ትምቅሪ ብዘይ ብኣኽን። ብዘይ ብኣኽን ዶ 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 ትምቅሪ ብዘይ ብኣኽን። እንታይ ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርቕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርቕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም መርሓባ መጺና ኣለና። ኣውሶም ጆሎሪ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን ምርጫኹም ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ምስ ሓውኻ ከማንሲ እዚ ኩሉ ምስ ዓቢኻ ምስኡ እንዳበላዕኻ እንዳሰተኻ ከማንሲ ክንደይ ነገር ኣጋጥም እዩ። ኣይትፋለጥን ኢኻ። ስነ ጥበብ ኣነ እኳ ብዙሕ ኣፍልጦ የብለይን እንዶ ግን ከምዚ በዓል ቤትኪ ኮይኑ ከይትብልኒ እምበር ፊልሞን ኩሉ እዩ። ገዛ ማለት ኣነ ድብላ ኣደ እያ። ኣብ ቦትኡ ከሎ ኣቦ ማለት እዩ። ሎሚ እዚ 10 ማይ ቤት 8 ማይ ቤት ዳርጋ ኣብ ጥምቀት እዩ ዘሎ። ከመይ እዩ ትብሉ ንስኹም? ትጥቀምሉ ዶ ብዙሕ ግዜ? ቡን ድማ ቡን ኣቐዲምኩም ኣብ ዓይኒ ሰብ እዩ ብዙሕ ነገር ይመፀካ እዩ። ዕላል ክትሰምዕ ትኽእል ብደገ ገለ ኣሎ። እንታይ እሞ ክብለኪ? ዋ እታ ትሰምዐትኪ ሕጂ እቲ ናይ ወላዲ ሓይሊ እንታይ መን ንዓኻ ትኸውን ፈልጣ ቻሎ ከምዚ ገይረን መዝና እንታይ እቲ ሚዛን ኣይፈልጦን እየ። ንክስቶኛ ንኣሎ ንወድኹም እንድዩ ንኣሜን ወድኹም ክስቶ ሃሪሞ ዋይ ናይ ፀወታ እዩ ከምዚ ኮይኑ ከዓ ሕጂ ንዓይ ሓንቲ ሓማተይ ገዲፍለይ ተተዓብየኒ ኣላ ክረምታ ወዲኣስ ኣብ ክረምተይ ኣትያ። ግርም ዕድለኛ ኢኻ። ክተሓባበራ ከም ዘለዎ ኣብ ኩሉ ማስ ናይ ሰብኣይ ናይ ሰበይቲ ከይበልካ። ክቡር ዝኾነ ሓዳር ተመክሮ ዘለዎም ስነ ጥበበኛ ፊልሞን ንጉሰ ምስ በዓልቲ ቤቱ ወይዘሮ ዘቢብ ኢና ውዒልና። ብዘይ ብኣኽን ብዘይ ብኣኽን ዶ ትምቅሪ ብዘይ ብኣኽን። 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 ሰላም ንዓኹም ይኹን። ኣብ መላእ ዓለም ኮንኩም መደባትና መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ትቕንዩ? እዚ መቐጸልታ ናይቲ ቅድሚ ሕጂ ነካይዶ ዝነበርና ቃለ መሕትት ምስ ኣብነታውያን ሰብ ሓዳር እዩ። ከምቲ ትብህግዎ ከምቲ ትደልይዎ ድማ ሎም ድማ ምስ ሓደ ኣዚና እንፈትዎ እነኽብሮ መንእሰይ ስነ ጥበበኛና ኢና ሒዝና መፂና ዘለና ምስ በዓልቲ ቤቱ። ናብቲ ዕላል ከስግረኩም እየ። ንዘለኩም ሓበሬታ፣ ርእይቶ፣ ነቐፌታ ኣብ ሳጹን ናይ ርእይቶና ክትጽሕፉልና እንዳተጸበና ንዘለኩም ኩሉ ድሌታትን ርእይቶታትን ድማ ከም ነተግብሮ ኣቐዲምና ቃል ክንኣቱ ንፈቱ። ክቡራት ኣጋይሸይ እንቋዕ ብደሓን መጻኹም። እንቋዕ ደሓን ጸናሕኪ። እስኪ ብድሕረ ባይታኹም ክንጅምር ፊላ ሓወይ። ንድሕሪት ምልስ ክንብል ኢና። ብመን ኢና ክንጅምር መቐድም? እዋ ብጓል ድወግሕ መስለኒ። ኣይ ብወዲ ባ ወግሕ ነይሩ ምጓሕሲ። ተቐይሩ ከይከውን። እቲ ምውዓል ብጓል እንዲ ድውዕል እቲ ምውጋሕ ግን ብኡ እዩ። ጽቡቕ እዩ፣ ደሓን ባ። ሕራይ ኣቐዲምኪ ሽምኪ፣ ኣተዓባብያኺ፣ ዝዓበኽሉ ከባቢ፣ ዝተምሃርኩሉ ቤት ትምህርቲ፣ መቸስ ድሕረ ባይታኺ ክንፈልጥ ደስ ምበለና ምስ ተዓዘብትና። እሺ። መጀመርያ ዘቢብ ምስግና እበሃል። ኣብ ኣስመራ ተወሊደ ዓብየ፣ ኣብ ማይ ተመናይ ማለት እዩ። ጽቡቕ። ኣብኡ ተማሂረ ከዓ ትምህርተይ ወዲአ ማለት እዩ፣ ቤት ትምህርቲ ማይ ተመናይ። ፊሉ ናባኻ ኢና። ሕራይ ከም ዝበልክዮ ፊልሞን ንጉሰ እበሃል። ኣተዓባብያይ ገዛ ማንዳ ሓበሻ እዩ። ኣብቲ ዩኒቨርሲቲ ዝኾነ ቦታ እየ ዓብየ። ሽዑ ከምዚ ናይ ሎሚ መዋእለ ህፃናት ኣይነበረን። ድኳ ሒዝካ ኢኻ እንዳሃለቃ ትመሃር። ድኳ ሒዘ እንዳሃለቃ ተማሂረ። ከምኡ እንዳበልኩ ደጓዓሊ ቤት ትምህርቲ ከምኡ ከምኡ ድሓር ኣብ መንጎ ሳዋ መፅዩ ናብ ሳዋ ከድና ማለት እዩ። ስለዚ ብሕፅር ዝበለስ ታሪክ ህይወተይ ዝመስል። ብዓብዩ እቲ ኣብዚ ኮፍ ኢልናሉ ዘለና ዕላል፣ እቲ ዝኸበረ ኣዚና ነድንቖን እነፍቅሮን ስራሕካ፣ ካልእ ግዜ ኣስፍሕ ኣቢልና ክንዕልለሉ ኢና። ሎሚ ግን በቲ ምዉቕን ኣዝዩ ጥዑምን ዝኾነ ዕላል ሓዳርኩም ኢና ተራኺብና ዘለና። ዘለኩም ተመክሮ ንድሕሬኹም ናብራ ዝገብሩ ወይ እውን ኣብ ናብራ ዘለዉ ከምቲ ናትኩም ምዉቕ ሓዳር ንኸሕልፉ እንምነየሎም ሰብ ሓዳር ድማ ዕላልን ተመክሮን ክኾኖም ኢና ኣብዚ ኮፍ ኢልና ዘለና እሞ፣ ስለዚ ናይ መጀመርታ ሌላኹም እስኪ ክንጅምራ። እዋእ፣ መተባብዒ ትኾና ሳነ ክጅምረላ። ሕራይ። እንታይ ድዩ፣ ከም ኣነ ማጭሆት እንደ ዘለኹ ሕጂ፣ ኣብ ማጭሆት ሽዑ እሳ ቤተሰብ ክትርኢ ኢላ እያ መፅያ። ሽዑ ከምዚ ሎሚ ኣደይ ኣይሞተትን ነይራ፣ ኣደይ ትሪኣ። ሕጂ ዝኾነ ወላዲ እኽል ምሰልካ ተመርዖ ተመርዖ እዩ ድብል። ምክንያቱ እሳ እያ እታ ፃምኡ። እዚ ምስ ረኣየታ ኣይተጓላበድኩን ኣነ ኸዓ፣ ማለትሲ እምቢታ ኣይረኣኹን። ሕጂ እንታይ ድበሃል፣ ኣብ ሓዳርካ እታ ንዓኻ ትኸውንሲ ተወሊዳ ኣላ እዩ ድበሃል መስለኒ። ሕጂ ተወሊደ ጸኒሐ ኣነ፣ ድሕሪያ እሳ ተወሊዳ ግን ጸኒሓትኒ። ሕጂ ኣብ ገዛ እያ መጽያ፣ ተሓጎዘ ኢላ እያ መጽያ፣ ተጽልየሉ ገለ መለ በይኑ ሓዳር ኣይነበሮን ሽዑ። ስለዚ ሕጂ ነዲኣ ትፈልጣ እያ፣ ትመላለስ ነይራ። እዚኣ ግን ሽዑ እያ መጽያ፣ ዘቢብ ማለት እዩ። ምስ መጸት በቃ ምስዚኣ ረኣያ እሞ ክትምርዖ ኢኻ ኢላትኒ። ልክዕ ኣነ ከምዚ ገይረ ኣብቲ ኣደላሳ ብርኽ ዝበለ እቲ ገዛ ብኸምዚ እየ ርእየያ። ሙሉእ ዓይነይ ከማን ኣይረኣኹን፣ ግን እቲ ውሽጥኻ መልአልካ ስቕ ኢሉ። ኣይትፈልጥን እያ ከም ዝበልኩኺ። ከምዚ ምሻሎ ቁመት ዶ፣ መልክዕ ዶ፣ ክስቶ ዶ፣ ክስቶ ዶ ኣይበልኩን። እሳ እውን ኣይበለትን። ምክንያቱ ልክዕ ከምዚ ብስያፍ እያ ነይራ። እሳ ሪኣትኒ፣ ረኣየትኒ፣ ንሳ ክትዛረብ እያ እንድዒ። ልክዕ ከምዚ ገይረ ምስ ረኣኽዋ ግን በቃ ከምዚ ምሻሎ ወረረረር ገለ ብለካ። ፍቕሪ ማለት እዩ። ወረረረረር ባዕሉ ብለካ። ነግረካ ነብስኻ። ከምኡ ኮይኑ ስምዓኒ። ግርም። ነለንካ፣ ከምኡ ስለ ዝኾነስ ኣብዚ ተበጺሑካ። ዘይበይ፣ ከመይ ትዝክርያ እታ ናይ መጀመርታ ብዛዕባ ፊሊ ዝፈለጥክላ ወይ ድማ ዝረኣኽሉ ግዜ? እንታይ ኢልኪ? እንታይ ኮን ኢልክዮ ትኾኒ? እዋ፣ ከምቲ ዝበሎ እንድያ፣ እታ ዝተላለናላ፣ እታ ዝተረኣኣናላ መዓልትስ ንሳ እያ። ኣነ ናብቲ ገዛ ሽዑ መጀመርያ እየ ዝርእዮ ዘለኹ፣ እሱ እውን ከምኡ። እንድዒ፣ ናትካ ዝበሎሲ። ቀልጢፍካ ኢኻ ዝርድኣካ ኣብ ነብስኻ። እዋ። ማለት እዚ ፀሓይ ድመስል ስጋብ ሕጅስ በይኑ እንታይ ይገብር ጸኒሑ ኢላ ኢላ ተዘይትብል ዶ ንህለት? እዋ፣ ትኸውን። ሓቅኻ ፊላ፣ ወይ ሓቅኻ። ዘይባ ብዙሕ ዓላሊት ኣይትመስልን እያ ዘላ። ሓን ክደፍአልኪ። ጽቡቕ፣ እሳ እንዲና ንደሊ። ኣብ ኣዋጻጽያትካ ክትከይድ ኣለዋ ኣብዚ። ዋ፣ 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 ሕጂ። ዋ። ጽቡቕ። እሞ፣ ብድሕሪኡ ዘሎ፣ ምናልባት ተላሊኹም፣ መጀመርታ ሻሂ ዝሰተኹምላ ወይ ድማ ኮፍ ኢልኩም ብሕታዊ ዕላል ዘዕለልኩምላ ግዜ ከመይ ትዝክርዋ እስኪ? ባ፣ ፍልጥያ ናይ ፍቑራት ኤክስፖ፣ ናይ ፍቑራት ፍሉጥ እዩ፣ ኤክስፖ እዩ። ንፋስ እናታረምካ። ፓርኪንግ ኮንካ ኢኻ ትዕልል ሽዑ። ሕጂ ከምዚ ክስታይ ከይመስላ ሽዑ፣ ቅድሚኡ ግን ብቴሌፎን እየ ደዊለላ። ስተየ ገለ መለ ገለ ኣሎ ዕላላት፣ ዕሊልና ማለት ሽዑ። ከምዚ በይነይ ገለ ከይመስላ ዘመድ ሒዘ እየ መፅየ። ኣጋጣሚ ንሱ ከዓ ተላልዩ ነይሩ ማለት እዩ። ሕጂ ንሶም ኣብዚ ኮፍ ኢሎም፣ ንሕና ከዓ ፓርኪንግ ጌርና፣ መጻኤ ነጊረያ ብሕጽር ዝበለ። ምኽንያቱስ ከምዚ ተዋሳኣይ ከምዚ ከይመስለኪ፣ ከምዚ ከይመስለኪ፣ ኣነ ንዋላ ሓደ ኣይደልን እየ፣ ንናብራ ንሓዳር እየ ዝደልየኪ ኢለያ። ተወዲኣ ካብኣ። ኤክስፖ ሻሂ ሰቲና። ቦሎኛ ክለብ እንዳለፈሽ። ዝክራ እየ። ዘይባ። ከመይ ነይራ እታ ህሞት? ቅድሚ ናብቲ ሻሂ ምኻድኪ ምስ ቆጸረኪ እንታይ ይስምዓኪ ነይሩ? ውሽጥኺ፣ ካብ ገዛ ክትብገሲ ከለኺ፣ ጓልሲ ክትዳሎ ከላ ዝስምዓ ነገር ኣሎ ውሽጣና። እንታይ ኮን ስምዓኪ ነይሩ ኸውን? እንታይ እሞ ክብለኪ? ዋ፣ እታ ትስምዕትኪ? እታ ኣብ ውሽጢ ዝነበረት። እዋ፣ ኣሎ፣ መጀመርታኻ ከቢድ እንዲ ዝኾነ ነገር። ግን እንድዒ፣ ብዝኾነ ጽቡቕ ኣይጸላእክዎን ኣነ። ምሽ ከም ሰብሲ ኣነ እውን ተቐቢለ እቲ ሕቶታት ዝነበረ ኣየበልኩዎን። ጽቡቕ ነይሩ። ቀልጢፍኪ ኢኺ ሕቶኡ ተቐቢልክዮ ማለት እዩ። እዋ። ጽቡቕ። ዘይባ፣ ቤተሰብኪ እዩ ነይሩ እቲ ኣብ ገዛ ተኻርዩ ዝነበረ? እንታይ ኮም እዩ ነይሩ? እዋ፣ ሓወቦይ ነይሩ። ሓወቦኺ። በዚ ኣጋጣሚ እዚ ንሓወቦይ እውን ከነመስግኖ ኣለና። እዋ። ነዚ መድረኽ እዚ ዝፈጠረ። ጽቡቕ። ኣቐዲሙ ነጊርኪ ድዩ ወላ ሃንደበት እዩ ፊሊ ቴሌፎን ድውል ኣቢልልኪ? ኖ ኖ፣ ክልቲኦም እቲ ፊልሞን ምስ ረእየኒ ኣብቲ ገዛ፣ ብድሕሪኡ ክልቲኦም ዘዕለልዎ፣ ንሱ እውን ምሳይ መፂኡ ተዘራሪቡ ማለት እዩ። ከምዚ እዩ ከምዚ እዩ ብዝያዳ ፈልጦ እየ ሓወዩ ማሲ ብሓንሳእ እዮም ኣብቲ ገዛ ኩሉ ናቱስ ይዕሊልኒ ፀኒሑ ማለት እዩ። ኣነ እውን ኣይነፀግክዎን ምስ ኣበለኒሲ ቁሩብ ናቱ ታሽሙስ ነይርኒ እዩ ይዕሊልኒ እዩ። ብድሕሪኡ ክልቴና ተራኺብና ማለት እዩ። ፅቡቕ። ኣያዩ ዘምፅኦ ከዓ ኣይግደፍን እዩ። እዋ። ኣብርሃም ኣይሕለሎ በሃል እቲ ወዲ። ኣብርሃም ሽሙ ከምዚ ደርፊ ገለ መለ ፈታትኒ። ሕጂ እሱ ነዊሕ ምሳይ ተቐሚጡ። ስለዚ ብቐረባ ፈልጠካ እዩ። እዋ፣ ስለዚ ክምስክረለይ ናብቲ ገዛ ከይዱ ማለት እዩ። ግን እታ መጀመርያ ግን እታ ናይ ኣደይ እያ። ኣደይ ከምኡ ተደይ ትብለንስ ኣይምርኣኽዋን። እንታይ ተሰሚዕካ ኣደይ መጀመርታ? ብዓቢኡ ኣዴታትና እውን ልዕሊ ዓቐን ዘለወን ልቦና፣ ንኹሉ ጽቡቕ ነገራትና ክመሚኦ ዓቕሚ ዘለወን ፍጡራት እንዴ። ኣደይ መጀመርታ ክትነግረካ ከላስ እንታይ ኮን ተሰሚዕካ ኹም? እወ፣ ቅድሚኡ ሕሊለያ እንዴ። ሕጅስ በቃ ማለት ምዕራፍ ኣለዎ፣ ዝኾነ ነገር ምዕራፍ ኣለዎ። ከምቲ መጀመርያ መፈጸምታ ኣለዎ። ሕጂ ጀሚርካ ጀሚርካ ከይድካ ወሊድካ ቢልካ ምማት እያ። ኣትገርመኪ ነገር ከኣ ኣነ ሓደ እየ። ሓደ ኢኻ ንስድራ? ሓደ እየ። ሓደ ስለ ዝኾንኩ ከምዚ በኹሪ ሕሳስ ልደት እየ። መዋእልቲ በረኻ ስለ ዝነበረ ሕጂ ከምዚ ጽምኢ ነይርዋ እዩ። ከመይ ገይራ ሪኣታ? እንታይ እያ ሚዛን ናታ? ኣነ ኣይሓተትክዋን። ልክዕ ከምዚ ዝበልኩ ከምዚ ገይረ ብከምዚ ሙሉእ ዓይነይ ከማን ኣይኮነን፣ እታ ማዕጾ ፍኽኽ ኢላ ነይራ፣ ከምዚ ገይረ ምስ ረኣኽዋ ተወዲኣ። ኣብዚኣ ዝበልናያ ዛንታ ከዓ በጺሕና ማለት እዩ። ኣብ ዘለናያ ሕጂ በጺሕና። ሕጂ እቲ ናይ ወላዲ ሓይሊ፣ እንታይ መን ንዓኻ ትኸውን ፈልጣ። ቻሎ ከምዚ ገይረን መዝና እንታይ እቲ ሚዛን ኣይፈልጦን እየ። እሞ ምሁራት ኣይኮናን፣ እሞ ገለ ብዙሕ ነገር ምሽ ይጎድለኒ። ከምዚ ብቲ ቴክኖሎጂ የለዋን ገለ። ግን እዚኣስ ልክዕ ዋላ መርዓ ከይድካ ምስአን እኳ እያ፣ ዋላ ካልኦት ኣዕሩኽትኻ ድዕሉኻ። ስለዚ ከምዚ ገይራስ ቆብ ኣቢላ። ትመምየልካ እያ። ብልክዕ። ኣለወን። ገለ ዝኸፍተለን ብርሃን ኣለወን ኣብ ውሽጠን። እስኪ ከምአን ግበረና ዘይበይ። ኣሜን። ጽቡቕ። እሞ ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም ምስ ስነ ጥበበኛ ፊልሞን ንጉሰ ምስ በዓልቲ ቤቱ ናይ ናብርኦምን ናይ ሓዳሮምን ተመክሮ ኢና ንዕልል ዘለና። ክሳብ ፍጻሜ መደብና ምሳና ክትከታተሉ ንዕድም። እዚ ዕላል ሰብ ሓዳር ተመክሮ ሓዳሮም፣ ተመክሮ ፍቕሮም፣ ንሓደስቲ ይኹኑ ወይ ድማ ኣብ ሓዳር ንዘለዉ ከምኦም መዛንኦም፣ ዕላል ተመክሮ ናይ ሓዳሮም ዘካፍልሉ መደብ ኣብ ህድሞና ነባሪት ጥራይ ዝፍነወልኩም እዩ። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ጌና ሕቶታትና ቀጻሊ እዩ ዘሎ ፊላ ሓወይ። ኣረ። እንዳፈልፈለና እዩ ድኸይድ ዘሎ። ኣጆኺ። ዕላልኩም። ጽቡቕ። መጀመርታ ኣብ ኤክስፖ ኢኹም ተራኺብኩም፣ ሻሂ ክትሰትዩ ከለኹም፣ ሽዑ ዝተጠቐምካለን ቃላት ትዝክረን ዶ ፊላ ሓወይ? እዋይ፣ ቆልዑ ደፊኖም እውን ሕጅስ። ማለት ከምዚ የፍቅረኪ እየ ገለ መለ ኣይኮነን። እንታይ ከም ዝበልኩኺ ነጊረያ፣ ኣዜብያ ሪኣትኪ ኢለያ፣ ኣዜብያ ሽማ ወላዲተይ። እዚ ኣነ በቃ ጉልጉለት ነይረ እየ፣ ከምዚ ነይረ እየ፣ ከምዚ ነይረ እየ፣ ጣይሰ እየ መፅየ ሽዑ። ሕጂ በቃ ክፍፀም ስለ ዘለዎ ከም ዝበልኩኺ፣ ሕጂ እቲ ካልእ ገዲፍናስ ናብቲ ንቡር። ኣነ ካልእ ወላ ሓደ ኣይደልን እየ። ምክንያቱ ካብ ኣነ ዓቢ ብዙሕ ሕማቕን ጽቡቕን ርእየ እየ። ስለዚ፣ ሽዑ ዝክሮ በለዛ እያ ነይራ ንሳ። በለዛ እያ ነይራ ኣገልግሎት ትፍጽም ማለት እዩ። ክፍጸም ስለ ዘለዎ ከም ዝበልኩኺ ማለት ሲ፣ ደሓር ናይ ውሽጥኻ ገለ ኣለዎ። ኣምላኽ ይመስገን ሰብ ብዙሕ ርኢ እዩ። ብዙሕ፣ ብዙሕ። ናይ ድረኣኻ ኣይኮነን። ከምዚ ድብልዎ ምስላ ናይ ደጥረኻ እዩ። ሕጂ ምርኣይ ካሊእ እዩ። ሕጂ እቲ በጋ ግዜ እዩ እዚ። ከምዚ እንታይ እዮም ድብልዎ፣ ገለ ድብልዎ እዩ። ሃነይነይታ። ሃነይነይታ እዩ እቲ ትሪኦ። ንግዜ እዩ። ብርቕ ትብለካ እሞ ሽዑ ኸኣ ትጠፍእ። ብርቕ ትብል እሞ ትጠፍእ። እታ ናይ መወዳእታ ናትካ ግን ኣይተመዛዝንን ኢኻ ከማን። ከምዚኣ ዶ፣ ከምዚኣ ዶ፣ ወላ ሓንቲ ዝረኣየካ ነገር የለን። ስለዚ ኣነ ቃላት ክዛረብ ኣይከኣልኩን ሽዑ። እንታይ እያ ግን ኢለ፣ ኣብታ ቁም ነገር ግን፣ እዛ ስዋያ ከዓ ሓወቦኣ ሒዘ እየ ከይደ። ሕጂ በይንኻ ትኸዶን ኣብቲ ክሬዲትን ምስ ትደላለየልና ክትከይድን በበይኑ እዩ። ክትእመን ኣለካ ማለት እየ። ቀጻሊ እኳ ምሸት ምሸት ምሳኻ ኣይከይድን ድሕሪኡ። እታ ሓንቲ ግን እታ ነጥቢ ከም ትኣምነኒ ኣረጋጊጸ። ብምንታይ ከኣ ብቓላት ጥራይ ኣይኮነን። ሽዑ ልዕሊ ኩሉ ናተይ ዘይኮነስ እታ ወላዲት ተሓጎሰቶ ይዓቢ ማለት እዩ። ምክንያቱ እቲ ናተይ ናተይ ኮይኑ እታ ወላዲት ተሓጎሰቶ ግን ዝዓበየ እዩ። ባህጊ ናተን ድሌታተን ርኢኻ ክትሕጎስ ከለኻ ከኣ ኣዝዩ መሊሱ ባህታ ዝፈጥረልካ። ከምዚ ናይ ቀደም ሳዋ ከለና ትብረር ትንፈር ገለመለ ይበልና። ኣነ በሪረ መጽየ፣ እሳ በሪራ መጽያ። ተራኺብና ተወዲኡ። ቃላት ገለመለስ ወላ ሓንቲ ክስታይ የድልየኒ። ተወጊያ እታ ዘላ ሓቂ። ተወዲኣ እኒኣ፣ ክምርዓወኪ እየ፣ በቃ ናብራ እየ እደሊ። ካብኡ ንላዕሊ እውን የለን። ኣየድልየኒ። ብግብሪ ዝያዳ ክትርእየካ እየ ድሕሪኡ። ብሓቂ። እስኪ ብድሕሪኡ ዝነበረ እዋን ካብ ግዜ ሕራይ ዝተባሃልኩምሉ ስጋዕ ግዜ ሕፂኹም ግዜ ነይርኩም ዶ? ንውሕ ዝበለ እዋን ንምልላይ ንምዕላል ነዊሕ ግዜ ዶ ወሲድኩም? ቀልጢፍኩም ኣብ ሕፀ ኣትዩ? ኣይመስለንን። ሓቀ ግዜ ወሲድና ድና? 8 ወርሒ። 8 ወርሒ። 8 ወርሒ ንኽትላለዩ። ነዊሕ ግዜ ኢኹም ወሲድኩም። ሓፂር እምበር 3 ዓመት ገለ እንዲኻ ትኸይድ። ኣብ 8 ወርሒ ርጡብ ምዃን እያ ፅብቕቲ። ረጢብና። 3 ዓመት ፋሕ፣ 8 ወርሒ ርጡብ ይሓይሽ። 8 ወርሒ። ፅቡቕ፣ እቲ ጥዑም መልሲ ተዋሂብኩሞ ኣለኹም። ብድሕሪኡ ነናብ ገዛኹም ኢኹም ኬድኩም። ግብረ መልሲ ኣብ ስድራ ቤት ዝፀንሐ ወይ ኣብ ትፅቢት ከመይ ነይሩ ይኸውን? ናተይ ሕጂ ኣብ ወላዲት እንዲ ስለ ጠመተታ ምስ ተቐበልኳ ከም ዝበልኩ ወላ እቲ ስምዒት ኣይድገምኒ። ምክንያቱ እቲ ናታ ድሌት ፈጺመ እዩ። ወይ ዓርክላትኒ ድያ ክትብል ትጽበ ነይራ ወይ ካልእ ድዩ ዝኾነ ማለት መልሲ ነይርዎ እዩ። ግን ኣብኡ ይበጻሕናን። ምክንያቱ ልክዕ ገዛ ምስ ከድኩ ሽዑ እኳ ኣይነገርኳን ኣነ ጌርካ ምስ ኣዕሩኽትኻ ትዕልል ገለ ኢኻ። ገለ ግዜ ምስ ወሰደ ግን ዋ እሞ ኣነሲ ምስታ ዝረኣኽያ ዘቢብስ ከምዚ ኮይና ከምዚ ኮይና ሲረስ ኢላት ማለት ናይ ብሓቂ እወ ናይ ብሓቂ ሽዑ ከምቲ ወላዲ ትገብሮ ከዓ ዕድመ ጌርካ ሽዑ ትመፅእ ማለት እዩ። እወ ኣነ እውን ገዝኦም ከምኡ ነዲኣ ነጊራታ መዓስ ነጊራታ ንሳ ክትምልሶ እያ። ከይደ ከዓ ተዓዲመ ከዓ ድሕሪኡ ገዛይ ኮይኑ። ዘይባ ከመይ ትዝክርያ ካብ ፊልሞን ዝተፈላለኽምላ ምሸት? ንገዛ ምስ ከድኪ ንመን ኢኺ ነጊርኪ? እዋ ኣነ ንኣደይ ማለት እዩ። ቅድሚኡ እውን ሓወቦይስ ኣቢል ኣተንቢላ ነይሩ እዩ፣ የዕሊልዋ ነይሩ እዩ። ብዝያዳ ግን ኣነ ክሪኦ ከም ዘለኒ ክላለ ከም ዘለኒ ገለ ፈሊጣስ ነይራ እያ ማለት እየ። ብድሕሪኡ እውን ከም ዝተቐበልኮ ኩሉ ነገር ከም ዝተዘራረብና ገለ የዕሊለያ ማለት እዩ። እዋ ከም ዝኾነ ወላዲ ከዓ ተሓጒሳ ማለት እዩ። ሓጎሳ ትገልጥ። ብድሕሪኡ መዓስ ኢኺ ንገዛ እንዳ ፊሊ ወይ ናብ ማማ ክትላለይ ኸድኪ ዝነበረ ህሞት? እዋ ድሕሪኡ ንእንዳ ፊልሞን ተዓዲምና ምስ ፋሚሊ ማለት እዩ ከድና ነርና ገዛና። ንሶም እውን ከምኡ ተዓዲሞም መፅኦም ነይሮም። ብድሕሪ ሽዑ ናብ እቲ ሕፀ ገለ ተሰጋጊሩ ማለት እዩ። እቲ ናይ 8 ወርሒ ግዜ ተወሲዱ። እዋ ኖ ሕፀ ምስ ገበርናስ ናይ መርዓ እዩ 8 ወርሒ። ኣብ መንጎ ሕፀን ኣብ መንጎ መርዓን ዘሎ እዩ እምበር ቅድሚኡ ቀልጢፉ እዩ ሰሊጡ። ፊት ወይ መጀመርታ ቅድም ኢልኪ ንገዛ እንዳ ፊሊ ክትከዲ ከለኺ ወይ ድማ ገጽ ናይ ሓማትኪ ክትርኢ ከለኺ ከመይ ትዝክርዮ እቲ ኩነታት መጀመርታ ዝረኣኽሉ? ከመይ ማለት ክስታይ ኣሎ፣ እቲ ሕፍረት ኣሎ። እዋ ቁሩብ ታሽሙ ኮይኑ እዩ። መጀመርያስ ክብድ ኢለ። ድሓር ምስ ተላለኻ እዩ። እዋ ምስ ተላለኻ እዩ ዘሎ። እንታይ ድዩ ድሕሪኡ እንዳ ሓወቦይ ምባል ተሪፉ ናብ ፊልሞን ምባል መፅዩ። ተገዲፉ ኩሉ። ተገዲፉ። ፅቡቅ። እስኻ ምናልባት ንቤቶም ክትኣቱ ከለኻ ዝነበረ ስምዒታትካ ፊሊ ሓወይ ንድሕሪት ክንምለስ እስኪ። ማለት ሲ ተወዲኡ እንዲ ኦልሬዲ እታ ሰብ ኣዲኣ ህይወት ትመፅእ ነይራ ንገዛ ገለስ ኦልሬዲ ሲ ተዘርጊሑ እቲ ወረ። እጂ ፍሉጥ ነገር እዩ ማለት እዩ። ማለት ሲ እቲ ክስታይ ኣሎ። እቲ ሓማትን ሰብኣይ ጓልን ኣሎ። ኣሎ ማለት ሲ ከምዚ ዋ ተኣምነኒ ዶ ከምዚ ዶ ትብላ ነኖ ዶ ትብላ ብዙሕ ጥርጥር ኣሎ። ልክዕ ኮፍ ምስ በልካ ሰለስተ መዓልቲ ኣርባዕተ መዓልቲ ምስ ወሰደልካ ግን ይፍኹሰካ። እቲ መጀመርያ ግን ኩሉ ግዜ ናይ መጀመርያ ከቢድ እዩ። ናይ መጀመርያ ምሳኣ ክላለ ከቢድ እዩ። ናይ መጀመርያ ሕፀ ከቢድ እዩ። ናይ መጀመርያ መርዓ ከቢድ እዩ። ናይ መጀመርያ ፍቕሪ ከዓ ከቢድ እዩ። ሕጂ ናይ መጀመርያ ሓማት ስለ ዝርኢ ዘለኹ ኣነ ሽዑ ኦልሬዲ ፈልጣ እየ። ካንቸሎ ንዒላስ ነዊሕ ግዜ እያ ትመላለስ ነይራ። እቲ መዓልቲ ንምንታይ ኣምፅያታ ኣይፈልጥን እየ። ንዓይ ክተላልድ ኣምፅያታ፣ ፈጣሪ ይልእኽዋ ኣይትፈልጦን ኢኻ። ልክዕ ገዛ ምስ ኣተኹ ግን ከምዚ እቲ ክስታይ ኣሎ እንሻሎ ፍንሕንሕ ኣይትብልን ኢኻ፣ ቁሩብ ክብድብድ ድብለካ እዩ። ድሓር ግን እናፈኾሰ መፅእ። እስኪ ኣብ መንጎ እዚ ናይ ሕፀ ግዜ ወይ ድማ ናይ ሕፀን ናይ መርዓን ዝነበረ ግዜ፣ ምናልባት ሰብ ነንሕድሕዱ እውን ይጎራፈጥ እዩ እሞ፣ ተኾራረኹምላ ግዜ ትዝክርዎ ዶ? ተኾራሪኹም ትፈልጡ ዶ? ዋ፣ እሞ እንተኢልክና ደኣ ንኮራረ ሰብ ኢና። መላእኽቲ ኣይኮናን። እወ፣ ሕጂ ከም ሰብ እቲ ደኳራሪ እንታይ እዩ? ሕጂ ነጥቢ ብነጥቢ ክዛረበሉ ይትኽእል ኢኻ። ከም ሰብ እቲ ዝበዝሐ እኳ ናተይ ክኸውን ይኽእል እዩ፣ ግን ትኳራረ። ትኳራረ ናይ ክልተ መዓልቲ ገለ ተኾይና እያ። ናቱ እቲ ውሽጥኻ ኣሎ። ትርበጭ ዶ ይኽልክያ? ትርበጭ፣ እወ፣ ከምኡታት። ሕጂ ኣይትኽእልን ኢኻ። ግን እታ ኩራ ኣላ። ምክንያቱ ንኣብነት ገዛ ኣትየ ኢልካያ ኣብ ደገ ተምሲ። ተረጋግጽ ብኻልእ ጌራ። ገዛ ከም ደለኻ ትፈልጥ። እዚ የኹሪ። እወ፣ ንኣሽቱ ንኣሽቱ ነገራት። የኹሪ፣ እወ። ኣስመራ ከለኻ ገሸ ትብል። ዲካሎ? ገሸ ትብል። እንደይ መዓልቲ ወስደልካ ትግምግም እያ። ኣብዚ ሕጂ ትኳራረ። ግን ክንቲ፣ ምክንያቱ ተኳራሪና ተንቕጽል፣ ሕፀ እውን ኣይምተገብረን። ኣይምተቐጽእ። ግን እንታይ እዩ? ከምዚ ሓደ ሓደ ግዜ ናብ ፍቕሪ ድኸይድ እዩ ኩራ። ወይ ሻሂ ክትስትያ ደሊኻ፣ ወይ ሻሂ ክትስትየካ፣ ምሽ ትናፋፍቕ። ሕጂ ናብ ኩራ ተጸግዖ። ከም ሰብ ግን ናይ ግድን ኢና። ናይ ግድን። ኣብ ገለ እዋን ምኩራይ ፍቕሪ ስሕበልካ ኮይኑ እዩ ዝስምዓካ። ኣብዚ ንብሎ ዘለና ህሞት መን እዩ ቀንዲ ዝኹሪ ነይሩ? ሓቂ ከይሓስን ሓድ። ሳያ። እወ። ዘቢብ እያ ክትከውን ትኽእል። ካብ ቃላ ክረኽቦ ስለ ዝደለኹ። ጽቡቕ በልያ። ዘይባ፣ ትኹሪ ኢኻ ምስ ካልኣይካ። ከምዚ ንብሎ ዝጸናሕና እውን ኣዝዩ እዩ ፍቕሪ ዝውስኸልካ፣ ትናፋፈቕ። መን ይደፍር፣ ኒሕ ይሕዘካ፣ ገለ ገለ ጥዑም ነገር ኣለዎ ከምኡ ይርድኣና እዩ። እስኪ ብፍሉይ ትዝክርዮ ነዊሕ ዝኾረኽሉ ወይ ድማ ቀንዲ ኣኾሪኒ ትብልዮ ብፍሉይ ትዝክርዮ ህሞት ኣሎ ዶ? ከምዚ ሕጂ እንዳተጸበኻዮ ከለኻ ቴሌፎን ይድንጉየካ ምሽ? ቴሌፎን ምቕባል ይኣቢ። ንሱ ኸይዳ እመጸ ኣለኹ ኢሉ ኣይቅበልን። ሕጂ ንስኻ ግን እንዳተጸበኻ ከለኻ ምሽ ይስማዓካ። ከምኢታት እዋ ደቀቕቲ ነገራት እዩ፣ ብዙሕ ተኣሽሙ ዝኾነ። ኣንዊሓ ዝኾረየትኪ ነገር ኣላ ዶ ትኸውን? ኣቐኒ ደበለትኪ ሓደ ሰሙን? ካብኡ እኮ ኣይከይድን፣ ግን ሓደ ሰሙን፣ 10 መዓልቲ? ከቢድ ነገርሲ ኣይኮነን። ኣይነበረን። ስለዚ ልሙጥ እዩ ነይሩ እቲ መንገዲ። ዋ፣ እቲ መንገዲ ባዕሉ እንተጸሪጉ። እዋ። እስከ ንእግረ መንገድና ከይንገድፎ፣ እቲ ዕላል እውን ባዕሉ መንገዲ መርሓና ስለ ዘሎ፣ ደቂ ተባዕትዮ ኣብ ግዜ እስኻ ትዕልለሉ ወይ ክትፋለጠሉ ኣብ ትራኸበሉ ግዜ ዝገብርዎ ጉድለታት እንታይ ኣሎ? ዘይበይ ንበዝሕ ኣዋልድ ንፈልጦ ዲና፣ ግን እንታይ ኣሎ እስኪ? እዋ። ከምዚ ኣብ ቆጸራታት ክድንጉኻ ከለዉ፣ ንሱ ከምዚ ክብለኪ ዝጸናሕኩ ቴሌፎን ደይምቕባል። ምሽ ዝስማዓካ ነገራት ኣሎ። ከምኡ ንጓል ኣንስተይትስ ዘብላ ነገር እዩ እዚ። ዘሕርቓ። ዘሕርቓ ነገር እዩ። እስኪ ኣብሪ ከነብላ። ፊሊ፣ ደቂ ተባዕትዮ ኮንኩም ብፍላይ ንጓል ኣንስተይቲ ዘቖጥዓ፣ ዘሕርቓ፣ ኣብ ኩራ፣ ኣብ ባእሲ ዝበዝሕ ግዜ ዘእትወና ነገራት እንታይ እዩ ኢልካ ትግምት? መጀመርያ ምሕሳው እንዲ። እታ ቴሌፎን ተሰሪሓ ደላ ንኻልእ እዮም ሰሪሖምልና፣ ግን ንሕሱ። ንኣብነት፣ መጽእ ኣለኹ፣ መጽእ ኣለኹ፣ መጽእ ኣለኹ፣ ትንፋሰን ተውፀን ብኸምኡ። ዲክልስኻ ካልእ ዋኒንካ ኢኻ ትገብር ዘለኻ። ወይ ከዓ ቴሌፎን ተዓፅዋ፣ ሕጂ ሃለዋትካ የለኻ ኣይትፍለጥን ኢኻ። ሕጂ ንኻልእ መስለካ እምበር ንድሕነትካ እዩ። ኣበይ ኣለኻ? ምስ መን ኣለኻ ዝብሉ ሕቶታት ምሽ ኣለዉ። ሕጂ ንዓና ከምዚ ጸቕጢ ምእሳር ኮይኑ ይስምዐና። ዋላ ኣነ ከም ፊልሞን ከምኡ ኮይኑ ይስምዐኒ። ግን ሓፈሻዊ ክትሪኦ ከለኻ ኣይኮነን። ሕጂ ይሓርቃ ማለት ዝኾነ ጓል ኣንስተይቲ ሓርቃ እዩ። ልዕሊ ኩሉ ግን ሓሶት፣ ኣብ ፍቕሪ ሓሶት፣ ሓሶት ዝዓበየ ጌጋ እዩ። ምኽንያቱ ከምዚ ቀዲምና ዝበልናዮ፣ ንኣብነት ዘናጋዕ ትደሊ ብልክዕ ክትነግራ ኣለካ። ዘናጋዕ ትደሊ ምኽንያቱ ወይ ኣይበጻሕናያን ትሕቶ እምበር ኣብ ገዛ ሰዓት 6፣ ሰዓት 6 ቡን ኣላ። እታ ሰዓት 6፣ ሰዓት 6። ሕጂ ገለ ምስ ኣዕሩኽትኻ ክትዕልል ከለኻ መእሰሪ እኮ እያ ገይራትልካ። ሰዓት 6 ቡን እኳ መእሰሪ እዩ። መእሰሪ ይብሉኻ ዲክሎ። ሕጂ እንታይ እዩ፣ ንሕና ከም ደቂ ተባዕትዮ ክንዕልል ንደሊ ምስ ተኣከብና ገለ ምሽ ዋላ ዘይጠቅም ክኸውን ዕላል። ትዕልል ግን ምስ ኣዕለልካ እቲ ቡን ሓልፍ፣ እቲ ግዜ ሓልፍ፣ እቶም ቆልዑ ድቅሱ፣ ብዙሕ ነገር ክሳራታት ትመጽእ። ኣብ ፍቕሪ ከኣ ከምኡ። ተመሻሺጣ ድያ ሜክኣባ ገይራ ትጽበ ኣላሳ ኣብ ሓደ ቦታ ክትከይድ። ኣርባዕተ ድበልካያ ዓሰርተ ሸውዓተ ኾን እንታይ ኣምሲላ ትቕበለካ ንሳ? ኣይትቕበልን። ትቕበልን እያ፣ ክትኩሪ እያ። እንተ መትርኣሳ ኮይና ድያ ክትነብዕ፣ እንተ ንዝተላለኽሉ መዓልቲ ኢላ ድያ ክትረግም። ሽዑ ኣብቲ ዓራት እያ ዕንክሊል ትብል። ስለዚ ኣብ ፍቕሪ ብሕልፊ ምሕሳው እቲ ዝኸፍአ እዩ። ከቢድ እዩ። እቲ ዝኸፍአ። ብጣዕሚ። ንዳሕራይ እትገብሮ መሰረታዊ ህይወት ከዓ ኣየተኣማምነካን እዩ። ኣመሉ እንድዩ፣ ኣመላ እንድዩ እንዳበልካ ኢኻ ትኸይድ። ፍቕሪ እኳ ከምዚ ጌርካ ነርካ ኢኻ መጽእ እኳ እዩ ሽዑ። ዘይንስኻ ምምሳል ከዓ ዝኸፍአ። ዘይንስኻ። ሕጂ ኣብ ፍቕሪ ካልእ ኾንካ ቀሪብካያ፣ ሓዳር ምስ ገበርካ እቲ ዝለመደቶ ትሰኣን። እንታይ ትኹን? በቃ እንታይ ኢኻ ንስኻ ትሰርሕ ዲኻ ትሰርሕ? ትካል ኣለካ ድዩ ትካልካ ትነግራ፣ ካልእ ኣለካ ድዩ ካልእ? እታ ንስኻሲ፣ እታ ንስኻስ ክትነግራ ኣለካ። ምኽንያቱ ዝበዝሐ ህይወት ብድሕሪኡ ኣለካ። ናፈኾስካ፣ ናፈኾስካ፣ ናፈኾስካ ትኸይድ ሽዑ። እታ ምስልዩነት ምህላው ኣይተተኣማምነካን እያ። ብጣዕሚ። ክንደይ ሓዳር ብከምዚ ማለት ከም ታሪኽ ንፈልጦ ኣሎ፣ ድረኣናዮ ዝሰማዕናዮ ከኣ ኣሎ። ክንዲ ጎቦ ገይሮም ዕልዎ ንሱ ክጽበያ ጸንሓ እሞ ሽዑ ባተኹ ንምንታይ ትሕሱ? ኣነ ንሃብትኻ ደልየ ኣይኮንኩን መጺአ፣ ኣነ ንኽስታይ ደልየ ኣይኮንኩን፣ ኣነ ንኽስታይ ደልየ። እታ ልክዕ ደይ ትዛረብ። ደይ ምትእምማን እዩ ዘምጽእ ሽዑ። ደይ ምትእምማን እንተሎ ብሓዳር ድማ እቲ ቀንዲ መሰረታዊ ፈራሲ ዝኾነ ህይወት እዩ። የለን ኣይትቕጽል ኢኻ። ኣብ ፍቕሪ፣ ኣብ ጉዕዞ ህይወት ወይ እውን ኣብ ሓዳር ወይ ከዓ ቅድሚኡ ዘሎ ህይወት፣ መግለጺ ፍቕሪ ኢልና ንገልጾ ነገራት ኣለዉ። ሓደ ካብኦም ህያብ እዩ። ህያብ ምውህሃብ መግለጺ ፍቕሪ ኢልና ኢና ንሓስቦ እሞ፣ መጀመርታ ዝተዋሃብኩምላ ህያብ መን ይሂቡ? እንታይ ይሂቡ? እዋ፣ ብወዲ እንድጅመር። ግርም። ወዲ ይድህብ። ኣነ ህያብ ድሃብኩላ ዝክሮ ድያ ኣይትዝክሮ እንደ መጽሓፍ ይህብያ። ምስቲ ናተይ ሞያ ስለ ዝኸይድ። ሕጂ ፊየሪ ሃብኩዋ፣ ቫዞ ፊየሪ ይምጽኹላ፣ ገለ ይምጽኹላ። ሓደ ከይሕሱ ሰለስተ ኣርባዕተ መጽሓፍ ሂበያ ኣለኹ። በጋጣሚታት፣ ሓንቲ ፍቕራት፣ ሓድሽ ዓመት፣ ገለ ኢልካ ምሻሎ። ህያብ ካብ ስቴሽነሪ ከዲነ መጽሓፍ ሂበያ። ምክንያቱ እንተንቢባስ ጽባሕ ንግሆ ወይ ኤዲተር ተኾይናስ ክትሕግዘኒ እያ ድብል። ከምኡ እዩ ነይሩ። እቲ ዕላማ ከምኡ እዩ ነይሩ። ዘይበይ ትዝክርየን ዶ? እዋ። እዘን ህያባት ትዝክርየን ዶ? እዋ፣ ዝክሮ። ከም መግለጺ ፍቕርኺ፣ ከም መግለጺ ሕያውነትኪ ኩሉ። ጽቡቕቲ ሰዓት ሂበዮ ኣብቲ ኣነ ዝዝክራ ሰዓት ናይ ኢድ። ኣይኮነን። ሳጊርካ ክትመጽእ ምተጸበና ነይርና። እንደ ዓመት ኮይኑ። ሓቅኻ። እወ፣ ገለ ነገር የደልድለልካ ኢልካ ኢኻ ትሓስብ። እቲ ህያባት ምልውዋጥ ኣለዎ ኻ፣ ናቱ ተራ ኻ ኣለዎ። እንተርኢኻዮ ባህታ ፈጥረልካ። እስኪ፣ ምናልባት ኣብ ቅድሚ መርዓ ኣብ መንጎ ገለ ነገር ይመጽእ እዩ። ኣቐድም ኣቢልና እውን ኣልዒልናዮ ጸኒሕና፣ ምኩርራይ ኢልና። ግን ቀንዲ ካብቲ ንምኩርራይ ወይ ድማ ምበኣኣስ ዘምጽኦ ነገራት ከኣ ከይገለጽናዮ ዝሓለፍና ቅንኢ። ምናልባት እስኻ ብዘይትሓስቦ መንገዲ ወይ እውን ንሳ ብዘይሓሰበቶ መንገዲ ቀኒእካ ትፈልጥ ዶ? ወይ ኣቕኒኣትካ ትፈልጥ ዶ? ወይ ምስ ቤተሰብ ድዩ? ምስ መሓዛኣ ወዲ ድዩ? ምስ ትፈልጦ ወዲ ድዩ? ገለ ርኢኻያስ ቀኒእካ ትፈልጥ ዶ? ወይ ትሕስውኒ ኣነስ። ደይ፣ ምክንያቱ እሳ ከምዚ ሕጂ ካልእ ከይመስል ኣብ ስክሪን ስለ ዘለና እምበር ኣይትወፅን እያ ካብቲ ገዛ። ናብ ትኸዶ የላ፣ እንተኸይዳ ከዓ ምሳይ እያ። ዲክሎ ዋላ መሓዙት ኣነ ብዙሕ ኣይረኣኹላ። ምናልባት እሰን ድመፅኣ በዝሓ ደቂ ኣንስትዮ ማለት እዩ። ሕጂ ዋላ ኣብቲ በለዛስ ከይደ እየ፣ ዋላ ተዕልል ኢኻ ምስ ሰብ ገለ ምሽ፣ ብዙሕ ኣይትፍለጥን እያ፣ ኣይትፍለጥን እያ። ስለዚ ምናልባት ኣነ ቅንኤያ ክኸውን ይኽእል ምስቲ ስርሐይ፣ ምስቲ ሞያይ። እወ፣ ኣነስ ከምዚ ኣይቀናእኹን። ናቲ ሽዑስ ልበይ መሊእለይ ወዲኤ። መዓልቲ መርዓ ጥራይ እጽበ ነይረ። ሓቅኻ፣ እቲ ምልኣት ልቢ እውን ንኹሉ ነገር ክልክል እዩ። በቲ ሓደ ወገን ክትሪኦ ከለኻ ኣይረኣየካን እዩ። ሕማቕ ነገር ኢልካ ኣይትሓስቦን፣ ኩሉ ናብ ጽቡቕ እንዳቐየርካ ኢኻ ትኸይድ። ዘይበይ፣ ገለ ኣቕኒኤ ክፈልጥ ዶ? ምስ ዝኾነት ጓል ርኢኽዮ ወይ ሃንደበት ደስ ዘይብለኪ ስምዒታት ዝፈጥረልኪ ነገራት ርኢኽሉ ትፈልጢ ዶ? ኣነ ኩላ መዓልቲ እኳ ኣይትዝከረንን እያ። ኣየቕንኣክን። ግን ዝያዳ እምነት ድሕሪ ኣለካ ኣብ ውሽጥኻ ዝኾነ ነገር ከም ክስታይካ እዩ። ናይ ማሲ እምነት እንድሕር ኣሎስ ኣብ ጥርጥር ኣይትኣቱን ኢኻ። ግርም፣ ኣብ መንጎ ዘየእተኽዋ ሕቶ ጸኒሓትኒ። ኣቐዲመ ክሓታ ዝግብኣኒ ግን ከኣ መሰረታዊት ሕቶ ስለ ዝኾነት ክንምለስ ኢና ንድሕሪት። ሕጸኹም መዓስ ነይሩ? ከመይ ሓሊፉልኩም? እስከ ብኽልቴኹም ወገን። ኣራይ፣ እቲ ግዜስ ደሓን ባዕላ ክትነግሮ እያ። ንበራረ ምእንታን። ኣብቲ ሕጸ ሕጂ ሽዑ ኣነ ኢድ ሸናሃይት ሰሪሐ ነይረ። ሕጂ ኢድ ሸናሃይት ማለት ከኣ ኣዋላ ኮይነ ቴድሮስ ኮይነ እየ ሰሪሐ። ንፍረ ሰላምሲ ማናጀሩ እየ ነይረ። ሕጂ ናብ ክፉእ መንገዲ ጥራይ እየ ዝወስዶ ነይረ። ካብ ስድርኡ፣ ካብ ዕሩኽቱ ገለ ብዝና ኣስኪረዮ። ማናጀር ምሻሎ፣ ጥዑይ ማናጀር ዘይኮነስ ሕማቕ ማናጀር። ሕጂ ከምዚ ካብተን መሓዙት ዕላል ትሰምዖ ሽዑ፣ እዚ ዕዋላ ምርዖ ኣሎ፣ ምስዚኣ ገለ ኢሎም። ኣነ ዝሰማዕክዎ እዩ እዚ ሕጂ። ሕጂ ክስታይ ትኾን ሽዑ እስኻ። ስንኻ ትነክስ ምሻሎ። በታ ፊልም እያ። ኣብ ህይወተይስ ኣይፈልጣንን እየ። እዚ ቴዲ ሸናሃይት ትሰርሕ ሽዑ ብደገ ደገ እያ ሞሊቓ። ኣይሸጥናያን። ገለ እንደ ጽብቕቲ ድያ ኮይና ገለ ኣርኪበያ ኣስመራ ጋና ከይሸጥናያ። ጋና ሳንሱር ከይወዳእኩ ከለኹ። ሕጂ እታ እዋን እያ ናብ ሰብ ተዘርጊሓ እንድዒ። ሓደ ሓደ ግዜ ከምኡ ኣጋጥመካ እዩ። ልክዕ ሽዑ ሕጸ መጺኡ፣ ዋ፣ እቲ ዕዋላ ኣብቲ ክስታይ ደሎ፣ እቲ ሽጋራ ድስሕብ፣ እቲ ገለ፣ እታ ነበርኳ ሽዓ። ሕጂ እንታይ ደኣ እዩ ማለት እዩ እዚ? ዲክሎ፣ ዋላ ንዓይሲ፣ ዋ፣ ምስ መን ደኣ ትሕጸ ኣለኻ ገለ መለ ኢሎምኒ። ተዋሳኢት ድያ? ኣይኮነትን፣ እንታይ ደኣ? ኣንታ ኣይኮነትን፣ እሞ እንታይ እያ? መን እያ እታ ተዋሳኢት ገለ ይብሉኒ። ኣይኮነን፣ እንታይ ደኣ? እሞ መን እያ? ዓለማዊት እየ ድምርዖ ዘለኹ ኢለ። ዓለማዊት። ኣብ ኩሉ ድየላ ማለት እዩ። ዲክሎ? ግን እዚኣ ምስ ኮንኩ ምናልባት ከምኡ ሓደ ሓደ ግዜ የትረካ እዩ። ማለት ኩሉ ሰብ ኣብ ኣርት ዘሎ ዕዋላ ማለት ኣይኮነን። ኩሉ ሰብ ከዓ ጥዑይ ማለት ኣይኮነን። ከም ሰብ፣ ከም ዝኾነ ሰብ እዩ። እቲ ስነ ጥበባዊ ይኹን እቲ ካልእ ሰብ ይኹን። ስለዚ እዚኣ ንዓይ ሕሚማትኒ። ብእዝነይ ሰሚዐ እየ። ሕጂ እቲ ዝኸፍእ ኸዓ ወረ ሰብ እዩ። ንስኻ ጥዑይ ከለኻ፣ ጥዑይ መንደቅ ከለካ፣ እቲ ሰብ መጺኡ ግን በታ መንደቅ ሰሊኹ ኣቱ። ወረ ዝኸፍእ እዩ። ኣብ ሓዳር ይኹን ኣብ ፍቕሪ ይኹን። ምኽንያቱ ከይረኣኻ ከይሰማዕኻ ሕጂ ፈቃር ስለ ዘለኻ ውሽጥኻ ቀልጢፍካ ኢኻ ትጉዳእ። እንተ ብልክዕ ትፋቶ ኾንካ ግን ከምዚ ልብኻ ስምብር እሞ ካልእ ስምዒታት ትፈጥረልካ። እዚ ንዓይ ከም ትሕጸ እዚኣ ቁሩብ ዝከረኒ። ህሞት ዝነበረ? ህሞት ኣብ ክልቴና ወገን እዩ ነይሩ እቲ ዳስ፣ ከከም ማይ ቤቱ ማለት እዩ፣ ከከም ዓቕምና። ሕጂ እቲ ባህጊ እዩ፣ ምዕራብ ሓደ እዩ ዝኸውን። ዋላ እውን ሕጸ ኣይመድለየን፣ ኣብዚ እዋን እዚ ዝተርፍ ኣሎ፣ ኣይመድለየን፣ ግን ናይ ክልቲኤን ባህጊ ጸኒሕወን። ከምቲ መርዓ ወፊርና፣ ናብኦም ከይድና፣ ናባና መጺኣ ገለ እያ። ምሸተ ሽዑ ገዛ ኣብጺሐያ ማለት እዩ። ልክዕ ከም መርዓ ማለት እዩ። መርዓ ኮይና። ሕጂ ባህጊ ናይቲ ወላዲ እዩ። ስለ ዘለካ ስለ ዘይብልካ ኣይኮነን። እቲ ወላዲ እንድዩ ዝፍጽሞ ሽዑ እቲ መርዓ። መርዓ ማለት ናይ ሓደ ሰብ ኣይኮነን። ኩሉ ሰብ ዝሳተፎ እዩ። ሓወቦኻ ኢድ ኣለዎ፣ ሓትናኻ ኢድ ኣለዋ፣ ጎረቤትካ ኢድ ኣለዎ፣ ኩሉ ሰብ። ፈተውትኻ ኢድ ኣለዎም። በይንኻ ትውስኖ ነገር ኣይኮነን። ስለዚ ልክዕ ከምቲ መርዓ በብዓቕምና ማለት እዩ። እቲ ኣብ ካንቸሎ እሳ ክልተ ማይ ቤት ድያ ሰለስተ ማይ ቤት ገይራ ከምቲ መርዓ ሓሊፍና ገለመለ ሽዑ ቃል ኪዳን ሽዑ ኣሲርና ሓቀይ ኣብ ሕፀይና ኣሲርና ኣብ ናቶም ዳስ ማለት እዩ። ቀለቤት ተኣሲሩ። ቀለቤት ጌርና። እቲ ናይ ልቢ ዘይኮነስ ናይ ወርቂ። ናይ ወርቂ። ናይ ሰብ ዝሪኦ። እወ። ጽቡቕ። ዘይበይ ከመይ ነይሩ ሕፀኺ? ሕፀ ጽቡቕ እዩ ነይሩ። መዓስ እዩ ነይሩ? ጉንበት ነይሩ። እወ። ምስ 27 ጉንበት ነይራ። ምስ 24 ጉንበት። ብሓንሳእ እያ? ብሓንሳእ እያ ነይራ። ካብ ውራይ ናብ ውራይ ኢኹም ከድኩም። ግርም። ኣቐዲምና ስለ ዝነጠርናያ እዛ ሕቶ ኢና ኣሞንጊና ኣምፂናያ። ልክዕ ምስኣ መዓልቲ መርዓኹም መዓስ ነይሩ? ፅምብል መርዓ ከመይ ነይሩ? ከም ዝበለቶ እዩ። 8 ወርሒ ኮይኑ ኣሎ ማለት እዩ። ሕጂ እንታይ እዩ? ንሕና ሓፂና ክንፀንሕ እቲ ወላዲ ኣስሚሩሉ ነበረ። ሽዑ ኣዲኣ ናታ ጉዳይ ነይርዋ፣ ንደገ ምኻድ ገለ ነይርዋ። እዚ ኣመሪዕያ ከይድሲ ኣቀላጥፉለይ ኢላ፣ እቶም ሽማግለ ማለት እዩ። ሽዑ እቲ መርዓ ምናልባት ኣነ ኣርቲስት ስለ ዝኾንኩ ደሚቑ ውዒሉ እዩ። ደሚቑ እምብልታ ድዩ ገለ ብዙሕ ነገር፣ ብዙሕ ነገር፣ ብዙሕ ሲ ዋጋ ተኸፊልዎ እዩ። ከምቲ ሰብ ዝገብሮ ባንዲ፣ ከምቲ ሰብ ዝገብሮ መግቢ፣ ከምቲ ሰብ ዝገብሮ ኩሉ ማለት እዩ። ግን እንታይ ኣነ ዝያዳ ልዕሊ እቲ ሰልዲ ብሰብ ደሚቐ ውዒለ። ለሲ እታ ሽዑ ምሳይ ትሰርሕ ነበረት ሰብ፣ ኣብ ሕጂ ዓቢና ዘለና ማለት እዩ፣ ብምሉኦም ኣኺቦምኒ እዮም ውዒሎም። ስለዚ እቲ ዝበለጸ ኣነ ሕጂ ብሎ ከም መዘከርታ ወይ ከዓ ዝዓበየ እሱ እቲ ሰነድ ምዃኑ እዩ። ምክንያቱ ገለ መንጎኡ ሰብ ሞተካ፣ ገሊኡ ስደት ኸይድ፣ ገሊኡ ኣርግ፣ ገለ ስለ ዝኾነ እቲ ህሞት ምስ ዘከርካዮ ብዙሕ ሰብ ኢኻ ዝዘከር። እዚ ዝዓበየ ድብሎ ኣነ ካብቲ ማይ ቤቱ፣ ካብቲ ላሙ፣ ካብቲ ባንዱ ሰብ ሓደ መርዓ እዚ ኩሉ ስዋታት ጌርካ፣ እዚ ኩሉ እኽለ ማይ ጌርካ ጭሩሩ ድብል ዳስ ትርኢ ኢኻ። እንታይ ፋይዳ ኣለዎ? ሰብ እዩ። ኣብ ኩሉ ነገር ሰብ፣ ንኣብነት ኣብ ሓዘንና ሰብ እዩ ደማዕርገና፣ ኣብ ሓጎስና ከዓ ሰብ። ሕጂ ሓደ ሓደ ግዜ እንኳዕ ኣባ ኣርቲስት ኾንኩ ትብለሉ ኣብ ከምኡ ህሞት ኣሎ። ስለዚ ብወገነይ ኣነ ከምዚ እታ ናይ መጀመርያ ኣብ ህይወተይ ተሓጎስኩላስ እታ መርዓ እያ። ብኩሉ መዳይ ማለት እዩ። ሓንትን ዘይትድገምን ዕለት ስለ ዝኾነ። ብጣዕሚ፣ ብጣዕሚ። ጽቡቕ። ዘይበይ መርዓኺ ከመይ ትዝክርዮ ከም ጓል ኣንስተይቲ መጠን? መዓልቲ መርዓና ጽቡቕ፣ ብጣዕሚ ጽቡቕ ሓሊፉ። ጓል ኮንኪ ካብ ገዛኺ ተመርዒኺ ጎጆኺ ክትፈልዪ ክትወፂ ካብ ኣዴኺ ከመይ ትዝክርዮ ዝነበረ ህሞት? እዋ፣ ጽቡቕ። ክብደቱ ወይ ፎኪስ ተነይሩ? መርዓ ኩሉ ግዜ ከቢድ እንድዩ፣ ማስ ኩሉ ነገር ተኣሽሙ እዩ፣ ግን ጽቡቕ ዝክሮ። ኣዲኣ ተፋንዋ ከላ ነቢዓ፣ ከምኡታት ከዓ ኣባበል እሞ ነቢዓ። ከይትንክፋ፣ ከይትትንክፋ ዳ ደሊ እምበር። እወ፣ ዝበዝሕ ጓል ኣንስተይቲ ትመልክዑ እውን ከምኡ እዩ። ብጣዕሚ ካብ ናቲ ስድራ። እቲ ወላዲ 18 ዓመት፣ 20 ዓመት ዕቢካ ከምዚ ናብ ሓዋሩ ትፍልዮ ዘለኻ እዩ ዝመስሎ። ድሓር ምስቲ ሓጎስ እዩ እቲ ንብዓት። ናይ ሓጎስ፣ ናይ ንብዓት ሓጎስ እዩ። ከምዚ ናይ ሓዘን ገለ ኣይኮነን። ትሕጎስ እሞ እቲ ወላዳይ ምስ ተሓጎሰ ኣብዚ ክስዕማ ከሎ ወይ ክትስዕማ ከላ ገለ ንብዓት የውሕዛ። እሞታ ብልጽቲ መዓልቲ ብህይወት ንብላ ሓሊፍናያ ኣለና። ሰንበት ሕጽኖት ከመይ ነይሩ? ከምዚ እንታይ ድዩ ሕጽኖት ሽዑ ጾም ኣርባዓ ከምዚ ሕጂ ንኣትዎ ዘለና እዩ ድኣቱ ነይሩ። ከም ሰብ ንጸውም ኢና። እታ ጾም ግን ሰጊርናያ። ምክንያቱ እቲ ሙሉእ ብልዖ ድበልዖ ሰብ የለን። እሳ መምዘኒት እያ። እቲ 2 ወርሒ ቀሊል ኣይኮነን። ድቅስ ትስእ፣ ትድቅስ ትስእ ቀሊል ኣይኮነን። ኣብኡ ሕጂ እቲ ሰብ ህነጽ። እቲ ሓዳር ዘሎሲ እንዳተፋለጥካ፣ እንዳተፋለጥካ፣ ከም ዝበልናዮ ፍቕሪ ከመይ ነርካ ኣብ ዘለኻ ሰብ ተመርዖ ብለካ ምሽ፣ ምስ ተመርዓኻ ግን ገለ ጸገም ኣሎ። ስፔሻል ኣብቲ ቤተሰብ። እዚ የጋጥም እዩ ክትዛረበሉ ስለ ደይደሊ ግን ሕጂ ሚድያ ስለ ዝኾነ እምበር የጋጥም እዩ። ንዓኣ ከዓ ብሕልፊ። እቲ ፍቕሪ ከለኻስ ካናኻና፣ ካናኻና ወይ ካናኾንዋ። ሽዑ ልክ ኣብ ሓዳር ምስ መጻኻስ ኣብ ብዙሕ ቤተሰብ ደጋጥም እዩ እዚ። ኣብ ኩሉ። ሓደ ነገር ይመጽእ። ምፍትታን ይመጽእ። ነዚ ድዩ ተመርዖ፣ ተመርዖ ደኣ ድብሉኻ ደኣ? ነዚ ድዩ? ንስኻ ሽዑ ከምዚ ክትከውን ኣለካ ማለት እዩ። ምክንያቱ ኣዴኻ ብዝበለቶ፣ ሓውኻ ብዝበሎ፣ ሓፍትኻ ብዝበሎ ድሕር ሰሚዓ፣ ዲክሎ ንዓኻ እውን ክስምዐካ፣ ንስኻ እውን ኣብ ቀረባ ጸኒሕካ ክትዛረብ ኢኻ። ተጀሚራ እታ ባእሲ ማለት እዩ። እዚ እንዳጸወርካ፣ ምክንያቱ ክልተ ትካል እየን ነይረን፣ ሕጂ ኣብ ሓደ ትካል ኮይነን፣ ትካል ክንሪኦ ኮይንና። ንሕና ውልቀ ሰባት በበይንና ነይርና። እሳ ዝሓዘቶም ዝዓበየትሎም ባህሪ ኣለዋ። ኣነ ዝዓበኹሎም ዝሓዝኩሎም ባህሪ ኣሎኒ። ሕጂ ምስዚ ከምዚ ክኸውን ከቢድ እዩ። ምስ ሓውኻ ከማንሲ እዚ ኩሉ ምስኡ ዓቢኻ፣ ምስኡ እንዳበላዕኻ እንዳሰተኻ ከማንሲ ክንደይ ነገር ኣጋጥም እዩ። ኣይትፋለጥን ኢኻ። ወይ ደኣ ናይ ኣምላኽ ክስታይ ስለ ዘለዎ እምበር፣ ከቢድ። ሕጂ እዚኦም ኣብዚ ምስ ተራኸብካ በዚ ናታ ቤተሰብ ኣለዉ፣ ናትካ ኣለዉ። እቶም ትማሊ ደጣቕዑ ዕልል ዝብሉ ነበሩ ሽዑ የምፅኡ። ዝኾነ ወረ ዘረባ ኹን ገለ ኹን። ስለዚ እቲ ናትካ ቦሎ እያ ሓደ ሓደ ግዜ ዝብላ ኣነ። መሕለፊት እያ። መትረፊትን መሕለፊትን። መፈተኒት ኣብኣ ጽንዓት እታ ጓል ኣንስተይቲ ዝያዳ ክረአ ዘለዎ። ምክንያቱ እታ ጓል ኣንስተይቲ ጽንዕቲ ተኾይና ናብ ፍቕሪ ትቕይራ እያ። ከምዚ ብቀረባ ተኾይና ግን ኣዴኻ ንዓይ ከም ትብለኒ፣ ሓፍትኻ ንዓይ ከም ትብለኒ ተመጺኡ ግን ናብታ ሓፍተይ ሓፍታ እያ። እታ ኣደይ ከኣ ኣደይ እያ። ስለዚ ከምዚ ጽቡቕ ነገር ኣለዋ፣ ከምኡ ከዓ ሕማቕ ነገር ከዓ መዓት ነገር ኣለዋ። ኣፍካ መሊእኻ ግን ክዛረበሉ ይደልን። እሞ ሕጽኖት ተሓሊፉ፣ እቲ ናይ ነዊሕ እዋን ጉዕዞ ተጀሚሩ ኣሎ። ሓዳር ከመይ ተጀሚሩ? ኣበይ? ብኸመይ? እስኪ ንድሕሪት ምልስ ክንብል። ሓዳር ከምቲ ዓንተወይ ብሕጽኖት ዝበልኩኺ ኣብ ገዛ እዩ ተጀሚሩ። ኣጋጣሚ ናይ ኣደይ ገዛ ነይሩ። ኣርባዕተ ብኣርባዕተ ትኸውን ብኣ ተጀሚሩ። ናይ ሽዑ ቆልዓ የለን፣ ገለ የለን። ግን ከም ዝኾነ ሰብ ከምዚ ወላዲ ጥዑም ተኾይኑ ኩሉ ነገር እዩ ድገድፈልካ። ብንብረታ፣ እሳ ደምፀቶ ንብረት ከዓ ከም ጓል ከዓ ኣሎ፣ እሱ ተዋሳሲኹ እታ ሓዳር ተጀሚራ ማለት እዩ። መጀመርያ እታ ገዛ እያ። ሕጂ ምስ ተመርዓኻ ደለዎ ከልበትበት እቲ ገዛ ዘይብሉ ርኢናዮ ኢና። ብጣዕሚ እዩ ከቢድ። በዓል ኣቦኻ ትጸንሕ፣ ንሳ ከምኡ ኢልካ ትወልድ፣ ኢልካ ገለ ኣይትፋለጥ፣ ኣይተብል። እቲ ንፋስ ከዓ ከምኡ እንዳኣተወ፣ እንዳኣተወ ኸይድ። ሕጂ ኩሉ ግዜ ብሩኽ ወላዲ ግን ከም ዝበልኩኺ፣ ኣርባዕተ ብኣርባዕተ ድያ፣ ሰለስተ ሰለስተ ኣጽኒሕልካ መጀመሪ ትኸውን እያ። ካብኡ መጀመርያ ርእስኻ ከም መፍለስ እትዎ ምበሃል። ሽዑ እንዳገፋሕካ ኢኻ ትኸይድ። ናብራ ባዕሉ እዩ እንዳስተኻኸለካ፣ እንዳስተኻኸለካ እዩ ትኸይድ። ስለዚ በታ ኣርባዕተ ብኣርባዕተ ሓዳር ጀሚርና። ከም ዝኾነ ሰብ ከዓ ፍቕሪ ኣሎ፣ ካልእ ኣሎ፣ ፍቕሪ ኣሎ እንዳልና መጺና ኣለና። ዘይበይ ከመይ ትዝክርዮ ምጅማር ሓዳር? ነዴኺ መሲልኪ፣ ንቡር ወይ ድማ እቲ መርዓ ሓዳር ፈቲንኪ ናብ ሓዳር ብሓፈሻ ክትኣትዊ ከለኺ ከም ሓድሽ ጎጆ ከመይ ትዝክርዮ እስኪ? ኣብ ምስ ስድራኻ ጸኒሕካ፣ ናብ ሓዳር ርእስኻ ክኢልካ ክትመጽእ ክትጅምር ከለኻ ክብድ ኢሉ እዩ። እንዳተለማመድካ፣ ምስ ግዜ ግን ዘይከኣል የለን፣ ኩሉ ይከኣል እዩ። ተመኪቱ። ግርም። እስኪ ናብ ካልእ ሕቶታትና ክንቅጽል ኢና። ንበዓል ገዛኺ ወይ ድማ ንበዓል ቤትኪ ብሓንቲ ቃል ግለጽዮ እንተትበሃሊ ብምንታይ ምገለጽክዮ ዘይበይ? ከምዚ በዓል ቤትኪ ኮይኑ ከይትብልኒ እምበር፣ ፊልሞን ኩሉ እዩ። ብዝያዳ እቲ ሓልዮት፣ ኩሉ ግዜ በዓል ቤትካ እንድሕር ኣብ ርእስኻ ሓልዮት ኣለዎ ኮይኑ፣ ኩሉ ነገር ይስገር እዩ። ፍቕሪ እዩ ክብለክ ክኽእል። ጽቡቕ፣ ዝዓበየ ቃል ሂብክዮ ኣለኺ። ግርም፣ ፊሊ፣ እስኪ ንዘይባ ብሓንቲ ቃል ግለጻ እንተትበሃል፣ ኣብዚ ዘሕለፍኩሞ ናይ ሓዳር ናይ ናብራ እዋን ብምንታይ ምገለጽካያ? እባ፣ ብናይ ኣዲኣ ሽም ገለጽክዋ፣ ህይወት እያ ምበልኩ። ህይወት። እወ። ካብ ፍቕሪ ንላዕሊ። እወ፣ ህይወት በቃ። ቀሊል ነገር ኣይኮነን ብሓቂ። ጽቡቕ። እስኪ ኣብቲ ናብራ፣ ኣብቲ ሓዳር ኣቲና ኣለና። ክንደይ ውሉዳት ኢና ኣፍሪና ዘለና? መነ መን ይበሃሉ? እስኪ ምስ ደቅና ክንላለ። ጽቡቕ። ኣብዚ ሕጂ በጺሕናዮ ዘለና ዳርጋ 12 ዶ ኮይኑ? እንደ ኮይኑ? 13 ዓመት ገይረ። 13 ዓመት፣ ኣርባዕተ ውሉዳት ማለት እዩ። ሓደ ናይ ፈጣሪ ይኮነን ከይዱ ዝገንሸል ማለት እዩ። በኹረይ ዳልያ ፊልሞን ትበሃል። ትሕቲኣ ወዲ እዩ። ኣሎና ኣብ ፊልሞን፣ ኣሚናዳ ኣብ ፊልሞን፣ ኣሜን ፊልሞን። ሕጂ እዛ ኣሜን ንኣብነት ንዕላል ኮንና ቤተክርስትያን ከይድና ፎርም እንዳመላእና ከለናስ፣ "እንታይ ደኣ ኣሜን ኢልካዮ ወዲእኻ ዲኻ?" ኢሉኒ። እወ። ክብል እንዳበልኩ እየ ቀዲምካኒ ከማን እምበር። እንታይ ደኣ ኣሜን። ኣይ ፈጣሪ ይፍለጥኒ። ኣሜን ተመስገንሲ ቀልጢፍካ ይውጻእኒ። ዋእ፣ መውጺናያ። ደሓን ትገድፍዋ ከዓ ትኾኑ ንዓ። ተወጺእዎ እንዲ ሽሙ። ኣርባዕተ ቆልዑ ኣለውና ማለት እዩ። ገርም። እስኪ እዞም ዝወለድናዮም ውሉዳትና ሑጻ ባሕሪ ይግበረልና እሞ። ብጣዕሚ። ብሩኻትን ብኢድናን እግርናን መሲሎም ዝኸዱ ውሉዳትካ ይግበረልና። መጀመርታ ፋልማይኪ ኣብ ሓዳር ኣቲኺ እሞ ኣደ ቆልዓ ዝኾንኩሉ ግዜ እስኪ ብኸመይ ትዝክርዮ? ዘይበ እዚኣ ናይ በይንኻ ሕቶ እያ። ኣደ ቆልዓ ዝኾንኩሉ ግዜስ እንታይ ተሰሚዕኪ? ኣደ ዝኾንኩሉ ግዜ። እወ፣ መጀመርያ ኸዓ ኣደ ቆልዓ ክትከውን ንሽ ጽቡቕ ነገር ይስምዓካ። እቲ በኹርኻ ግን ምስ ስድራኻ ስለ ዘለኻ ብዝያዳ ትሕንቅቕ ኢኻ። ትሕንቅቕ ኢኻ። እወ፣ ማስ ኩሉ ነገር ደሓን እዩ ምስ ስድራኻ። ኣይከብደካን እዩ ዶ? እወ፣ ክብድ ኢሉ እንዲ መጀመርያኻ፣ ግን ኣብቲ ዝያዳ በኳር ምስ ስድራኻ ስለ ዘለኻ ደሓን እዩ። ሓዳርካ ሒዝካ ምስ መጻኻ? እወ። ሓዳርካ ሒዝካ መጺኻ ኣብ ሓዳርካ ምስ መጻኻ ቁሩብ ክብድ ይብለካ እዩ። ምኽንያቱ መጀመርያ ኩሉ ግዜስ ከቢድ እዩ። ብጣዕሚ ጽቡቕ። እስኪ ኣብ ኣተዓባብያ ደቅኹም ዘለኩም ውህደትን ኣገባብን እስኪ ብኸመይ ትገልጹልና? እምባእ፣ ዝያዳ ትጸሩካ ናብ ወላዲት እንድዩ። ምክንያቱ መብዛሕትኡ ግዜስ በረኻ ትኸይድ፣ ገለ ትኸይድ ሲ ሰሊኻ ትምጽእ፣ እስኻ ትምእርር፣ እቲ መብዛሕትኡ ግን ናይ ኣደ ተራ እዩ። ገዛ ማለት ኣነ ድብላ ኣደ እያ። ኣብ ቦትኡ ከሎ ኣቦ ማለት እዩ። ምክንያቱ ትምህርቲ ክትሰዶም እያ፣ ከተምጽኦም እያ፣ ክተረድኦም እያ፣ ክተብልዖም እያ፣ ክተደቅሶም እያ፣ ፓምፐር ኣሎ፣ ካልእ ኣሎ። ዝያዳ ወይ ደኣ እዞም ናይ ሎሚ ኣቦና ኣቦ ብሉ ኮይኖም እምበር ዝያዳ እቲ ክሬዲት ናይ ኣደ እዩ። ሕጂ ልክዕ እሳ እያ ስርዓት ተትሕዞ። እታ ኣደ እያ ከምዚ ጸሪብካ ዕንጨቲ ምሻሎ ጽርብ ጽርብ ኢልካስ ናብ ድላይካ መኣዝን ትገብሮ እታ ኣደ እያ። እቲ ኣቦ ተወሳኺ እዩ። ኣቦ ንኣብነት ምሸት ድሕር ዝመጽእ ኮይኑ ስርሑ ወንዚፉ ማለትሲ ወዲኡ ምሸት ድሕር ዝመጽእ ኮይኑ እታ ሸዓ ድራያ እዩ ዝዛረብ። ቅድሚኡ እቲ ቆልዓ እንታይ ገይሩ ይትፈልጥን ኢኻ። ሕጂ እቶም ቆልዑ ናፍቖት ስለ ዘለዎም ሽዑ ናባኻ እዮም ዝጎዩ። ዝያዳ ሕጂ እቶም ቆልዑ እንታይ ከምዚ ክትእከብ ከለኻ ቡን ክትሰቲ ከለኻ ኣብ መኣዲ ባህ ብሎም። እዚ ኸኣ እሳ ዝሰረተቶ እዩ። እታ ኣደ ከም ዝኾነት እታ ኣደ ኸኣ ዘቢብ ኣደ ስለ ዝኾነት እቲ ቅርጺ ዘትሓዘቶምሲ እሳ እያ። ኣነ ተወሳኺ እየ። ዘይበይ ብኣኽ ወገን ኣብ ኣተዓባብያ ቆልዑ ዘሎ ክብደት ወይ ድማ ብድሆታት ምስ በዓል ቤትኪ ትገብርዮ ምርድዳእ፣ ንደቅኺ እቲ ቅኑዕ መንገዲ ንኸተማእዝኑ ትገብርዎ ምርድዳእ እንታይ ይመስል እስኪ? እወ፣ ብዝያዳ ኣደ እንድያ ናይ ደቃ ሽሙስ ኣደ እያ ኩሉ ግዜ። ብዝያዳ ኣቦ ኣሎ፣ ኣቦ ብዓብዩ ኣሎ እንዶ፣ ግን እታ ኣብ ገዛ ኩሉ ነገር ተማእክሎ ኣደ እያ። እንጂ ቆልዑት ምስ ኣብ ቆልዑት ኣብ ገዛ ሒዝካ ክትብል ከቢድ እዩ። ግን ደሓን እዩ መቸም። ምክንያቱ እቶም ቆልዑ ውዑያት እዮም ኣጋጣሚ። ናይ ዘበንና። ልዕሊ ቁፅፅራ ይኾንዋ። ሓደ ሓደ ግዜ ህንፅርፅር እያ እኳ። ቴሌፎን ደዊላ ንዓ ከምዚ ኣንቲ እሞ እቲ ስራሕ ገድፎ። ማለትሲ ኣብቲ ድሕገዝ ትሕግዝ ከዓ ፅቡቕ እዩ። ንሕና ከዓ ኣብቲ ናትና ፀገም ከዓ ተወሳኺ እንታይ እዩ? እቲ ከምዚ ናይ ወዲ ናይ ወዲ ንፈልዮ፣ ናይ ጓል ናይ ጓል ንፈልዮ። ከምዚ ክትሕግዝ ትፍትንስ በቃ ጉባኣ ትገብሮ። ወላ እቲ ዓራት ኣንፂፍካ ኣይትኸይድን። ሸሓኒ ዝበላዕካላስ ኣይትሓፅባን። በቃ ጉቡኣ እዩ እሱ። ንስኻ ከዓ ጉቡእኻ እንታይ ንግሆ ትኸይድ፣ ተቑርሰካ፣ ትመፅእ፣ ተምስሐካ፣ ምሸት ትመፅእ፣ ቡን ተስትየካ፣ ትድቅስ። በቃ። ሕጂ እንታይ ካብቲ ሓላፍነታዊ ዝያዳ ናብታ ኣደ ዝፅጋዕ ሽዑ እቲ ሓላፍነት ማለት እዩ። ናስኻ እንታይ እናተገለልካ፣ እናተገለልካ፣ እናተገለልካ ትኸይድ። ለይሳ ደላ ቤት ትምህርቲ ፀዊዖም ካብ ኢሎም ካሳ ትኸዱ። ገሸን እየ ደለኹ፣ ወይ ከዓ ስራሕ ሒዘ፣ ወይ ስእሊ እየ ደለኹ ትብል። ስለዚ እቲ ጾር ብምሉኡ ምስቲ ዋዒ ከምዚ ንብሎ ዘለና ናይዚ እዋን እቶም ቆልዑ ከምዚ ኦቨርዶዝ ዝኸዱኻ። ማለት ብጣዕሚ ከብደካ። እታ ወላዲት ሓደ ሓደ ግዜ ክትዕለካ ከላ ወይ ዝያዳ ሕጂ ንሕና ተፋለጥናሉ ኮሮና እዩ። እንታይ እያ እታ ሰበይትስ ኣነ ርእየያ። ዋላ ኣብ ሓደ ሓደ ጽሑፋተይ እውን ኣስፊረ ኣለኹ። ሽዑ ይንፈልጥ ኢና ነርና። ንግሆ ትኸይድ ትመጽእ በቃ ግቡእኻ እዩ። ስጋብ ሕጂ ቡን ደይገበርኪ? እንተ ትጻረፍ፣ ትቋየቕ፣ ዲክሮ ኣፍካ ዝሃበካ ማለት እዩ። እዛ ኮሮና ግን እቲ ክፉእ ገዲፍና ጽቡቕ ነገር ከኣ ሪኣትና። መን እያ ሰበይትስ ርኢናያ። መን እያ ሰበይትስ ኮሮና ርእየያ ኣነ። መን እያ ዘቢብሲ ሽዑ እየ ርእየያ። ድበዝሕ ግዜኻ ኣብ ገዛ ምስ ቆልዑ ምስ ሰበይቲ ስለ ድሓልፍ ዝነበረ ሽዑ ዕፁው ኣብ ገዛ ስለ ዝነበረ ተፋሊጥና ኢና። ምስ ሓዳሮም ተፋለጡሉ ግዜ እዩ። ደቆም ዝፈለጡሉ ግዜ እዩ። ብትኽክል ቀሊል ነገር ኣይኮነን። እስኪ ፊሊ ሓወይ እዚኣ ንዓኻ ትምልከት ሕቶ እያ። ስነ ጥበበኛ ከም ምዃንካ መጠን ኣበርክቶ በዓልቲ ቤትካ ኣብ ስራሓትካ ዘለዋ ግደ ክንዲ ምንታይ እዩ ትብል እስኻ? ዳርጋ ኩሉ ተበልናዮ እውን ምግናን ኣይኮነን። ምክንያቱ ንክትገይሽ እሳ ተደይ ኣፍቂዳትልካ። መብዛሕትኡ ኣነ ስራሓት ሕጂ ከም ዝበልኩ ኾይ ዓንተወይ ዕዋላ ገለ እየ። ኣብ ዓራት ትድቅስ ኢኻ ዋላ ስሬኻ ሃሉ ድክሎ ብዙሕ ነገር ምሻሎ ኣይተጎደእትን ማለት ኣብዚ ደረጃ እዚ ይመጻኹን ዘይ ሒዘ ዘለኹ ፊልምታት ስጋብ ሕጂ ስራሕ ክወስ ኣይመጻኹን። ትማል ትማል ከረን እየ ከይደ። ከረን ከይደ 2 ወርሒ ገይረ መጽየ። ብናይ መን ፍቓድ እዩ? ናተይ ስልጣን ኣይኮነን። ጂ ምክንያቱስ ኣብ ከረን እንታይ ትገብር እንታይ ትርእየካ ኣላ? ትርእየካ ኣላ ድያ? ኣይትርእየካን እያ። ደሓር ዝበዝሓ ኣዋልድ ኣለዋና፣ ኣወዳት ኣለውና። ሕጂ ንዓይ ኣብ ኣፋ እየ ነግረኪ ዘለኹ ሓደ መዓልቲ ጠራጢራ ሓተተትኒ። ካብኣ እቲ ሰብ እዩ ዝኸፍአኒ። ኣዝማድ ንበሎ ካልእ ንበሎ። ዋላ ሓዳር ከለኻስ ኣብ ዓራት ትድቅስ። ዋላ ሓዳር ከለኻስ እንታይ በዓል ሓዳር። ዋላ ሕሉፍ ሓሊፉ ገለ ሰብሲ ሓደ ግዜ ብዚ ቃል ኪዳን ገይረ መኪና ሒዘ ገለስ ኮፍ ንብል ሻሂ ንሰቲ ነርና። እዚ ቃል ኪዳን ናትካ ድዩ ይብለኒ። እዋ ተይዎ ክምርዖ ይምልከተኒ እንዲ። እዛ መኪና ኸ? እንታ ሰብ ናተይ። እንደ ቆልዑ ወሊድካ ሽዑ ክልተ ድየ ሰለስተ ወሊደ ክልተ ሰለስተ ብሓቂ ብለኒ። እንታይ ዲኻ ትሓስበና? ቁም ነገር በል ኢሉ ባኮ ሽጋራ ፂንካ ሽጋራ ስሕብ ኣይስሕብኒ። ኢዛ ይስሕባኒ በቃ። እጂ ጨዋ ኮይነ ኣይኮንኩን ዝዛረብ ዘለኹ። እቲ ሰብ እቲ ትርኢቱ በታ ፊልሚ ስቑ ኢሉ ቅረፅ። ካብቲ ኣብ ገዛኻ ደሎስ እቲ ብደገ ትሳቐዮ ከፍእ። ባዕላ ሓዳር ሰበይቲ ኣላትካ ኣለኒ። ሓዳር ኣለኒ፣ ናብራ ኣለኒ፣ ከምዚ ገይረ ደቀይ ዓቢ ሰሪሐ ይኣቱ። ኣነ ተደየ ኣለኹ የለን እቲ ገዛ ገለ መለ ትብሎ። ሽዑ ሰንቢዲ እዩ ብጣዕሚ። ኣብዚ ፊልም ኣንታ እሱ ቴድሮስ እዩ። እሱ ካልእ ሰብ እዩ። እዚ ፊልሞን ሕጂ ይጸልወካ እዩ ገለ ገሊኡ ስትሰርሖም ምስቲ ሰብ ድብለካ። ሕጂ ዝያዳ ሰበይትኻ ተፍቂዳ ትቅጽል ኢኻ። ኣለዉ ብዙሓት ውፆትና ኣዕሩኽትና እኳ ብሰንኪ ሓዳሮም ደይ ምድላይ ወይ እሶም ደይ ምድላዮም መዓት ደቋርፁ ወይ ደቋረፃ ኣለዋ። ብጭቡጥ ንፈልጠን ማለት እዩ። ሰብኣየይ እኒ ከምዚ ኢልኒ ኣቋሪፀ እየ ኣለዋ ብዙሓት ምስ ስታየን ከለዋ ምስ ሕማመን። ገለ ወዳት ከዓ ከምኡ ከምዚ እናቃ በቃ ሕጅስ ተምሃራይ ዩኒቨርሲቲ ኮይነ ክሰርሕ ዋላ ገለ እሱስ ፊልም እንዲ እሱ ስለ ስራሕ ጨዋ ማለት ድዩ? ሕጂ እንታይ ሓጋዚት እያ እታ በዓልቲ ቤትካ ማለት እዩ። ኣብ ትኸዶ ስራሕ ተደይ ዓንቂፋትካ ተዋስእቱ መፁ ኣብ ገዛ ተስርሖም መግቢ እሳ እያ ትሰርሐሎም። ከረን ነፍሰ ፁር ከላ ምሳያ ከይዳ ነይራ። ዲካል እዛ በኹሪ ጓልና ማለት እዩ። ወረጃ ማዕዶ ትብል ፊልም። ሕጂ እንታይ እዩ ምልኣት ኣለዎ። ካብቲ ሲንግል ዝነበርኮስ ምስ መፀሲ ምልኣት ኣለዎ። እሳ ስለ ዝፈቐደት ኢኻ ስጋብ ሕጂ ጸኒሐ ኣነ። ምክንያቱ ሓዳር እዩ እዚ ክልቴኻ ትሰማምዖ ትገብሮ ነገር እዩ። በይንኻ ትውስኖ ኣይኮነን። ከረን ክትከይድ ኣየፍቅድን እየ ተኢላ እንታይ ትገብር? ትከይድ ኢኻ፣ ሕራይ ብሓይልኻ ክትከይድ ትኽእል ኢኻ። ጽባሒቱ ግን እሳ ክርቢት እያ ተሸርጢጣ ደላ። እናተሸርጠጠ እናተሸርጠጠ ሽዑ ይቃጸል ማለት እዩ። ስለዚ ወሳኒ እዩ ብሰብኣይ ይኹን ብሰበይቲ ይኹን። ከም ኣርቲስት ኣነ ዝዛረብ ዘለኹ ደራፋይ ክትከውን ትኽእል፣ ተዋሳኣይ ክትከውን ትኽእል፣ ካሜራማን ክትከውን፣ ካልእ ክትከውን ትኽእል። ሕጂ ክንዱ ባፅዕ ገይሽና ኢና፣ ዓድታት ገይሸ እየ ስቲል ናው ማለት ከም ቅቡል ገይራቶ ኣነ ከይድ መፅእ ከይድ መፅእ በቃ ዕንቅፋተይ ናይ ሰሊ ከይውሕደካ ሰብ ኣመራርፃ ከይውሕደካ ገለ ኢኻ ትሰግእ እምበር ብዛዕባ ገዛ የጠራጥርኒ። እዚ እዩ እቲ ቀንዲ መሰረት ሓዳር እንብሎ ነገር። ዘይባ ከምዚ ፊሉ ክገልፆ ዝፀንሐ ንስኺ ቀንዲ ሞተር ናይቲ ሓዳር ከም ምዃንኪ መጠን እንህለ ድማ እዚ ኣዝዩ ብሉፅ ዝኾነ ፍርያት ከፍርየልና ንሪኦ ኣለና። ብድሕሪኡ ኣብ ድሕሪ እቲ ሓደ ሰብኣይሲ ብድሕሪኡ ንፍዕቲ ሰበይቲ እንተላ ኢኻ ብሉፅ ስራሕ ወይ እውን ብሉፅ ሰብኣይ ብትኽክል ትሪኦ እሞ እዚ ከዓ ናትኪ ውፅኢት ከም ምዃኑ መጠን ክትምስገኒ ይግባኣኪ እዩ። ኣዚና ኢና ነመስግነኪ። ንዓኺ ድማ ከም ስነ ጥበባዊ ምዃኑ ነቲ ዝሰርሖ ስራሕ በዓል ቤትኪ ኣብ ስነ ጥበብ ይነጥፍ ከም ምህላው እንታይ ብድሆታት ኣለኪ? ካብ ሰብ ዝመፀኪ ዘረባ ክኸውን ይኽእል፣ ንስኺ ዝስማዓኪ ስምዒታት ክኸውን ይኽእል። ደሎ ውሽጥኻ ኣብ ውሽጥኽስ ደሎ ነገራት እስኪ ክንሰምዕ ደስ ምበለና። ከምዚ ዝበልክዮ ብኣይ ወገን ምሽ ከምዚ ዓንተወይ ዝበልኮ እምነት ውሽጥኻ እንድሕር ሙሉእ ኮይኑ ዋላ ሓንቲ ዘዕንቅፈካ ነገር የለን። ብሰብ ግን ብዙሕ ነገራት ይመፀካ እዩ። ምክንያቱ ኩሉ ግዜ ኣብ ኣርት ዘሎ ሰብ ጥሙት እዩ፣ ብሕብረተሰብ ማለት እዩ፣ ኣብ ዓይኒ ሰብ እዩ። ብዙሕ ነገር ይመፀካ እዩ፣ ዕላል ክትሰምዕ ትኽእል፣ ብደገ ገለ ኣሎ። ዝያዳ እምነት እንድሕር ኣሎ ኮይኑ ግን ዘዕንቅፈካስ የለን እየ ዝብል። ንኩሉ ነገር እዩ ዝዓብሶ። እዎ። ብድሆታት መፂእኪ ፈልጥ ዶ ወይ ዘይትርስዕዮ ብዛዕባ ፊልሞን ካብ ዝኾነ ይኹን ሰብ ዘረባ መፂእኪ ውሽጥኽሲ ጉድእ ከብሎ፣ ምናልባት ንስምዒታትክን ፍቕርኽን ከይትንክፎ ይኽእል እዩ፣ ግን ንዓኺ ውሽጥኺ ጉድእ ደበለኪ ነገር ትዝክርዮ ነገር ኣሎ ዶ? ንዓይ ብውልቂ ዝሰማዕኮ ምሽ ንዓይ ማለት እዩ ኣይዝክርን እየ፣ ንዓይስ የለን። ብሰብ ብደገ ደገ ግን ኣሎ ምሻ፣ ንዓይ ዋላ ተዘይኮነስ ትሰምዖ ብሰበሰብ ገለ እቲ ክስታይስ ኣሎ። እንታይ እያ ሰሚዓ? ምፍታን። መጻኪ ቆልፋ ደለ እንታይ ኢኺ ትሰምዕዮ ነገራት ክብላ እንደ ብሓፈሻ ምስ ተዋሳኢት ዘይኮነት ከመይ ጌራ ምስ ተዋሳኢት ዓለማዊት ከመይ ጌራ ምስ ተዋሳኢ ተመርዓ? ገለ ምሽ ኣሎ ከምዚ ንዓኻስ ክበቅዕ ዘይክእል ገይሩ ይገልጸካ እቲ ሰብ ማለት እዩ። ከምዚ ኮይኑስ ከመይ ጌራ እዚኣ ንዕኡ ትምርዖ ገለ ኣሎ ብዙሕ ነገር። ነቲ ጎንኻስ የናእስ። እዋ። ኣሎ እቲ ሰብ ማለት እዩ። ግን ኣብ ውሽጥኻ እንድሕር ተኣሽሙ ኣሎ፣ ዕግበት ኣሎ፣ ደሓን እዩ። ኩሉ ይስገር እዩ። ይስገር እዩ። ጽቡቕ፣ እሱ ስለ ዝኾነ ድማ ንህለ እቲ መሰረት ሓዳር ጽኑዕ ኮይኑ ይጸንሓካ። ጽቡቕ፣ እቲ እምነት ኣብ ውሽጥኻ ምህላውካ እውን ልዕሊ ኩሉ መሰረት እቲ ሓዳር የጽንዖ እዩ። ብትኽክል ድማ ኣብ መንገዲ ኢና ንሪኦ። ፊሊ፣ እዚ ዘሎ ስራሕካ ወይ ሞያኻ እስኻ ትነጥፈሉ ስራሕ ምናልባት ኣብ እንዳ ሓሙኻ ዝፈጥረልካ ስምዒታት ህሉ ዶ ኸውን? እሶም ዝስምዖም ስምዒት ወይ እቲ ቤተሰብ ብሓፈሻ እቲ ዓሌት? ኣብኡ እቲ ቤተሰብ ገለ ዝያዳ ኣዲኣ እንድያ ደላ፣ ኣሕዋታ ንዓይ ኣይጸንሑንን። ሰለስተ ድዮም ኣርባዕተ ኣሕዋታ ኣይጸንሑንን ንዓይ። ሕጂ ኦልሬዲ እታ ሓማት ትበሃል ደላ ተቐቢላታ እያ። እዚ እቲ ወረ ውሽጢ ሒዛቶ ክትከውን ትኽእል እያ። ንዓይ ስጋብ ሕጂ ግን ኣይነገረትን። ካልእ ከዓ ከምዚ ርሕቕ ርሕቕ ዝበሉ እዮም። ካብ ዓዲ ካብ ገለ እዩ። ሕጂ ዘይፈልጠኒ ሰብ እውን ክህሉ ይኽእል እዩ። ኣነስ ከም ተዋሳኢስ ዘይፈልጠኒ ክህሉ ይኽእል እዩ። ዝያዳ እቲ ብኣስመራ ደሎ እዩ። ኣብ ኣስመራ ደሎ ከዓ ንዓይ ኣይነግሩንን እዮም። ንዓይ እዮም ድነግሩዋ ወይ ንዚኣ እዮም ክነግሩዋ። ሕጂ እቲ ቤተሰብ ወይ ከዓ እቲ ስድራ ንበሃል ንሕና ንና ሕጂ ኮይንና ኣለና። ከምዚ ንዓይ እንታይ ይስምዐኒ ኣይተቐበለዎን። እታ ሓማት ትበሃል ኣይተቐበለቶን ማለት እዩ። ምክንያቱ ክንደይ ዘረባ ክመጽእ ይኽእል እዩ። ኣሎ ብጭቡጥ። ምስ ጓል ርኢኻ እዮም። ከም ዝበልኩ ግደፍ እየ እቲ ፊልም እሞ ዋላ ኣብ ከተማ ትሬኒንግ ክትገብር እናሰዓካ እንዳተደጓደግካ ኢኻ ትኸይድ። ከምቲ ንፈልጦ ህይወትና ካብ ትሬን ምስ ወጻኻ ሓንሳብ ትበልዕ ፋታ ድዩ ገለ ድዩ ሓንሳብ ሻሂ ትሰቲ። እዚ ንባዕሉ ዓንቃፊ ነቲ ሓዳር እዩ። ሕጂ እቲ ጥምት ሰብ እታ ኣደ እያ። እታ ኣደ ከዓ እታ መጀመርያ ሕፀ ክተፍቅድ ከላ መርዓ ክተፍቅድ ከላ ተዋሒጡሎ ማለት እዩ። ተዋሒጡሎ። ናትስኻ እውን እንዳኸድካ እንዳኸድካ ኣብቲ መንገዲ እንዳረኣየትካ ትዕዘብ ኣላ። ምክንያቱ ሰናፍ ኣቦ ወይ ሰናፍ ኣደ የላን። ብሕልፊ ስፔሻል ንደቁ ንውላዱ። ንውላዱ ሲ ዝኾነ ሰብ ከምቲ ኣብቲ ቅዱስ መጽሓፍ ደሎ ተመን ድህብ የለን። ከይዶ ኣይትህቦን ኢኻ ንውላድካ። መዓር ኢኻ ትህብ፣ እስኻ ደይትበልዖ ኢኻ ተብልዖ፣ እስኻ ደይትኽደኖ ኢኻ ትኸድኖ። ስለዚ ኣብቲ መንገዲ ሪኣቶላ ማለት እዩ። ሕጂ እቲ ዘረባን እቲ ንኸዶ እንደልናን በበይኑ ኮይኑ ክኸውን ይኽእል። ምናልባት ኣብ ገለ እኳ ስቱኽ ክብለካ እዩ፣ ትጋገ ኢኻ ከም ሰብ። ከም ሰብ ግን ናብታ መንገድኻ ከዓ ትምለስ፣ ናብዚ ትኸይድ፣ ናብዚ ትምለስ። ስለዚ እቲ ደውር ሰብ ኣይጸንሐንን ንዓይ፣ ብጽቡቕ ኩን ብሕማቕ። ዋላ ፊልሞን ንፉዕ እዩ ዝበለኒ ሰብ የብለይ፣ ካብቲ ፋሚሊ ማለት እዩ። ኣብ ንግደት ኣብ ዓመት ሓንሳብ ኢኻ ትራኸብ። እታ ንግደት ከዓ ንግደት እያ፣ ንፈልጣ ኢና። ኣብ መርዓ ተራኺብና ወዲእና ኢና። ካልእ ኣጋጣሚታት ንሕና ከዓ ኣይመርዓና። ኣብ ጥምቀት ከዓ ብኣርባዕቲኦም መፂኦም ምኾኑ፣ መፀ ደርከበ ርኪቡ፣ ገለ ማሕረስ ኸውን፣ ገለ ኸውን። ብዝኾነ ግን ንዓይ ኣይመፀንን። ብካልእ ሰብ መፀኒ እንዲ። ከምዚ በዲኣ ግን ኣዲኣ እንዲ ሕጂ ተወካሊ ደላ፣ በዲኣ ንዓይ ኣይመፀንን። ፊልሞን ከምዚ ኢኻ ዝበለኒ ሰብ የብለይን። ምናልባት ሪኦሞ ዶ ክኾኑ ይኽእሉ፣ ወይስ ተቐቢሎሞ ድዮም? ምክንያቱ እናፀረኻ ከም ዝበዕራ ኢኻ ትኸይድ ሓዳር። ኣነ ሕጂ ንዘቢብ 10 ዓመት፣ 10 ገለ ዓመት ኮይና ምሽ ኣይፈልጣን እየ። ጋና ማለት እየ። እቲ ዝፈለጥክዎ ትውሕድ እዩ። ንሳ እውን ከምኡ። ምክንያቱ ነዊሕ ግዜ እዩ ዝወስደኒ። ኣነ ሒዘ ልምድታት ዝመፀ ኩሎ፣ ንሳ ልምድታት ሒዛቶም ዝመፀት ኣለዋ። ሕጂ ናብዚ ክትሰምር ግዜ የድልየካ፣ ግዜን ዓቕልን ማለት። ነዊሕ እዋን እዩ ዝወስደልካ። ኣቲ ትፈልጠኒ፣ ናይ ፈልጣኒ ነይረ። ሕጂ ብፋሚሊ ናታ ስፔሻል ናታ ኣይመፀንን። ፅቡቅ። ኣብ መንጎ ስራሕ ዘጋጥም ነገራት ብዙሕ ነገር ኣሎ ከምዚ ንብሎ ዘለና። ምናልባት ፍሕፍሐ ክፈጥር ዝኽእል ይኸውን፣ ወይ እውን ኣብ ህይወትካ ፀላዊ ክኸውን ዝኽእል ነገር ክህሉ ይኽእል ይኸውን እሞ፣ ቅድም እታ ኩነታት ኣቐዲመ ስለ ዝፈልጣ፣ ፊሊ ክምልሰለይ ክፅበየ፣ ብድሕሪኡ ድማ ዝነበረክ ስምዒታት ክትነግረኒ ኢኺ። ኣብ ስራሕ ሓደ ግዜ ሓደጋ ኣጋጢሙካ ነይሩ። ብዙሕ ሓደጋታት እዩ ዘጋጥመና፣ ብፍላይ ኣብ ስራሕ ብዙሕ ብድሆታት ሓሊፉ እዩ እዚ ሰብ ኮፍ ኢሉ ዝዘናግዓሉን ዝሪኦን ነገራት ናብ ህዝቢ ነቕርበሉ እሞ፣ ከመይ ነይሩ እቲ ኩነታት እስኪ ፊሊ ሓወይ? ቀለቤት ልበያ ናይ ካፒቴን ፍስሃ የለምለም፣ ዘርእሰናይ፣ ስሌማን ዕመር እዮም ነይሮም ዳይሬክተራ። ብዝኾነ ኣነ ከም ኣውቲስታ፣ ኖ ኖ፣ ከም ኣልባሳት ብዙሕ ክዳን ኣኪበ ስለ ዝነበርኩ ኣጋጣሚ ዳርጋ ሸውዓተ ጀሪካን ገለ ነይርኒ ክዳናት፣ ክዳውንቲ ማለት ዝተፈላለዩ ምክንያታት። ሕጂ እሱ ናይ ቀደም ከዓ ኮይኑ ኣጋጣሚ እታ ፊልም ከዓ ናይ ቀደም እያ። በዓል ባርሻ ሜን ኣክተር ዝነበሩሉ ማለት እዩ፣ ኣማን ሓመድ። ስለዚ እቲ ክዳውንቲ ከምኡ ኢለ እቲ ስራሕ ኣትየ ዮሃንስ ዝበሃል ካራክተር ከዓ ሰርሕ ነይረ ማለት እዩ። ተዋሳኢ ሽዑ በዚ ፍሼ መራራ ምስ ከድካ ዓዲ ምሻ ኣላ፣ እዚ መናፈሻ ገለ ዘለዋ መእከቢት ንብረት ቀደም ናይ ሻዕብያ ዛግር እዚያ? ዛግር፣ እዋ። ብዝኾነ ዛግር ንኸይድ ሃይንዳ ተኻሪና ፍርናሽ ክነብፅሐሎም እቶም ተዋሰእቲ እዩ። ሕጂ ቅድሚ ሰለስተ መዓልቲ ገለ ማለት እዩ። ሕጂ ኣብኡ ከይድና ነርና፣ ናቕፋ ከይድና ነርና፣ ብዙሕ ቦታ እያ ፋሕ ዝበለት እያ። ምክንያቱ ናይ ገድሊ ስለ ዝኾነ ሓፋሽ ውድባት ኣለዋ፣ ተገድልቲ ኣለዋ፣ ህዝቢ ኣሎ፣ ብዙሕ ነገር እዩ። ከይድና መፂና፣ ኣነ ደይርስዓ ክተኣሳስሮ እኽእል እየ እንደይ። ኣቲና ቡን ሓንቲ ተፍልሕ ነይራ ሰበይቲ ሲ፣ ጥቓ ባር ኣሎ። እቶም ጀምዓ ቻው እናበልናዮም ገለ ኣረኻኺብናዮም ኢና። እዚ ኣወል ተሰጊርኩማስ ከምዚ ክትኮኑ ኢኹም ኢላትና። ክትናግዑ ደይኮነሲ ከም ብሂል ምሻ ኣሎ። ሕጂ ኣነ ከም ብሂል ወሲድና ማይ ኪፍ ኪፍታ ነይሩ ሽዑ ከይድና። ገላ ግደፍና እስከብቲ ደይነርክባ ቡን ደኣ እንታይ ገለ መለ ንብል። ከይድና ማይ ነይሩ በረድ ነይሩ ገለ ኣብ መንደቕ ተጋጭና። ብእውነት ወዲ ለምለም ቅድሚት ነይሩ መስለኒ፣ ወዲ ለምለም በያንን መስለኒ፣ ቡሽ ማለት እዩ። ኣነ ብድሕሪት እየ ነይረ። ልክዕ ሽዑ እዛ ኣፍ ልበይ ተዓቢሳ። ዮሃንስ መዓልቲ እያ፣ ንፅባሒት ዮሃንስ። ስድራይ ከዓ እንታይ ኢሎም ልኢኾምኒ፣ በጊዕን ሆይና ሆየን ኢሎም ልኢኾምኒ ኣለዉ። ኣብዚኣ እንዳ በፂሕና ንመለስ ኢና ገለ ኢኻ ትብል። ኣብቲ ትገሾ ኩሉ ግዜ ብሰላም ምለሰኒ ክትብል ኣለካ። ዋላ ኣብቲኣ ትኹን። ኣብዚኣ ጥውይ ክትብልሲ እንታይ የጋጥመካ ኣይትፈልጥን ኢኻ። ስፔሻሊ መኪና፣ ኣብ መኪና ስጋብ ዝሃለኻ ማለት እዩ። ሕጂ ኣይተረድአንን። ብዝኾነ በያን ሕንክስ ወዲ ለምለም ወላ ሓንቲ ተሃረመን። ዝገርመክ ንቅድሚት እሱ እዩ። ኣይ እንዳ ነይራ ገርየ ዲ ገለ እዩ ሽሙ ወዲ ማጮ እቲ ኣውቲስታ ተኻሪናዮ ማለት እዩ። ብዝኾነ መኪና ጠው ኣቢሎም ገለ ሆስፒታል ኪዱ ይብሉና። ስጋብ ሆስፒታል እቲ ሰብ ተማልአና፣ እግሩ መንገዲ እዩ ማለት እዩ። ሆስፒታል ኦሮታ ውርደና፣ ንዓ ብያን ኣብዚ ዘለዋ ታክሲ ኣነ ገዛ እየ ድኸይድ። እዚ ብክንደይ ሓይሊ ዘረባ እዩ። ኣቲ ተተዓቢሱ ክኸፍእ ማለት እዩ። ዋላ ሕቕ ክትብል ኣይትኽእልን ኢኻ። ሕጂ ኣነ በቃ ወዲኤ እየ ድብል ዘለኹ ሓሲበ ወዲኤ በቃ። ድኑስ ይኸውን ገለ ኢኻ ትሓስብ ሽዑ። መጻኢኻ ይረኣየካ፣ እቲ ቆልዑ ይረኣዩኻ፣ ብዙሕ ነገር፣ ብዙሕ ነገር መጸካ። መቸም ታክሲ ኮንትራት ጌርና ኣብዛ ኣዱሊስ ንመጽእ፣ በጊዕ ክዕድግ ኣለኒ፣ ወይናዮ ክዕድግ ኣለኒ። ቆልዑ ጽበዮም ደለዉ። ቆልዑ ኸዓ ዋላ ብዕራይ ሕረደሎም፣ እታ በጊዕ ክርእይዋ ኣለዎ። ኣዱሊስ ከይድና ሽዑ፣ ብዛ ኣዱሊስ ኣባጊዕ ረኺበ፣ ወይናዮ ረኺበ። ሕጂ ኣይከኣልኩን ሰንከልከል ክብል። እንታይ ድመስላ ዘለሳ ሰትየ ድመጽኹ ይመሲልዋ። ሕጂ ዶ ክንሕሱ ኮይንና። ብያን ከዓ ሓንከስከስ ብላ። ሰሪሕ ዲኹም ከይድኩም ክትሰትዩ? ኣነ ይዛረብኒ፣ ክዛረብ ኣይከኣልኩን። ከይደ ኣብታ ሳሎን እየ ሮሞቕ ድብል። ስጋብ ከምዚ ትሰትዩ ገለ መለ ኣነ ብያን ትቀየቆ። ከይትዛረቢ ከዓ ኢለ ኣነ። ከምዚ ጌርና ከይትነግረኒ ባዕለን ፍለጣ ኢለ። ምስቲ ሕርቃን ማለት እዩ፣ ምስቲ ስምዒታት። ንስኻ ትሓስቦ ካልእ፣ ኣብኡ ጽንሕካ ከዓ ካልእ። ሪካል ወላ ሓንቲ ቢራ እሞ ስተ ንኣብነት፣ ሓንቲ ቢራ ክንደይ ሽሕ ቢራ እያ። ሓንቲ ቢራ ሰቲኻ 1000 ቢራ ኩሉ እዩ እቲ ጨና ኩሉ ሓደ እዩ። መቸም ተደርቢና፣ ጽባሒቱ ዮሃንስ እዩ። ሰብ ሸበድበድ ድብሎ ክዳን ክዕድግ፣ ገለ ድገብር፣ ገለ ድገብር፣ ኣዋዳ ድግ እንቋቑሖ። ኣይተኣመንኩን፣ ሓዲረ ንጎ ኮይኑ፣ ኣኮያ ኣሎ ሻውል ጸውዕለይ ኢለያ መኪና ስለ ዝሕዝ፣ ሽዑ ኣነ ሓሊበት ኣለኹ። ደሓን እቶ ወዲ ዓንደ ብክንደይ ክስታይ ማለት እዩ፣ ተሓጋጊዝኒ፣ ራጂ ክረአ ኣለኒ። መንቃዕቲ ክህሉ ይኽእል፣ መስበርቲ ክህሉ ይኽእል። ጽቡቕ ነገሩ ስነይ እየ ተሃሪመ። እዚ ዓጽሚ ገይረሉ ነይረ ኣብ ዝሓለፈ ፊልምታተይ። ዓጽሚ እየ ገይረሉ እዚ። ስነይ ተሃሪመ፣ ኣፍ ልበይ ከኣ። ኣብዚኣ ከኣ ኣላ ቁስሊ፣ ዘይርስዓ እዚኣ ኸዓ እያ ኸዓ ምሳይ እያ። በሰላ ኣላ። ገለ ቁስሉ ኸዓ እንታይ ሃሪምኒ ይፈልጥ እየ። ቅድሚት ድዩ እቲ ሓደጋ ብድሕሪት ኣይርደእካን እዩ። እወ፣ ነድሪ ስለ ዘለዎ። እንታይ ብዝኾነ ዮሃንስ መዓልቲ ኣነ ሓሊበት ኣለኹ። ዮሃንስ ኣይርስዓን እየ። ሽዑ ናብታ ሰበይቲ ተመሊሰ ብሓሳብ ማለት እዩ። እዚኣ ድበለታስ ክኸውን ዶ ኸውን? ኣተሓሒዙ እየ ምስቲ ደጋጠመኒ ምስሳ ዝበለቶ። ወላ ከም ሰብስ ሓደ መዓልቲ ክረኽባ ደሊ እየ። እንታይ እዩ እቲ ምኽንያት? ከመይ እዩ? ኣነስ ከምዚኣ ሰሚዓቶ እንድያ። ብድሕሪኡ እቲ ተዋስኦ ቀጽሎ ኣይከኣልኩን ኣነ ጠጠው ኢለ ማለት እዩ። ምክንያቱ ደሓር ኩሎም ደሓር እዮም ሰሚዖም። ሙሉ መዓልቲ ቴሌፎን ሽዑ እንታይ ደሓን ዲኻ? ከመይ ኣለኻ? እንዳበልካ ኢኻ ትዛረብ። ብዝኾነ ናይዚ ቃንዛ ኣይከኣልን እዩ። ርኮስ ሒዘ ገለመለ ወርሒ ድየ ክልተ ወርሒ ተሳልየ። ኣምላኽ ይመስገን እንዳጸረኹ እንዳጸረኹ እዚኣ ከማን ክሳብ ሕጂ ክስታይ ትኸውን እያ። ኣትሊስት ተተናኺፈ ግን እቲ ምትንኻፍ ከዓ ናቱ ክስታይ ኣለዎ። ከቢድ ማህሰይቲ። እዚ ምእንቲ ምንታይ? ምእንቲ እቲ ፊልም እዩ። ንዝያራ ኣይከድኩን፣ ንዙረት ኣይከድኩን፣ ንኻልእ ኣይከድኩን። ሕጂ ካልእ ዋጋ እውን እኽፍል እዩ። ንሰምዖ ኢና ማለት ዕልልና ምስ ኣዕሩኽትና። ዋእ ተደይ ትኸይድ እኳ ሽዑ መጽእ ዘረባ። እንጀራ እዩ እዚ። እንጀራ ሲ እንታይ የጋጥመካ ኣይትፈልጥን እያ። ሕማቕ ገጥመኒ ትብል። ስለዚ ከም እቲ ካልእ ነንኣሽቱ ነገራት ገዲፍና እታ ዝኸበደት ኣብ ህይወተይ እዚኣ ንዓይ ልክዕ ከምዛ በሰላ በሰላ ገዲፋትለይ። ግን እንታይ ኣቕሊልዎ? መንቃዕቲ ብዝተትህሉ፣ እግሪ ተትስበር። ማዕበስቲ ጥራይ እዩ ጸኒሑ። ማዕበስቲ፣ ወላ ሓንቲ ጸኒሐኒ ናብ ትራጂ፣ ዋላ እዚ ስነይ እዛ ዓባያ፣ እዚአን ክልቲአን እንድየን ኣጺን ገይረሉ፣ ደሓን። ኣብ ገለ ገለ ስምዐካ እዩ፣ ብዛ ዓጽሚ፣ ብገለ መለ ክተብል ከለኻ። ብዝኾነ ግን ንሱ ንመን ረኽቦ? ናይ ብሓቂ፣ ናይ ብሓቂ። እንቋዕ ከምዚ ኢልካ ወጻኻልና። እንቋዕ ድማ ኣብ ነዕልለሉ ግዜ ከኣ ተበጽሐ። እወ። ብሓፈሻ። ዘይበይ እዛ ነዕልላ ዝጸናሕና ከባድ እያ ክትሰምዓ ከለኻ። ብፍላይ ድማ ንዓኺ ጎኑ ከም ምዃንኩ መጠን፣ ምስ ፈለጥኪ እንታይ ተሰሚዕ? መጀመርታ እንታይ ተሰሚዕኪ እሞ ከምቲ ክብለና ከዕልለና ዝጸንሐ፣ ብድሕሪኡ ምስ ፈለጥኪ ግን እንታይ ስምዒታት ተሰሚዕኪ ውሽጥኺ? ብኸመይ ትዝክርያ እታ ናይ ሽዑ መዓልቲ? እወ፣ ድሮ ቅዱስ ዮሃንስ እዩ ነይሩ። ምሸት ሰዓት 8፣ ሰዓት 8 ናይ ምሸት። መጀመርያ ካብ ታክሲ ውርድ ኢሎም ሰንከልከል ዋላ እቲ ክወድቁ እዮም ደልዮም ክልቲኦም። ጀን ከምዚ ሰትዮም ድዮም መጺኦም? ሻርሎት ከያይዶም ሲ ክልቲኦም ከኣ ምስ በያን። ድሓር ኣቲና ተረኣናዮም። በያን እኳ እግሩ እዩ፣ ፊልሞን ኣስናኑ ኩሉ ደም ተኣሽሙ ኮይኑ፣ ኣፍ ልቡ ምስ ኣተወ እትው ኢሉ ይብኣ ከሎ ደቂሱ። ድሓር ግን ሕክምና ገለ እውን ኢልናዮም፣ ነን ሕክምናስ ኣብኡ ኢና ጸኒሕና፣ ካብኡ ኢና መጺና ኢሎም ኣይከዱን። ጽባሒቱ ንግሆ ሕክምና ከይዱ ተራእዩ ማለት እዩ። ሓቲትክዮ ዲኺ ፈሊጥክዮ እምበር መጀመርታ ዝሰተዩ መሲሉ? መጀመርያ እወ፣ ድሓር ግን ማኪና ከምዚ ኮይና ገለ ኢልኒ። እንዳመጻና ከለናስ ምስቲ ማይ ኣብ እምኒ ኣቲና። ገለ ኢልና። ክሳዕ ከምኡ ምስቲ ማዕበስቲ ገለ ምዝራብ እዩ ስኢኑ ሽዑ። ከምዚ ዝድሕን ኮይኑ እውን ኣይስምዓካ ነይሩ። ሰንቢድና መጀመርያ ደኣ። ድሓር ግን ኣምላኽ ከኣ ኣቕሊልዎ። ኣቕሊልዎ፣ ብትኽክል። ማዕረ ክንደይ ክብደት ኣለዎ እቲ ስራሕ ይርድኣካ እዩ። ኣብ ጎኑ ክሳዕ ዝሃለኺ ከኣ ከቢድ ነገር እዩ ዝስዕብ። ጽቡቕ፣ ዕላልና ጌና ቀጻሊ እዩ ዘሎ። ቁሩብ ዕረፍ ከነብለኩም። ዘይበይ፣ ናባኺ እየን እዘን ክልተ ተኸታተልቲ ሕቶታት። ኣበርክቶ በዓል ቤትኪ ኣብ ስነ ጥበባዊ ስርሓት ከመይ ትገልጽዮ እስኺ? ከመይ ትርእዮ? ስነ ጥበብ ኣነ እኳ ብዙሕ ኣፍልጦ የብለይን እንዶ። ግን በቲ ዝሰርሖ ስርሓት ዕግብቲ እየ ክብል ይኽእል። ትከታተልዮ ዶ እቲ ስራሕ? እወ፣ ይከታተሎ እየ። ስለዚ ኣብ ተመክሮ 13 ዓመት ጸሓፊት ክትኮኒ ምተመነና ነይርና። ከምኡ እያ ኣነ እውን ትጽቢተይ ነይሩ። ምሽ ዶ? ክንድዚ እዋንሲ። ጽቡቕ፣ ግን ትከታተል ምዃና እውን ብዓቢኡ ሓደ ዓቢ ነገር እዩ። ንዘለካ ጎደሎታት እውን ትምልኣልካ ትኸውን እዩ። ምክትታል ጥራይ ዘይኮነ እውን ከም ስነ ስርዓት እውን ርእይቶ ህባኻ እየ። ማለት ሳምፕል ሒዘ እንደ ገዛ ድኸይድ፣ ሕጂ ኣብቲ ገዛ ቀዳሞት ድርእዮ እሰን እየን ቅድሚ እቲ ህዝቢ። ምክንያቱ እቲ ኤዲተር ከይትሕዞ ኢልካ ቅልል ዝበለ ስለ ዝኾነ፣ ሕጂ ቀልጢፋ እያ ረንደር ትገብሮ እታ ኮምፒውተር ማለት እዩ፣ እታ ላፕቶፕ። ከይድካ ኣብ ገዛኻ ትሪኦ፣ ሽዑ እንዳረኣኻዮ ኣብኡ ኣትዋ ኣብቲ ስምዒት። ንስኻ ደይትጽበዮ፣ ምሻሎ ዝኾነ ሰብ ክትነዓቕ የብሉን እንዲኻ ትብል፣ ልክዕ እንደባኻ ትርኢቶ። ንስኻ ደይሓሰብካዮ ብዙሕ ነገር ሸለል ኢልካ ዝሓለፍካዮም እባኻ። ስለዚ እሰን ገዲፍካስ ዋላ እቶም ቆልዑ ኢቭን ናቱ ኣብቲ ስምዒት ኣትዮም እዮም። ናቱ ወዲ ኣውቲስታ ተኾንካሲ መኪና ክትጸርግ ኢኻ፣ ፈሓም ክተውርድ ኢኻ፣ ገለ ክትገብር ኢኻ፣ ሕጂ ትለምድ። ወዲ ተዋሳኣይ፣ ወዲ ካልእ ተኾንካ ከምኡ ነናቱ ኣለዎ። ስለዚ ልክዕ ምስ መጻና በዚ ትሪኦ ቀሊል ርእይቶ እውን ኣይህባኻን እየን። ኣብ ዝኾነ ገዛ እየ ዝብል ዘለኹ። ምክንያቱ ከም ዝበልኩ ሳምፕል ሒዝካ ምስ ከድካ ብዙሕ ርእይቶታት ካብአን ይመጽእ። ስለዚ ንፉዕ ተኾንካ ክትቅበል ጥራይ ደለካ። ሽዑ ናብቲ ማስተር ገጽካ ትኸይድ ማለት እዩ። ዘይተጸበኻዮ ብዙሕ ነገራት ካብ ደይ ሞያዊ ሰብ ክትረክብ ትኽእል። ብጣዕሚ። እቲ ሞያዊ ደኣ ወይ ደኣ ክስታይ ኮይኑ እምበር ስክፍታ ኣለና ንሕና ከም ኤርትራውያን። ምክንያቱ እቲ ጽቡቕ ኢና ነብዝሕ። ፊልሞን እዚኣ ቴሌስ እዚኣ ስለ ዘሎ ቤላ፣ ባእ ተባዕታይ ስራሕ፣ ቧ ገበል ስራሕ፣ ገለ ሽም እዩ ድወጾ። ኣንበሳ ስራሕ፣ ገለ መለ እዩ ድወጾ። ንስኻ ከምዚ ከማይ ኣብ ቀረባ ተለኻ ትጸድቕ ይክሎ። ብምንታይ እዩ ከምኡ ድብለኒ ደሎ? ቁሩብ ተስተውዕል ትኽእል ኣለካ። ናቲ ካብቲ ደንቐካ ኩሉ ሰብ እዩ ድብሎ እዚ ብቓላት። ነቐፌታ ድበኒ ሰብ እየ ድፈቱ ኢና ንብል። ልክዕ ነቐፌታ ክትወ ሰብ ናብ ገጹ ቀያየርን ሓደ ኸውን ሽዑ። ሃይ ምስልካ ነቐፌታ ጽቡቕ ኢልካ ተሕልፎ። ጽቡቕ እሺ፣ ሓደ ሓደ ግዜ የጽድፈካ እዩ። ከምቲ ፐርፌክት ስራሕ ዝሰርሐ መስሎ። ንፉዕ እየ ኣነ ኢሉ ሽዑ ኣብ ካልእ መንገዲ ይወስዶ። ስለዚ የታልለካ። ናትካ እዩ። ከመይ ጌርካ ትቕበሎ እዩ። ኩሉ ጽቡቕ ዝበለካ ጽቡቕ ማለት ኣይኮነን። ከም ዝበልክዮ ከምዚአን እንደይፈልጣ በዓል ዘቢብ እዩ እቲ ዝሓሸ ርእይቶ። ጎረባብትና ሕጂ ብምብለን ልክዕ እንባ ቡና ሻሻሻሻ እናበላ፣ ኣታ እዚኣ ከመይ ጌርኩም እዚኣ ትገብርዋ? ሰንዲያታ እያ በቃ። ትውሕጣ ጥራይ ደለካ። እወ፣ ትቅበላ ኣለካ። ካልእ ሰብ ግን ንርኢ ምሽ፣ ሽዑ ምስ ወፁ ምስ ተኣከቡ፣ ማ ከምዚኣ እኳ ነይራ፣ ሰው ኢና ከምዚ ኢና፣ እንታይ ዓብሰልካ። ስለዚ ካብዚ ኣርት ደየለ ሰብ እዩ እቲ ካብ ጽቡቕ። ዘይሞያዊ፣ እወ፣ ዋ። ትክክል። ጽቡቕ። ዓቢ ነገር እዩ እዚ። ማለት ኣብ ውሽጥና ኣይንርድኦን ኢና እምበር፣ ነንሕድሕድና ኣብ ስክፍታ ኢኻ ትኣቱ። ተመሳሳሊት እያ እታ ሕቶ። ፊልሞን ኣብ ስነ ጥበብ ወይ ኣብ ስርሑ ዝገብሮ ጻዕርታት እስኺ ከመይ ትርእዮ? እዋ፣ ኣብ ስርሑ እኳ ኣብ ግዜ ዋላ እውን ካብ ሰብ ሰምዐ፣ ኣነ እውን ብዓብዩ ይሪኦ ኣለኹ። ስራሕ ሰብ ዕቱብ እዩ ዝሕዞ፣ ሰዓታት ይብል እዩ፣ ኣብ ሰዓት ይግደስ እዩ። ደሓን እዩ፣ ምትሕግጋዝ እውን ኣለዎ። ጽቡቕ ኣበርክቶስ ጽቡቕ እየ ክብሎ ዝኽእል። ጻዕርታት እዩ። ጻዕርታት ይገብር እዩ። ግርም። ብሓፈሽኡ ከምቲ ክንብሎ ዝጸናሕና፣ በዓልቲ ቤት ኣብ ጎን ዘላቶ ስነ ጥበበኛ ወይ ድማ ኣብ ሞይኡ ንትሕግዞ ብዙሕ ኣበርክቶን ስራሕን ክሰርሓልካ ክእል እዩ። ከምኡ ስለ ዝኾነ ድማ ፊሊ ብዙሕ ኣበርክቶ ክሰርሕ ኢና፣ ከበርክት ንሃገር ኢና ንሪኦ እሞ ደጊምና ከነመስግነኪ ይግብኣና እዩ። ቀጺልና ናብ ቤትኩም ኢና ክንምለስ። ካብቲ ስራሓትካ ውፅእ ኢልና ማለት እዩ ፊሊ። እዚ ቤትኩም፣ ቤት ውላድ፣ ቤት ፍቕሪ፣ ቤት ሓዳር፣ ቤት ናብራ፣ ቤት ምዉቕ ህይወት ኮይኑ እዩ። ድሮ ድማ ሰዲርኩም ኢኹም ከም ዝንብሎም ዘለና፣ ተወለዱ የዕብየልና። ኣሜን። እስኪ ኣገዳስነት መኣዲ ኣብ ገዛኹም ከመይ እዩ ትብሉ ንስኹም? ትጥቀምሉ ዶ ብዙሕ ግዜ? ቡን ድማ፣ ቡን ኣቐዲምኩም ነጊርኩምና ጸኒሕኩም ኢኹም ሰዓት 6 ከም ትፈልሕ። ኣገዳስነት ናይ ቡን ኣብ ሓዳር፣ ኣብ ናብራ፣ ኣብ ቆልዑ እንታይ እዩ ትብሉ ንስኻትኩም? ሕጂ እኳ ከምዚ ወሳኒት ሕቶ ዝሓተትክኒ ኮይኑ ይስምዐኒ ኣሎ። ምክንያቱ ብያቲ ብምዕራብ ዲ ብኤሮፓ እዩ መጺና። ብያቲ ናቶም ኣለዎ። መኣዲ እንታይ እዩ? ኣበይ ሸነኹ በልዕ ሓደ ትፈልጦ። መጀመርያ ኣብ ብልዑ ጸሎት ገይሩ ከም ዝበልዕ ትምህሮ። እቲ መወዳእታ ኣሜን ዝበልኮ እሱ ጸሎት ገይሩ በልዕ። እቲኣ እታ ትምህርቲ። ኣብ ዘይሸነኹ ከዓ ክበልዕ ከም ደይብሉ፣ ጸብሒ ክግሕጥጥ ከም ደይብሉ፣ እንጀራ ገይሩ ጸብሒ ዲክሎ። ደሓር ምስ ጸገበ ከዓ ብድድ ኢሉ ክኸይድ ከም ደይብሉ፣ ኣብ መንጎኡ ማይ ክሰቲ ከም ደይብሉ። ምክንያቱ ንድሕሪት ድሕሪ ተመሊስና፣ ትተዓባብያኻ እንዲኻ ኣብኦም ትሪኦ። ንዓይ ንኣብነት ዓባየይ ኣዕብያትኒ። ካብቲ ኣነ ደስ ዝብለኒ፣ ገዛ የውረሰትንን፣ መኪና የውረሰትንን። እንታይ ግን ኣውሪሳትኒ? ሓደ ትሕትና፣ ፍቕሪ፣ ክብርታት ከዓ፣ ክብርታት ሕብረተሰብ እዚኣ ኣዕብያትኒ ሓሊፋ። ኣብ ገዛና ሽዑ ማይ ኣይስተን ነይሩ። ማይ ኣብ መንጎ፣ ሕጂ ስቕ ኢልና ኢና ክስታይ ኮይንና። ማይ ኣይስተን፣ ማይ ኣይትሰተና፣ ተመስገን ኢልካ ምስ ወዳእካ ማይ ትሰቲ። ኣብ ዘይሸነካ ኢድካ ከምዚኣ ጌራ መኹስ ጌራ ጣዕ ተብለካ። ኣይብላዕን እዩ። ይክሎ ጋሻ እንተሎ ከዓ፣ ጋሻ እንተሎ ምስኡ ይትቕረብ ዲኻ። ኣይ፣ ማለት ሲ፣ እቶም ደቅኻ እስኻ ስለ ትፈልጦም ገሊኦም ከብሉ ክእሉ እዮም፣ ገለ ጸገም የብሉን። ጋሻ ግን ጋሻ ስለ ዝኾነ ምስቶም ዓበይቲ ጥራይ ይቕረብ። ሕጂ ጽቡቕ ነገሩ ተተዓባብያኻ እቲ ነጸብራቕ ኣብቶም ቆልዑ ትገብሮ። ከምኡ ደይ ትፈልጥ ተኾንካ ብያቲ ተመጺኻ ብያቲ ክትምህሮም ኢኻ። እቲ ናቱ ክስታይ ግን እታ መኣዲ እንታይ ማለት እያ? ዋላ ካብ ሽማ ንረኣያ። ክብብ ኢልካስ ሽዱሽተ ኮንካ ሸውዓተ ኮንካ ክትበልዓን በብያትኻ ክትበልዕን በበይኑ እዩ። ምክንያቱ በብያትኻ ተሒዝካ ቴሌፎን ክትሕዝ ኢኻ፣ ኤድፎን ክትእቱ ኢኻ፣ ክትሕዝ ኢኻ፣ ሪሞት ክትሕዝ ኢኻ ማለት እዩ። ኣብታ መኣዲ ግን ሓደ ትወሓሓጥ፣ ናይ ጸገመ መን ኣሎ፣ መን እዩ ደይበልዕ ወድኻ እንዳኮለስካ እንዳሓገዝካ። ስለዚ ካብቲ ክብርታት ናይ ሕብረተሰብና እታ ዝበለጸት እንዳ ዓበየት ንሳ እያ። ንሳ እያ እታ ፍቕሪ። ማሙቕ ኢኻ ሽዑ ኩሉ ግዜ። ምክንያቱ ኣብ ገለ ስራሕ ንስኻ ተደንጊኻ ፋዱስ ብልዑ ክትብሎም ድውሉልካ እዮም። መን ደኣ ክባርኸልና ይብሉኻ። ዝዓበየ ቆልዓ ይባርኽ። ዝዓበየ ቆልዓ ከዓ ባርኸሎም። ሓደ ሓደ ግዜ ሕጂ በጨቕ ኣብሉ ኣብ ገዛ ባባ ባርኸልና ባ ብሉኻ። ደስ ይብለካ። ምክንያቱ ኣስሪጾም ኣለዉ። እታ ጸሎት ከዓ ከም ተሸነደደት ኣረጋጊጸ ማለት ኣብ ኩሎም እቶም ቆልዑ ተሸምዲዳ እያ እታ ጸሎት። እታ መብልዒት ጸሎት ተሸምዲዳ። ሓደ ነገር እዩ እዚ። ድሓር ክበልዑ ከለዉ ካብ ዘይሸነኾም ከነይ ይበልዑ ተማሂሮም ኣለዉ። ዲክሎ ካልእ እውን ዓጽቢ እውን መዓስ ምልከቶም መዓስ ኣይምልከቶም፣ እዚ እውን ኣለዎ ስርዓት ናቱ። ምክንያቱ ሓኸለ ንመን እያ፣ ሕቆ ንመን እያ፣ መሰንገለ ንመን እያ ሲ እንዳፈለጥዎ ከዱ ኣለዉ። እቲ ክብርታት እዩ እዚ ሕጂ። ወላ ኩሉ ተበልዑ ጸገም የብሉን፣ ግን እቲ ክብርታት ኣብቲ ኣላ እንቃቑሖ፣ እንታ እንቃቑሖ ናይ ደርሆ ክትወስዳ ኣይትኽእልን ኢኻ። 12 እንቃቑሖ እየን ገይረን ዘለዋ። ሽዱሽተ ተኾንካ ሽዱሽተ እየን ክወርዳ፣ ሓዴኻ እየን። ወይ ከዓ ኣዴታትና ንፉዓት እየን፣ እንታን ኩሉ ክካፈል ከምዚ ገይረን ህባኻ ማለት እዩ። ስለዚ መኣዲ፣ እንዴ፣ መኣዲ ተገዲፍካ ፍቕሪ ገዲፍካ ኮይኑ ይስምዐና ኣነ። እቶም ከምኡ ድገደፉ ካብታ ክግደፋ ደይብሎን ኣብ ሕብረተሰብ ሓንትን ናይ መወዳእታን እያ። እታ ቡን እንተኢልክያ እውን ዘሴም እያ። ቡን ንኣብነት መሕመይት እንዳ ከምዚ እንዳ ዕጣን ዕጉግ ኣቢሎም ከምዚ ኣብ ካልእ ኣይፈልጥን እየ። ኣብ ገዛ ግን ሓደ መትሓዚ ሰብኣይ እያ። ናቱ ልክዕ ጭርቅ ተብለልካ ወላ ትገርመካ ኣነ ፐርሰናል ሕቶ መቕርቶ ይፈልጥዋ። እዩ ቡን ድያ ኣኺላ? ዋ፣ ኣኺላ እሞ ክንከይድ ጀምዓ። ሶሪ ከምዚኣ ኮይና። ስራሕ ኣገዳሲ ስራሕ ተሎ ከዓ ንዓይ ንዓን ድምልከት ማለት እዩ። ስራሕካ ትገስተይ ኣብ ክስታይ የጽንሓልካ ኣብኡ ኢኻ ትሰቲ ማለት እዩ። ኢቭን እቶም ቆልዑ ድገርመ ክቕርቡ ናይ ቡን ይቕርቡ። ባባ የለን ሓደ ሓደ ግዜስ ደይሰትያ ንዓይ ጽብያን ግድን ዲኽን ንዓይ ትጽብያን። እቲ ለድመድክኖ ኣይኽላእኽን ስተያ። ሕጂ ወላ ኣሎኒ ዝበሃል ወዲ ኣሎሲ ዝገርመክስ ቡን እናሰተና ኣብታ ሳሎን መንጸፍ ሒዙ መጽእ። መደቀሲት ኣላቶ ኣይከይድን ኣብኣ። ኣብኣ ኮይኑ ከምዚ እንዳበለ ከምዚ እንዳበለ ሃህ እንዳበለ ከረው ለሚድዋ እዚኣ። ስጋዕ ቡን ትውዳእ። በቃ ለሚድዋ ድቅሱ ሽዑ ንኩሎም ፋሕ እዮም ድብሉ። ሓደ በቲ፣ እቲ ሓደ በቲ፣ እቲ ሓደ በቲ፣ ሓደ ብሕቑፈኻ። እዚኣ እታ ጸጋ ናይታ ቡን እንጂ ኣይሓመናን። ምናልባት ርእይቶ ተለና እናቓቕፍ ንኸውን፣ ቆያቕ ንኸውን፣ ዓውዓው ንብል ንኸውን፣ ብዛዕባ ጉዳይና እዩ። ካልእ ሰብ ኣየልዕልናን። መርዓ ተሓሊፉ ከዓ እቲ እናኹስቶ መርዓ ከምዚ ነይሩ፣ እቲ እንዳሓዘን ከምዚ ነይሩ፣ ብጻሕባ ብጽሕባ መዓት ተረስዑ ነገራት ዕድመ ኣለካ ኣብቲኣ እኳ ናይ ቴሌፎን ኣሎ እኳ ኣይተኸፍለ ከምዚ እኳ ኣሎ ትበሃሃለላ መድረኽ። ይህን ምሂን መበለ። እወ ማለት ሲ እዚ ዓንተወይ ዝበልናያ ንእሽተይ ኣኼባ እያ። ንእሽተይ ፋይል ደይብላ፣ ፒሮ ደይብላ፣ ገለ ደይብላ፣ ግን ንጽቡቕ ነገር ቡንን መኣድን ደይ ንዓይ ዋላ ኣይትስተያ፣ ዋላ ኣይትስተያ ቅረብ ኣለዋ። ገሊኦም ሕጂ ፋዱስ ዝሰትዩ ኣለዉ ካብ ስራሕ ምጽእ ኢሎም በድብዳበን መጼና ኣለዋ። ድሓነ ተዋዘን በድብዳ ባዕለን ውልዕ ብላ መድብድ በይኖም እቶም ቆልዓ ካብ ትጻወት። ሕጂ እቶም ቆልዓ ከምኡ ጽባሕ ዓብዮም ክምርዐው እዮም ክወልዱ እዮም። ከምኣ ሒዞም ክዓብዩ ኣለዎም። እዚ ጽቡቕ እዩ። ናይ ወላዲኻ ዝረኣኻዮ ኢኻ ትቕጽል። ጽቡቕ እዩ ብጣዕሚ። ንዘለኩም ርእይቶ ይኹን ሃናጺ ነቐፌታ ኣብ ሳጹን ናይ ርእይቶ ክትጽሕፉልና ድማ በዚ ኣጋጣሚ እዚ ንዕድመኩም። ንንገብሮ ስራሓት ኣዚና ንክንድንፍዕ ድማ ሼር፣ ኮመንት፣ ሳብስክራይብ ምግባር ኣይትሕመቑ ኢኹም ክንብል ንደሊ። ብኩሉ ናትኩም ሃናጺ ርእይቶታት ኢና ድማ ንሕና ንድንፍዕ። ስለዚ ካባና ኣይትፈለዩ ክንብል ንደሊ። ዕላልና ገና ቀጻሊ እዩ ዘሎ፣ ናብቲ ዕላል ከብለኩም እዩ። ግርም። እሞ ዳርጋ ናብ ምዝዛም ገጽና ኢና። ገለ ገለ ሕቶታት እየን ክህልዋና። እስኪ ሰብ ሓዳር ኮንካ ከምቲ ኣቐዲምና መጀመርታ መእተዊ ዝበልናዮ፣ ሰብ ንሰብ ኮንካ እውን ንርእሱ ትጋራጮ፣ ግጭት ክህሉ ይኽእል፣ ፎኪስ ክኸውን ከቢድ ክኸውን ኣብ መንጎኻ ዘሎ ርድኢት እዩ ዝውስኖ። ስለዚ ኣፈታትሓ ግርጭትኩም ኣብ ቤትኩም ከመይ ይመስል እስኪ? እወ፣ ሰብ ንሰብ ገዲፍክስ እምኒ ንእምኒ ጋጮ ይበሃል። ትጋጮ፣ እወ፣ ትጋጮ ከዓ እቲ ሓዳር ትንከፍ ስለ ዘሎ ኢኻ ትጋጮ። ምክንያቱ ብናትካ ፎልቲ ወይ ከዓ ብናትካ ፀገም እቲ ሓዳር ትንከፍ። ስለዚ ከመይ ጌርካ ትፈትሖ ወይ ትፈትሕዎ ንዝብል ሕቶ፣ ከምቲ ኩነታት እዩ። ሓደ ሓደ ግዜ ኣብ ዋዕ ተፀኒሕካ ብዋዕ ትቐፅል። ሽዑ መደቀሲ ስለ ዘለካ ዝያዳ እታ ትፈትሖ ዓራት እያ። ከይሓሰኹ ማለት እዩ። ብትኽክል። ዓራት እያ ትፈትሖ። ሓደ ሓደ ግዜ ቆልዑ ከይርኢኻ ኢልካ ሓሪቕካ ትወፅእ። ኣነ ሕጂ ከም ሰብ ይሓርቕ እየ፣ ክሓርቕ ከለኹ ይመላለስን እየ። ምላስ ኣይፈቱን እየ፣ ይወፅእ። ኮሊለ ድየ፣ ንፋስ ሃሪመ ድየ፣ ሓሲበ ድየ መፅእ። ዝገርመካ ከዓ ኣብ ከምኡ ከዓ ሓሳብ መፀኒ። ዝያዳ ሓሳብ መፀኒ። ምስ ምንታይ ይተኣሰር ኣነ ይፈልጥኒ። ስለዚ ትጓራፈጥ ኢኻ። ካልእ እውን ኣሎ ድክሎ ከምቲ ናይ ቀደም ዘይኮነ ግን ግልድማ እየ ሃርማ እየ ደይብሉ። ዛራረብ ትዛረብኒ ኣለኺ ተኾርየ በዚኣ ገይረ ኸይድ። ወይ ከዓ ስቕ ኢልካ ቡን ትሰቲ። ቆልዑ ገለ ስዕቑኻ ገለ ከዓ ትርስዖ እዋናት ከዓ ኣሎ። ሕጂ ከከም ኩነታት እዩ፣ ግድን ኣይኮነን ኣብ ተረኸበ ግጭት ክትእከብ። ከይድካ ትዘራረብ፣ ስምዒትካ ንዘረባ ቅሩብ ድዩ? ኣብ ምንታይ ኩነታት ኣለኻ ንስኻ? ኣብዚኣ ኢኻ በፂሕካ ደሎ። ሰዓት ኮፍ ኢልካ ክትዕልል ኣይትኽእልን ኢኻ። ትከይድ ጥራይ ደለካ። ዋላ ተዛሪብካ ኣይመፀልካን እዩ ሽዑ። ዕልስ ዕልስ ኢኻ ትብል። ምሻል ዋላ ዘረባኻ ውትፍ ውትፍ ኢኻ፣ ኩሉ ኢኻ ትሓዋውሶ። ስለዚ ከከምቲ ኩነታት እዩ። ዝግ ተይሉ እቲ ኩነታት ቡን እናሰተኻ ትፍታሕ ኣሎ። ከም ዝበልኩ ቴሌቪዥን ኣብ መንጎ ተኣተወካ፣ እቶም ቆልዑ ኣብ መንጎ ኣትውኻ፣ የስዕቑኻ፣ ብሓንሳብ ትስዕቕ ወይ ገለ ዘረባ ፍንዎ ብሉልካ። ምክንያቱ ቆልዓ ገጽ እዩ ዝርኢ እብሉና እዮም ማለት ትበሃሃል ኢኻ። ባባ እንታይ ኾንካ ኮሪኻ፣ ማማ እንታይ ኾንኪ፣ በዛ ዘረባ እዚኣ ገለ እብሉኻ። ሽዑ ክስታይ ትኾን ንስኻ። ኣነ ድየ ቆልዓ ዋላ እሶም ኢኻ ትብል። ዋላ እኳ እቲ ክስታይ ይሃሉ ኣሎ ብውሽጥኻ። እወ፣ በቃ ትውሕጣ ትውሕጣ ወይ ከዓ እታ ሰብኣይ ዝገብራ ንጎ ከይቆረስካ ትኸይድ። ኮሪኻ እንዲኻ። ሽዑ ተጽንሓ ፋዱስ ንፍዕቲ ተኾይና እንታይ ደኣ ምስ ሓዲኣ ኣተኻ ትብለካ። ድክሎ እንተ ደይኮይና እንተኾርያ ከዓ ሓማታ ወይ ሓማተይ ባ ሶሪ ምሳና ስለ ዘላ ኣብቲ ገዛ ንሳ ተማእክለካ ማለት እዩ። እሞ እንታይ ደኣ ኮንካ ደኣ ኣተኻ? እወ ከምዚ ኮይነ ስራሕ ረኺበ ክተውፅእ ኣይደልን ኢኻ። ወይ ከዓ ኣብ ቀረባ ፀኒሕካ ከዓ ፍልው ኢልካ ትመፅእ። ስለዚ ከምዚ ግርጭት ክፍጠሩ ከለዉ ከከምቲ ኩነታቶም ከከም ኣፈታትሖም እዮም። ጥራይ ክቕኒ የብሎምን፣ ክበላላዕ የብሉን፣ ክሎ ክሕመስ የብሉን። ምክንያቱ እሳ ደምፀት እታ ፈትሊ ስኢላ ዝርዘር ተኽኢልካ ሽዓ ንፅባሒታ ማይ ሰቲኻ ዝሕል ኢልካ ማለት እዩ። ረጋእ ኢልካ ሓሲብካ ናይ መን ጌጋ እዩ ገለ የጋጥም። ድሕሪ ተጋጊኻ ኸ ተጋግየ ምባልካ ሓጢኣት የብሉ። ኣነ ሕጂ ከም ፊልሞ ንብል እየ። ካልእ እዩ ግን። ክንደይ ግዜ ምክንያቱ ንኻልእ ሰብ መሳርሕተይ ከማን ንብል እየ። ድሕሪ ብገለ ምሽ ንኳራረ ትስምዐኒ። ጾም ንጾም ሜስካ ቤተክርስትያን ትኸይድ ገለ እንታይ ዳ እዩ ትርጉሙ እዚ? ሶሩ ክስተዓርከ ከምዚኣ ወላ ናቱ ጌጋ ከሎ ሽዑ እዚኣ ንሻዕ ዓመት እያ። ሓደ ሓደ ግዜ ከም ዝበልናዮ ባእሲ ጽቡቕ እዩ። ናብ ፍቕሪ ይድይበካ እዩ ወይ ከዓ ክብርታትካ ሕልወልካ እዩ። ኣብ ሓዳር ከዓ ከም ዝበልኩ ከከም ኣፈታትሖም ክቕፅሉ ግን የብሎም። ከምኡ ኮይኑ ርደአኒ። እስኪ ጌና ካብዛ ሕቶ ከይወፃና ከለና ብፍላይ ትዝክርዎ ንዓኹም ድማ ብድህ ዘበለኩም ኣብ መንጎኹም ምትሕርራቕ ተፈጢሩ ይፈልጥ ዶ? ብኸመይ ፈቲሕኩም? ፈልጥ፣ ንኣብነት ቅድሚ ክንደይ እንድዒ ሰለስተ ኣርባዕተ ወርሒ ክኸውን እንደሎ ከምኡ ክኸውን እዩ። ክልተ ሰለስተ ወርሒ ክኸውን እዩ። ሽዑ ብተጋጭና ከም ሰብ ማለት እዩ። እጂ እቲ ምግጫው ከዓ ብጎረቤት እዩ። ኣነ ናብቲ ጎረቤት ከይደ ተዛሪበ፣ እታ ጎረቤት ምስኣ ከዓ ብዙሕ ኣይኮነትን ማለት እዩ እታ ጎረቤት። ሕጂ እዚኣ ተሰሚዓታ፣ ንስኻስ ነገርካ ንዓይ ኣሕሊፍካ ትበኒ ከምዚ ዶ ኢላ። ኣንቲ ከምኡ ኣይኮነን ከምዚ እዩ። ከይድና በቃ ተወዲኣ ማለት እዩ። እታ ዘረባስ በቃ ከይዳ ላዕሊ ከይዳ። ካልእ እውን ኣስዒባ ኣስዒባ ሰበይቲ ተቐርቂራ ማለት እዩ ሓማተይ። ከምዚ ተኾንኩምሲ በቃ ኣነ እውን ክኸይድ ገዛይ ክደሊ እሞ ከምዚ ኩኑ ከምዚ ኩኑ ማለት ወዲእና በቃ። ብሓንቲ መዓልቲ እኳ ሓንቲ ዘረባ። እወ፣ ላዕሊ ብደረጃ በፂሑ። በቃ ምክንያቱ ሓደ ሓደ ግዜ ዘይምዝራብ ከዓ ጫፍ እዩ ደብፅሓካ። እናፈታሕካዮም እናፈታሕካዮም ተኸይድካ ፅቡቅ እዩ። ሕጂ ዘይምዝራብ ኣብ ከምዚ የብፅሐካ ማለት እዩ። ብዝኾነ ኣነ ንግሆ ወፅየ ናበይ ድኸይድ ከማን ኣይፈልጥኒ፣ እንታይ ደልየ ይፈልጥኒ። ይኸይድ ዓለይ ፀበን መይሰ ናብ ሓደ ኸይድ ሕማቕ ውሳኔታት ከዓ መፁ ካብ ርእስኻ፣ ሕማቕ ውሳኔታት ማለት። ብዙሕ ነገር። ሕማቕ ብጣዕሚ። ሰብ ከዓ ደይረክብ ምሻል ሰብ ተረኺብካ ዝሕለካ እዩ። ናብ መን እየ ክድውል ከማን ዋላ ሓንቲ ይፈልጥኒ። ዳሻሪ ይኸይድ፣ ቤት ምግሪ ይኸይድ፣ ጠሜኻ ኣለኹ ባርደ ይኸይድ ኣይፈልጥኒ። እጂ ኩሉ ግዜ ለባም ወላዲ ተሎ ከምቲ ዝበልናዮ ክልቲኡ ወገን ማለት እዩ። ሓማተይ ይድውለለይ፣ በቃ እሞ ኣነ ከምዚ ከምዚ ክኸይድ እየ በቃ እስታይ ትገብር ስኻ ትብለኒ። መፀኪ ዓለይ እናፀበበኒ መፅያ። ኮፍ ኢልና ሸው ቆልዑ ኣብቲ ገዛ ዓፂናዮ ኣብ ሳሎን ኢና ዘለና። ተዘራሪብና ማለት እዩ። ተዘራሪብና ሕድገት ምስ ፈጣሪ ናይ ፈጣሪ ስለ ዝኾነ እቲ ጌጋ እውን ናተይ ኮይኑ ስለ ተረደእኒ ብልክዕ እውን ናተይ እዩ። ኣላ ኣማተይ ተንበርኪኸ ሶሪ ኢለያ ሬታ። ሶሪ ኣነ ወላ ሓደ ይደልኒ ሓዳረ የደሊ። ካልእ ዘረባ ተሎ ንዘራረብ። በዚኣ ግን እዚ ክመፅእ ኣይክእልኒ። ንምንታይ ትሓርቂ ዘቢብ? ኖ ኖ ካልእ ከይከውንካ ምስ ዝሓለት እዩ እዚ ኢላ ማለት ንብዓት እዩ ዝቕድመክን ሶሪ። እዩ እዩ። እወ እቲ ንብዓት ከይዱ ከይዱ ሽዑ እቲ ወሓዚ ንብዓት ምስ ረኣኻ ልብኻ ትንከፍ። ደሓን ሰብ ቀቲልካ ከማን ሶሪ እዩ ዝበሃል። ሬታ እዚኣ ይደግማኒ ዘረባ ተለኒ ምሳኺ እዚኣ ከዓ ኣነ ክኽፍእ ደልየ ወይ ከምዚ ደልየ ከምዚ ደልየ ኢለ ኣረድእያ። ተፈቲሑስ ኣብ ህድሞና ከማን መፂና። እወ ናህለ ናይ ብሓቂ ካብዚ ዝዓቢ ነገር የለን ማለት ሲ እቲ ደስ ዘብል ነገራት ዝመፅእ ግርጭታት ኣብ መንጎ ሓዳር ተረዳዲእካ ምፍታሕ ጥራይ እዩ። ናህለ ድማ እቲ ኣብነት እንብሎ መፂና ብዓቢኡ ንካልኦት ሰብ ሓዳር ኣብነት ክኾነልና ከዓ ተስፋ ንገብር። ዘይበይ ብኸመይ ትዝክርያ እታ ህሞት እስኪ? ገሊፅዎ እንዲ። ንዓኺ ብፍላይ ከም ጓል ኣንስተይቲ መጠን ይኸብደካ እዩ ብዙሕ ነገር። ምስ ሓረቕካ። ሕማቕ ሓሳብ መፀካ ኣብ ርእስኻ። ከመይ ትዝክርያ እታ ዝነበረት ኩነታት? ከምዚ ምስ ሓረቕካ ኣይትቆፃፀሮን ኢኻ ነብስኻ። ዋላ ትዛረቦ ዋላ ትገብሮስ ኣይርዳእካን እዩ። ብሓፈሻ ግን ተቢልና ተረዳዲእና ሰዓፂናያ ማለት እዩ። ተፈቲሑ እቲ ጉዳይ። ፅቡቕ ማለት ኣብ ውሽጥኻ ምፍታሕ ዝመስልዎ ነገር የለን ብዓቢኡ። ሓደ ሓደ ግዜ ከዓ እንታይ ንርኢ ኢና ኣብ ሓደ መፃምዲ ወይ ኣብ ሰብኣይ ወይ ኣብ ሰበይቲ ምስ ጎረቤት ገለ ፅልኢ ይሕድር እሞ እታ ሰበይቲ ሰብኣያ እንተተባኢሱ ትምልኦ፣ እቲ ሰብኣይ ድማ ሰበይቱ ተተባኢሳ ይምልኦ ትርኢ ኢኻ ኣብ ገለ ገለ ሕልፍ ኢልካ እሞ ከመይ ክኸውን ኣለዎ ግን ትብሉ ንስኻትኩም ከ? እባ ከም ሰብኣይ ናይ ሰብኣይ ስራሕ ክትስራሕ ኣለካ። ከምዚ ቦታትና ሲ ለባማት እዮም። ናይ ሓደ ሰሚዕካ ኣይትፍረድ እዮም ዝብሉ። ተኽኢልካ ተቀራረብ፣ ሰላም ትፈጥር። ኣይከኣልካን ከ እሳ ኮርያ ንምንታይ እስኻ ትኾሪ? ኣሎ ልክዕ ኣሎ። ብዙሕ ኣጋጥመካ እዩ። ከይሰምዐ ከይረኣየስ ሽው ኢሉ መፂኡ ሳታ እስኻ ሰበይተይ ከም ዝብላ ዋ እታ ቅድም ትሰምዕ ምልእ ተብሎ ማለት እዩ። እቲ ኔጌቲቭ ኔጌቲቭ ወይ ሕማቕ ሕማቕ ነገር ትመልኦ። ዋ ኣዝሕል ኣቢሉ ክንዲ ንዓ ኣትዩ ምሳኻ ትረዳዳእ ኣሎ። ሰበይቲ እውን ከምኡ እንታይ ክትገብር ኣለካ ንዝብል ሕቶ ግን ተኽኢልካ ኣብ መንጎኦም ደሎ ሰምዕ ግድን እዩ። ጎረቤት ስለ ዝኾንካ ክትቆያቕ ትበኣስ ግድን እዩ። ተዓርቕ ኣይከኣልካን ከ እታ ደልመድካዮ ትገብራ። ሰላም ዲኻ ትብሎ ነርካ? ጫረቆ ዲኻ ነርካ? ኣይትብሎን ዲኻ ነርካ? እታ ትገብራ ነርካ ትገብር። ብድሕሪኣ ሲ ለውጥታት ክመፅእ የብሉ። ኣፃልኡና። ኣይከኣልን እዩ። ቆልዓ ኮይንካ ኣለኻ። መብዛሕትኡ ባእስና ብቆልዓ እዩ። ነብሰ ከብ ገዛውቲ ክንሪኦ ከለና ብቆልዓ እዩ። እቲ ቆልዓ ንኣብነት ምልእ ኣብለካ ማማ ከምዚ ኮይና ዘቢብ ሃሪማትን ንመፅእ ዘረባ ሕጂ ንኣብነት ከይፃረየት ከምዚ ሻሎ ክስታያ ጌራስ ዲግዲግዲት ንዘረባ ዲግዲግት ኣይትዕጠን ኢኻ። ዲግዲግት ዓጢቓ ትመፅእ ሽዑ ከይሰማ ከይረኣኺ እዞም ኩሎም ደቅና እዮም። ተኽኢልካ ሓመዶም እያ ትዓርቆም። ንክልቲኦም ብሽኮቲ ሂብካ ዲኻ፣ ሪመለ ሂብካ ዲኻ፣ ገለ ሂብካ ዲኻ፣ እቲ ተወፂዕኻ ከም ውላድካ። እንታይ ትወፅኦ ፈሊጥካ ተኾነ እስኻ ክትመፅእ ኣለካ ቅድሚ እቲ ቆልዓ። ወይ ኣታ ፊልሞን ወይ ኣቲ ዘቢብ ንክስቶኛ ንኣሎ ንወድኹም እንድዩ ንኣሜን ወድኹም ክስቶ ሃሪሞ ዋይ ናይ ፀወታ እዩ ከምዚ ኮይኑ ከዓ ደሓን ድዩ ክትሕተት ኣለካ። እንተዘይክኢልካ ከዓ ተዓርቀን ንፉዕ ተኾንካ ከዓ ተዓረቕ። ናቱ ዕቁብ ገይረን ኣለዋ ብሓንሳብ እዮም ሰትያ ንስኻ እኳ ኣይትፈልጠኒ ኢኻ። ከመይ ጌርካ ሕጂ ወገን ናይ ዘቢብ ትኸውን? እንታይ ሰሚዕኻ? ፍተዋ፣ ሕራይ ኣኽብራ፣ ኣፍቅራ ብኻልእ ግን ሕጂ ቲፎዞ ትኸውን ኣለኻ ማለት እዩ። ናይ ሓንቲ ጋንታ ወይ ናይ ሓንቲ ኣብ ወገን። ባእሲ ዘለዋ ቲፎዞ ኮንካ ኣለኻ። እዚ ክኸውን የብሉ። ዘቢበይ ብኣኺ ወገን ከም ጓል ኣንስተይቲ መጠን ኣብ መንጎ ጎረባብቲ ንዝህሉ ግጭታት ብኸመይ ክትፈትሖ ኣለዋ ትብል ጓል ኣንስተይቲ? ብዝያዳ ንስኻ እንዲኻ ብሓንሳእ ትውዕል፣ ብሓንሳእ ትራኸብ ትውዕል፣ ንስኻ ኢኻ ተረዳዲእካ ክትፈትሖ ትኽእል ይብል ኣነ። እቲ ጽልእኻ ናይ ውልቅኻ ትኹን ከዓ ብውልቅኻ ክኸውን ኣሎ። ንሓደ ሰብኣይካ ስለ ዝተባእሰ ንስኻ ናቱ ጸግዒ ኮንካ ክትጻላእ ገለ ዘይኮነሲ እቲ ናትካ ናይ ውልቅኻስ ተፈታሕካዮ ተረዳዲእካ ጽቡቕ ኣይኮነን ከዓ ሰብ ታሽሙ ክትከውን የብልካን። ኣዎ ኣብ ጽልኢ ደይ ምሕጋዝ እዩ ብዓቢኡ እቲ ብዝያዳ። ዋላ ዘረባ እውን ኣብ ሰብኣይ ክበጽሕ የብሉ። ከቢድ ነገር እንተኮይኑ ኢኻ ኣብ ሰብኣይ ተብጽሖ እምበር ኣብ ሰብኣይ ክበጽሕ የብሉ። ብሓንሳብ እየን ድውዕላ ከም ዝበልና ሽፎን ክደና እናመርዓ ብሓንሳብ ከጸብቓ መዓት እየን። ንሓዘን ንሰን እየን ድኸዳ ደበስ ንበሎ ገለ ንበሎ መርዓ ድስቲ ወዲ ድስቲ እሳተን እንዳሓጽብኦ ሰን እየን ብሓንሳብ ድውዕላ። ስለዚ ብዝተኻእለ መጠን ኣብ ሰብኣይ ክበጽሕ የብሉ። ዘረባ ኣንስቲ በንስቲ እዩ ክተርፍ ዘለዎ። ግርም። ዝኸበርኩም ተኸታተልትና ምስ ዕላል ምስ ስድራ ቤት ስነ ጥበበኛ ፊልሞን ንጉሰ ኢና ዘለና። እዛ ኣቕሪብናያ ዝጸናሕና ሕቶ ምናልባት ንሶም ብቕኑዕ መንገዲ ብኹልና ንርድኦ ኣብዚ ዘለና መሊሶምልና ክኾኑ ይኽእሉ እዮም። ንስኻትኩም ድማ ደለኩም ርድኢታት ወይ ድማ ደለኩም ርእይቶ ኣብ ሳጹን ናይ ርእይቶ ክትጽሕፉልና፣ ብፍላይ ድማ ነዛ ሕቶ እዚኣ ዝኸውን መልሲ ክትጽሕፉልና ክንጽበየኩም ኢና። ዕላልና ገና ክቕጽል እዩ። ምክትታልኩም ኣይፈለየና። ጽቡቕ። እሞ ካብዚ ናይ ግጭታት ወይ ድማ ባእስታት እልይ ኢልና ምስ እንዳ ሓሙኹም ነፍሲ ወከፍኩም ምስ እንዳ ሓሙኹም ዘለኩም ቅርርብ እስኪ ከመይ ይመስል? እዋ፣ ከምቲ ዝበልናዮ ኣነ እኳ ብዙሕ ዕድል ኣይገበርኩን፣ ቀልጢፋ ኣደይ ሞይታ። ድሕሪ ናይ ቦኽሪ ጓለይ ጥምቀት ሽዑ ሞይታ። ለካ ነዚ ነይሩ ተመርዖ ተመርዖ ኢለ ሽዑ ደሓር። ሕጂ ተደይምርዖ ኣብ ምንታይ ኩነታት ምሃለኹ? ምክንያቱ ከም ወላዲ ድመጽእ የለን። የለን። ዋላ ኣሕዋት ክህልዉኻ ክእሉ እዮም፣ ቤተ ዘመድ ክህልዉኻ ክእሉ እዮም። ከምታ ኣነ ወላዲተይ ድገብረትለይ ግን ድገብረለይ ሰብ የለን። ሕጂ እንታይ እዩ? ደሓር እሳ ኢኻ ሪኣታ፣ ኣነ ኣይኮንኩን ሪአያ፣ ጽቡቕ ነገሩ። እሳ ብዘርእየትኒ ኸዓ ኣነ ኸዓ ሕራይ ብምባለይ። ልክዕ ኣብ እንዳ ጓል እታ ቦኽርኻ ኩላትና ንፈልጦ ኢና። ከይድናኡ በጺሓ ከም ሰብ ገለ ኣይጸንሐትን። ድሕሪኡ ሞይታ። ስለዚ ኣብቲ ባእስን ዕግርግርን ኣይበጽሓን። ተን ንብለን ዘለና ማለት እዩ። ሓማተይ ትኹን ሓማተይ ንዓ ኸዓ ሓማታ ማለት እዩ። ኣደይ ትኹን ኣዲኣ ማለት እዩ። ስለዚ እቲ ግዜ ኣይተረኽበን። ኣብ ውራያት እዩ ነይሩ። ካብ ውራይ ናብ ውራይ፣ ካብ ውራይ ናብ ውራይ ኮይኑ ከም ዝበልኩኺ መርዓ ክድሕር ተሓሲቡ ቀሪቡ መርዓ። ሕጂ ኣብቲ ውራይ ነይሩ። ምስዚ ኩሉ ትሓምም ነይራ እያ። ኣደይስ ትሓምም ነይራ እያ ሽዑ። ግን እቲ ሕማም ኩሉ እንታይ ቀንጢጥዎ? እቲ ሓጎስ ቀንጢጥዎ። ሽዑ ስረኣየካ እዩ። ዋላ ኣብቲ ገጻ ኣብ ስእሊ ክሪኦ ከለኹ ገለሲ ትሓምም ነይራ እያ። ጽቡቕ ነገር ግን እታ ጥምቀት ኣሕሊፋታ። ኣብ ማይ ተመናያ ማለት እዩ። ጥምቀት ኣሕሊፋ ኣይትሙትኒ ሞይታ ማለት እዩ። ድክሎ ሕጂ ናብቲ ስእሊ፣ ናብቲ ካልእ፣ ናብቲ ባእሲ፣ ናብቲ ካልእ ኣይበጽሓን። ግዜ ይወሰደን። ዓመት ኣይገበርና፣ ናብ ዓመት እሳ ከይዳ። ሕጂ ኣነ ከም ፊልሞን ግን ከም ዝበልኩ ህይወት እያ ሽማ። ንዓይ ኣብ ህይወተይ ብዙሕ ነገር እያ ገይራትለይ ይብል እየ ከዓ ዋላ ኣብ ካልእ። ሓማተይ ተደይትህሉ እዞም ቆልዑ እዚኦም ኣይምዕብኸዎም። ሓያላት ቆልዑ ስለ ዝኾኑ። እሞ ኣርባዕተ ቆልዑ ኣብ ርእሲ ርእሲ እዮም። ምስ ስካላ ምሽ ኣሎ ኣብ ርእሲ ርእሲ እዮም። ስለዚ ብጣዕሚ ይበርክቶ ዘለዋ። እታ ሓዳር ዳርጋ ፍርቁሲ ብዘይ ቀልዓ ሕጂ ብዚ ኮፍ ኢልና ኣለና። መን ዓዮ ኣሎ ገዛ? መፍትሒ ዓፂናዮም ቆልዑ ይመፅና። ድክሎ ጋዝ ክሕዙ ይኽእሉ እዮም፣ ካልእ ክሕዙ ይኽእሉ እዮም። ስለዚ እሳ እያ እታ ሓዳርሲ እሳ እያ። ቅድሚኣ ክኸውን ይኽእል፣ ድሕሪኣ ክኸውን ይኽእል ማለት እዩ። ምክንያቱ እሳ ተደይትህሉ ነዚ ኣነ ደለኹ ኣነ ፕራይቬት ብነብሰይ ከማን ኣይመሃለኹን። ኣርቲ ምገደፍክዎ ነይረ። ናይ መንግስቲ ስራሕ ድየ ክኣቱ፣ ካልእ ድየ ክኣቱ፣ ኣብ ካልእ። ምክንያቱ ካብቶም ነፃ ዝኾንኩ ካብ ኣርቲስት ኣነ ሓደ እየ። ነፃ። ናይ ለይቲ በልኒ ለይቲ ክመፀኪ ክእል እየ ብስእሊ። ስራሕ ኢና ንዛረብ ዘለና። ናይ ቀትሪ በልኒ ቀትሪ፣ ፋዱስ በልኒ፣ 6 በልኒ፣ ሙሉእ ግዜኻ ኣብ ስራሕ ውፉይ እዩ። ሽግር የብለይን። ምክንያቱ ደዓመንለይ ዓማሚት ስለ ዘላትኒ ማለት እዩ። ስለዚ ንዓይ ዋላ ሰብ ይብል ሓማተይ ኣይኮነትን። ዋላ ካባይ ትዕበ። ከምዚ እንታይ ድብል ሓደ ሓደ ግዜ ለካ ፈጣሪ ናቱ ጥበብ ኣለዎ። ነደይ መይታስ እዚኣ ከዓ ተኪእል። መተካእታ። ጎቦ ገብር እሞ ገለ መደያቦ ፈጥር ምሽ ይበሃል። እዚ ኣነ ማለት ኣይከሰርኩን ኣብ ሓዳረ። ኣምላኽ መስገን ማለት እዩ። ስለዚ ታት ተሓዊስኻ እቲ ሓዳር ደብሎ። ሓዳር ናይ ብዙሓት ሰባት ኢልናዮ። ሓፍትኻ ትዕብየልካ ትኽእል እያ፣ ዓባይካ ትዕብያ፣ ኣቦሓጎኻ ገለ ምሽ ኣሎ። ሕጂ ንዓይ ሓንቲ ሓማተይ ገዲፍለይ። ተተዓብየኒ ኣላ። ክረምታ ወዲኣስ ኣብ ክረምቲ እያ ኣትያ። ግርም። ዕድለኛ ኢኻ ፊልሞን። ብጣዕሚ፣ ብጣዕሚ። ነዴና ድማ ዕድመን ጥዕናን ሃበልና። ኣሜን። ብዓቢኡ ድማ እቲ ጸጋ ናትኩም ጥራይ ዘይኮነ፣ ጸጋ ናይቶም ትዕብዮም ዘላ ውሉዳትኩም ከኣ የርእያ። ኣሜን። ብዓቢኡ ብትምህርቶም፣ ብናብርኦም ንኹሎም ከኣ ተምስለልና እስኪ። ብጥዕና። ኣሜን። ዘይበይ ተመሳሳሊ ሕቶ እየ ናባኺ ክመጽእ፣ ቅድሚኡ ግን ንማማ ወይ ድማ ንሓማትኪ ብኸመይ ትዝክርያ እስኪ? ኣብተን ብሓንሳእ ዝነበርክናለን እዋን ክሳዕ እታ ብህይወት ዝነበረትላ ማለት እዩ፣ ብኸመይ ትዝክርያ እስኪ? ዋ፣ ኣነ ብጽቡቕ እየ ዝዝክራ። ምሻሎ ከምዚ ኣደ እያ ነይራ። ኣጋጣሚ ኣብ ካልእ ጌና ከይተማነና ከላ እያ ተፈልያትና፣ ግን ምሽ ብጽቡቕ እየ ዝዝክራ። ጥዕምቲ ኣደ እያ ነይራ። ሓላይት ኩሉ ነገር። ናይ ኣምላኽ ኮይኑ ግን ብዙሕ ኣይጸንሐን። ፍቓድ ኣምላኽ ኮይኑ። ብሓፈሻ ኸ ምስቲ ቤተሰብ፣ ምስቲ ስድራ ቤት፣ ምስ እንዳ ሓሙኺ ብፍላይ ዘለኪ ቅርርብ፣ ዘለኪ ርድኢት ኣብኦም ከመይ ይመስል? ምስ እንዳ ሓሙይ እኳ ብሓንሳእ ኢና፣ ኣጋጣሚ ኣለዉ ፋሚሊ ብሓንሳብ ኣብ ሓደ ካንሸሎ ኢና ዘለና። ግን ኣምላኽ መስገን ፍቑራት ኢና። ጽቡቕ። ክሳብ መወዳእታ እዋን ፍቕርኹም ከሰስነልኩም ከኣ ንምነየልኩም በዚ ኣጋጣሚ እዚ። ግርም፣ እሞ ዳርጋ ናብ ምዝዛም ገጽና ኢና። ናብ ምዝዛም እንዳበልኩ ሕቶታት እዩ ድፍልፍል ደሎ ደኣ እምበር። ቀጽሊ ደኣ። ኣድኪመኩም ይቕሬታ። ንዓና እሞ ሞሚቕኩምና ውዒልኩም ኣለኹም። Thank you። ናይ ብሓቂ ምስ ጥዑም ዕላል ናብራ፣ ምስ ጥዑም ዕላል ተመክሮ። እስኪ ሃንደበታውያን ዝኾና ሕቶታት ወይ ድማ ኣስተብሂልኩምለን ዘይትፈልጡ ሕቶታት ክሓተኩም እየ ንኽልቴኹም በብወገንኩም ማለት እዩ። መልሲ ድማ ክጽበየ። ፊሊ ብኣኻ ክጅምር። ሕራይ። ዕለተ ልደት ናይ በዓልቲ ቤትካ ወይ ናይ ዘቢብ መዓስ እዩ? እንዴት ሓስምት? ኣተይ ዘይፈለጥኩስ። እንዴት ሓስሚ ኢኺ? ክፍለጥ ዘለዎ ነገራት እዩ። 22 ዶ? ግደፍ። ይኸውን ኢልካ እዩ። እያ። በቃ ክንሕዛ ብ92። ሓዝያ። ዕለት ከማን እኮ ክትፈልጥ ግባእኒ። ግበአኒ፣ ኣይተፍሽልኒ እባ። ቅኑዕ ኣሎ ድዩ? እዋ። ወፂያ። ወፂኻያ። ኦይ፣ እሞ ፌስታ ክግበረካ ኢሎም መዓንቲ ሲ። ፌስታ ክግበረካ ኢሎም መዓንቲ። ቁፅሪ ጫማኣ ክንደይ እዩ ንዘይባ? 35 እየ፣ እዎ እዩ። ኣታ ግደፍ። እዩ፣ እዩ። እዩ፣ ርግፀኛ እየ። ርግፀኛ እየ። ግርም። ክንደይ ቁፅርኺ ዘይበይ? ቁፅሪ ጫማኺ፣ ይቕሬታ። 36። ኣዎ፣ ሓንቲ ቁፅሪ ሸተት። ናይዛ ፀሓይ ብእግረይ ዝመፃኹዋ። ሽም ክርስትና መን እዩ? ባይ፣ እቲ ስራሕ እንዳበዓልናስ ካብኡ ይፅናዕና። ኣይተሓተትና። ኣብ ሕፅኖት እያ ነጊራትኒ ረሲዐዮ። ክትዝክሮ ግን ግባእ ነይሩ። ግባእ እዩ። ግባእ፣ ኩሉ ግባእ። ምኽንያቱ ሲ ኣብ ነብሲ ተሓቲቶምኻስ እንታይ ትብል? እንታይ ኢልካ ትምልስ? ድውለላ። እወ። ምሕታት ግን ኣይግባእን እዩ ነይሩ። ኣይፈልጣን እየ። ዘይባ ትነግርዮ ዲኺ ሽም ክርስትናኺ? ኣነ ወለተ ምህረት። ወለተ ምህረት። መዓስ ተወሊዳ ማለት እዩ ወለተ ምህረት? ኪዳነ ምህረት ተወሊዳ ክትከውን ትኽእል እያ። ኪዳነ ምህረት ተወሊዳ። እወ። በብመዓልቱ ስለ ንወሃቦ ኣብ ክርስትና ሽምና። ሃይስኩል ኣበይ ተማሂራ? ወይ ድማ ካልኣይ ደረጃ ኣበይ ወዲኣ? ካልኣይ ደረጃ ዋርሳይ፣ ኣብቲ ከባቢ እማይ ተመናይ ዋርሳይ ኣሎ። ካልኣይ ደረጃ ድዩ? ማእከላይ ደረጃ። ካብኡ። ማእከላይ ደረጃ ትመሃረሉ ዝነበረት ቤት ትምህርቲ። ዋርሳይ፣ ዋ። ታሕቶ እውን ኣነ እየ ተጋጊ፣ ብቕኑዕ መንገዲ ትመሃረሉ ዝነበረት ቤት ትምህርቲ ዋርሳይ ክተማሂርኪ። ነይሩ ድዩ ሽዑ? ሕጂ ኣይተናሕስይሉ። ሽዑስ ኣይነበረን። እንታይ ኣበይ ኢኺ ተማሂርኪ በሊ? እንታይ ይበሃል ነይሩ ቤት ትምህርትኺ? ማእከላይ ደረጃ ዝወዳእኩሉ ቤት ትምህርቲ ሓፈሻዊ ልኡል መኮነን። ልኡል መኮነን። እወ፣ ርኢኻ? ሓደ ጌጋ ኣሎ። ወሓጠ። ጽቡቕ፣ ዘይበይ ተመሳሳሊ ሕቶ እየ ክሓተኪ። መዓስ እዩ ዕለተ ልደቱ ንፌሊ? 977 መስለኒ። መስለኒ ዘይብላ። እዚኣ መቕጻዕቲ ኣብ ገዛኹም ምስ ከድኩም ነንሕድሕድኩም ትቀጻጽዑላ ክትከውን እያ። መስለኒ ትበሊ። ርግጸኛ ዲኺ? ቅኑዕ ድዩ እቲ መልሲ ፊሊ? ልክዕ። ሓሊፍክያ። ሽም ክርስትንኡ መን እዩ ንፊሊ? ፊልሞን እያ። ቁጽሪ ጫምኡ ክንደይ እዩ? 40። 40? ጥራይ? ሓቁ ዳ? ከየጎዳደልኪ። ጃልባ ኮይኑ ተሰሚዕኪ። ጃልባ ኮይኑ ተሰሚዕኪ። ኣብዚ ኣይትውክሎን ኢኻ ንጫማ፣ ንቁጽሪ ጫማኻ ኣይትውስኖን ኢኻ ኣብዚ ዓይነት። ኣብዚ ከምዚ ዶ? ቅኑዕ ዶ ከለአ? ብጣዕሚ፣ እዚ ሕጂ ሶሪ 42 እዩ። እወ። 42 እዩ። ምክንያቱ ኣብዚ መሓዛ ኣብኒ እምበር 40 እየ ዝኽደን። 40 ኢኻ ትለብስ ጫማ? 40። ቁጽሪ ጫማኻ። ኦ፣ ጽቡቕ። ናይ መወዳእታ ሕቶ፣ ኣበይ እዩ ካልኣይ ደረጃ ትምህርቱ ዛዚሙ? ወይ እቲ ዝነበረሉ ቤት ትምህርቲ ብሓፈሻ? እኳ ክሳብ ሞዴል እየ ዝፈልጣ። ሞዴል። ሞዴል ማእከላይ ደረጃ እዩ። ማእከላይ ደረጃ እዩ። ክሳዕ ሞዴል ኢኺ ጠጠው ኢልኪ? ስጋብ ኣይ ትሕዝያ። ኣቋሪጾም ከይዶም እዮም። እወ፣ ንሃገራዊ ኣገልግሎት ስለ ዝወፈሩ ብዓቢኡ ኣብዚ እቲ ዝነበሮ ምፍላጥ ክውን ሓደ ዓቢ ነገር እዩ። ስለዚ እዚአን እየን ነይረን እተን ሕቶታተይ፣ እተን ሃንደበታውያን ሕቶታት እንብለን። ተመሳሳሊ ጌጋን ተመሳሳሊ ዓወትን ኢኹም ተዓዊትኩም። ጽቡቕ ነገር እዩ። እስኪ ኣብ መወዳእታ ተራ በዓል ቤት ኣብ ቤቱ ከመይ ክኸውን ኣለዎ ኢልኪ ትገልጽዮ ዘይባ? በዓል ቤት ኣብ ገዛስ ፈታዊ ደቁ፣ ፈታዊ ሓዳሩ ክኸውን ኣለዎ። ካልእ ክጻወቶ ዘለዎ ተራ? ማሲ ሰብኣይ ርእሲ ኩሉ እንድዩ። ኩሉ ኣብ ምዕባይ ቆልዑት ድዩ፣ ኣብ ዝኾነ ነገር እታ ጓል ኣንስተይቲ በዓልቲ ቤቱ ክተሓባበራ ከም ዘለዎ ኣብ ኩሉ፣ ማስ ናይ ሰብኣይ ናይ ሰበይቲ ከይበልካ፣ ብሓፈሻ ከም በዓልቲ ቤቱስ ኣብ ኩሉ ነገር ንጥፈታት ክሕግዛ ከም ዘለዎ ይብል ኣነ። ጽቡቕ። ፊሊ፣ ብኣኻ ወገን ዘሎ ርድኢት ተራ በዓልቲ ቤት ኣብ ቤት ከመይ ክኸውን ኣለዎ ኢልካ ትግምት? እንታይ ድዩ፣ በዓልቲ ቤትካ ምስቶም ቆልዑ ተጨናኒቓ እንድያ ትውዕል። ሕጂ ብደገ ክትመጽእ ከለኻ ከም ገጽካ ተተቐበለትካ ሓይሽ ይብል ኣነ። ምክንያቱ ሓሪቕካ ተለኻ ተዝሕለካ፣ ዝሒልካ ተለኻ ኸዓ ከምዚ ትሕግዘካ ማለት እዩ። ምክንያቱ ኣብ ደገ እንታይ ኣጋጢምካ ኣይትፈልጥን እያ። ሕጂ እንታይ እታ ሰበይቲ እታ ክትኮን ኣለዋ ኩሉ ግዜ ከም ዘለኻዮ ክትቅበለካ የብላን። ኣነ ሕጂ ንኣብነት ምስ ሰብ ሓሪቐ ተጋጭየ ተመጽየ ድሕር ከምኡ ኢላ ተቐቢላትኒ ናብቲ ዝነበርኩ ሕሸኒ እሞ። ዲክሎ ድሓር እቲ ግቡእ ኢኻ ኸዓ እንታይ ኢኻ ትፈቱ ክተጽንዕ ክትክእል ኣለዋ። ቡን ዲኻ ትፈቱ? ቡን ከይሰተኻ ኣይትበልዕን ዲኻ? እዚ ክትርእየካ ኣለዋ። ምግቢ ዲኻ ትደሊ? ምግብኻ። ማይካ ዲኻ ኣቐዲምካ ትሰቲ? እተን ንስኻ ልምድታት ትገብረን ኣብ መዓልታዊ ህይወትካ ማለት እዩ። ደሓር ናብቶም ቆልዑ ኸዓ ኣቦኹም ከምዚ፣ ኣቦኹም ከምዚ ኸዓ ክትብል የብላን። ስለዚ ከም ዝበልናያ ሰበይቲ ዕንክሊል ክትውዕል እያ ኣብቲ ገዛ ክትውዕል። ስለዚ እሳ እንታይ ብደገ ወይ ብዝሰምዐቶ ክትቅበለካ የብሉን። ረጋእ ኢልካ ኮፍ ኢልካ ምስ ኣስተንፈስካ፣ ምስ በላዕኻ፣ ኣወል ቡንካ ምስ ሰተኻ ንኣብነት፣ ሽዑ ተዕለለት ጸገም የብሉን። ሓቂ ተኾይኑ ሓቂ፣ ሓሶት ተኾይኑ ከዓ ሓሶት እዩ። እቲ ሰብኣይ ከዓ ከምዚ ጓል ናይ ገዛ እያ ወይ ከዓ ጓል ኣንስተይቲ ናይ ገዛ እያ ክብል የብሉን። ሳምታይምስ ወይ ሓደ ሓደ ግዜ ተዛውራ ኣለካ፣ ንፋስ ክተርኢ ኣለካ፣ ለውጥታት እንታይ ይመጽእ ኣሎ ከተማ ንስኻ ኢኻ ትፈልጦ። ምክንያቱ በቲ ጥበብ ኣብ ኩሉ ገዛ ዳርጋ ኣቲና ኢና። ትካል ክፍት ኢላ ስእሊ ኢና ንኸይድ፣ ገለ ክፍት ኢላ ስእሊ ኢና ንኸይድ። ንብልዓዮ ኣይንብልዓዮ ንሪኦ ኢና። ስለዚ ምክንያቱ እቲ ንፋስ ምህራብ ናቱ ክብርታት ኣለዎ። ምስ ደቅኻ ድዩ ከም ባጀትካ፣ በይንኻ ድዩ በይንኻ ደድልየሉ እዋን በይንኻ፣ ምስ ደቅኻ ደድልየሉ ከዓ ምስ ደቅኻ። ምክንያቱ እሶም ከዓ ክወፁ ኣለዎም። ኣቦኦም ምዃንካሲ ኣብ ገዛ ጥራይ ክፈልጡኻ የብሎም። እሳ እውን ናይ ገዛ ከም ናይ ምዃና ክፈልጡ ኣለዎም። እቲ ዋላ ካልእ ሰብ ድሪኣሲ እታ ምስ ሰበይቱ እባ ከምዚ እዩ፣ እታ ወፂ ድዮም ዳ ከምዚ ድበልናዮም ዳ ፋቕሩ እባ እዮም ድዩ ክብል ካልእ ድዩ ክብል ብዘየገድስ፣ ንስኻ ግን ከም ሰራሕተኛ ክትሪኣ የብልካን። ትሓጽብ ውዒላ ቡን ክተስትየካ፣ ሓደ ሓደ ግዜ እውን ከምኡ ደኺማ ተውዒላ ክተንብባ ክትክእል ኣለካ። ድኽም ውዒላስ እስካ ቡን ኣፍልሕለይ ክትብላ፣ ኣስታርርለይ ክትብላ ተኽኢልካ ትሓልፋ፣ ኣይከኣልካን ከኣ ትሕቲ መተርኣስ ጌርካ ከም ድስታርር ትገብሮ፣ ወላ ኮፍ ትብሎ ማለት እዩ። ናትካ ሜላ ትጥቀም። ክብራ ተኸባቢራ እንድያ። ንስኻ ክትሕልዋ ኣለካ፣ ንሳ ክትሕልዋካ። እተን ስምዒታት ካብ ኩሉ። ኣብቲ ሓሪቕካ ትመጸሉ እዋን፣ ኣብቲ ነዲድካ ትመጸሉ እዋን፣ ልዕሊ ኩሉ ከኣ ኣብቲ ትስእነሉ እዋን። ሓደ ሓደ ግዜ ሰለ ክትስእን ከለኻ ናቶም ስምዒታት ኣለዉ። እንታይ እዮም ድብሉኻ ገሊኦም? ሰበይቲ ደይ ገንዘብ ተምጺኻላ ከምዚኣ። ምስ ሰኣንካ በቃ ነገር እያ። ሰበይትን መኪናን ድኽነት ኣይፈትዋን እየን ይብሉ። ማለት ተወጊፍካ እንታይ ዝበሃል እዚ ገንዘብ እንተዘየለ ተስኢንካ መኪና ትባላሾ። ታብ ብምኻድ። ሰበይትኻ ገለ ትደሊ ይጎድለካ። ሕጂ ብኸምኡ ክተንጸርጽር የብሉ። ክጎድል እዩ፣ ክርከብ እዩ፣ ክሰኣን እዩ፣ ክህሉ እዩ። ናብራ ከምኡ ስለ ዝኾነ ሓደ ሓደ ግዜ ቶፕ ሰለ ትሕዝ፣ ሓደ ሓደ ግዜ ከዓ እቲ ስራሕና ከምቲ ንፈልጦ ስለ ዝኾነ። እወ፣ እወ። ብዙሕ ብድሆታት። ክትከባበር ክትሓላሎ ኣለካ። ከምኡ ርደአኒ ንዓይ። ግርም። ጽቡቕ ርእይቶ እዩ። ናይ ዝበዝሕ ሰብ ርድኢት እውን ከምኡ እዩ ኢለ እየ ዝሓስብ። ምኽንያቱ ምሳኹም ስለ ዝሰማማዓሉ እቲ ሓሳባትኩም ማለት እዩ። ኣቐድም ኣቢልና ከይሓተትናያ ዝሓለፍና እሞ ሕጂ ዝመጸትኒ ሕቶ ኣላሲ። ሎሚ መርዓታትና ንሪኦ ኣለና፣ ውራያትና እውን ንሪኦ ኣለና። ኣብቲ ንዳሕራይ ዝመጽእ ህይወት እውን ገለ ድርኺት ኣለዎ ኣቐዲምካ እትገብሮ ውራይ። ከመይ ኣለና ትብሉ ወይ ከመይ ክንከውን ኣለና ትብሉ? ምግፋሕ ምጽባብ ውራይ ኣብ ህይወት ማዕረ ክንደይ ሓጋዚ? መጀመርያ መርዓ ካብ ኣብ ሆቴል ኣነ ኣብ ዳስ ተኾነ መርጽ። ተረፍ ከማን ትበልዕ። ሆቴል ሸዓ ብልዕ ብልዕ ኣቢልካ ተረፍ ሒዝካ ኣይትመጽእን ኢኻ። ከም ብሓድሽ ካብ ገዛኻ በጊዕ ዲኻ ትሓርድ ካልእ ድዩ? ምክንያቱ ከም ዝበልናዮ መርዓ ናይ በይንኻ ኣይኮነን። ኣብ ገዛ ተኾነ ተመራጺ። ምክንያቱ ደገዛውትኻ ዳስ ክሰርሑ እዮም፣ ዳስ ከፍርሱ እዮም፣ ኣብኡ ክትሕረድ እያ፣ ጨጎራ ቀዳም ክብላዕ እዩ፣ ሰንበት ናቶም ክብርታት ኣለዎም፣ መርዓት ክትከይድ እያ፣ ክትመጽእ እያ፣ ቤተክርስትያን ኣሎ፣ ረእዮ ዝሙሉእ። ኣሎ ብዙሕ። ስለዚ መቕረት ኣለዎ። እቲ ጎረቤት ክላ ከም ዝተሃረመት ከዓ ኩሉ ቆልዓ እዩ ዝወጽእ፣ ኩሉ ዓቢ። መርዓት ክርእዩ፣ መርዓዊ ክርእዩ። ዲክሎ? ሕጂ ዋላ ንዓኻ እውን ክስታይ ይስምዓካ፣ ሰብ ምልእ ምስ በለ፣ ከምዚ ዓንተወይ ኢለና ንጉስ ኮይኑ ይስምዓካ። ግርማ እውን ናታ ከዓ ንጉስ ኢኻ። ሕጂ ቶርታ ክትቆርስ ዘለዎም ጽባቐታት ኣብ ገዛኻ ኣብታ ዳስ ማለት እዩ። ልዕሊ ኩሉ፣ ልዕሊ ኩሉ ግን እንታይ የሕርቐካ? ንኣብነት ኣብዚ ንኸደሉና መርዓ ተዋሓደ ኣብ ሓሙሽተ መርዓ ንኸይድ ኣለና። ኣብ ሓሙሽተ መርዓ ብዝወሓደ 100 ተኸፊልካ 500 እዩ። ድሓር እቲ መርዓ ከዓ ኣይተሓዝለይ ግፍሕፋሕ በዚሑ። ሎሚ እዚ 10 ማይ ቤት፣ ሸሞንተ ማይ ቤት ዳርጋ ኣብ ጥምቀት እዩ ዘሎ ተሪፉ። 21 ማይ ቤት፣ 25 ማይ ቤት፣ ዋ፣ እቲ ብምሉእ ጎልጎል ሕዝዎ። በቃ ብስክሪን ኢኻ ትረአ። ብስክሪን ኢኻ ትረአ በቃ። ሕጂ፣ እዋ፣ ገለ ወላዲ፣ ገለ ከዓ ንፉዓት ከዓ ኣብ ገለ ገለ ዝረኣኹ፣ ቅድሚ እቶም ወለዲ፣ ኣጽብብ ኣቢሎም ኣብታ ቀዳም ድውድዋ ከዓ ርእየ ኣለኹ። ሽኮተ ድያ እታ ደላ? እታ ትበልዓ። ኣብ ቁርሲ። ኣብታ መርዓ፣ ኣብ ቁርሲ ድውድኡ ከዓ ኣለዉ። እዚ ሕጂ ናይ በይንኻ ሓይሊ ኣይኮነን። መጀመርያ በዓልቲ ቤትካ፣ እታ በዓልቲ ቤትካ ክትርድአልካ ኣለዋ። እቲ ቤት ዘመድ ክርድአልካ ኣለዎ። ኣነ እዚ ኩሉ መርዓ ከይደስ ኣብ ገዛይ ምስ በጽሐስ ዳስ ክንፈገኒ ይብሉኻ ወይ ይብላኻ። እዚ ኩሉ መርዓታት ኣጽሒፈ እንተጸሓፈን ይረኣየን ኣለዋ። ክንደይ 10,000 እኳ ኣይኮናን እየ። ኣነ እዚ ኩሉ ብዕምበባ እንዳኽስቶ እንዳኽስቶ ተደኒቐስ ኣብ ገዛይ ዕምበባ ክስእን እንታይ ፋል ትገብረለይ ብኻልእ ርድኦ። ሕራይ ይኹን ከኣ ክልተ ማይ ቤት ድያ ሰለስተ ማይ ቤት ከኣ ክትገብራ ትኽእል ኢኻ። ግድን ኣይኮነን ኣስመራ ሙሉእ ክዕደም። ሕጂ እንታይ ኣብዚ መርዓታትና ንሪኦ ዘለና ገፋሕፋሕ። ዲዛይን እናተቐየረ፣ ዲዛይን እናተቐየረ፣ ዲዛይን እናተቐየረ እዩ ዝኸይድ ዘሎ። ስለዚ ንፉዕ ወላዲ እንተኾይኑ ንሓዳርካ ኢሉ ተሃበካ ሓይሽ። ምክንያቱ ኣብ ገለገሊኡ እንታይ ትርኢ ትሓዝለይ፣ ኣብ ገለገለ መርዓ ትኸይድ እሞ ካሜራማን እንተኾንካ ስፔሻል ማለት እዩ። ሶኒ እታ ቪድዮ እዩ ነይሩ ሽዑ፣ ቪድዮ ክትህቦም ምስ ከድካ፣ ቲቪ ኤች ኤች ዲ ገለ እዩ ነይሩ። ምስ ከድካስ ሶኒ ብየለዉ ጽንሖ። ተፋቲሖም ማለት እዩ። እቲ ካሴቶም ሳይረኣይዎን። ዘሰርቐካ ነገር። ትገፋሕፋሕ ረእዮ፣ ትገፋሕፋሕ። ስቕ ኢልካ በቃ ንረኣይለይ ንስምዑለይ ማለት እዩ። ክንድኡ ጌርካሲ፣ እንደ ኣነ 10 ዓመት ገይረ ኣለኹ፣ ኣይመልሶን እየ። ኣይመልሶን እየ፣ መርዓ ይጠፍአ ሰልዲ። ተወሳኺ ኣብ ርእሲኡ ንግደት ዝበሃል ኣሎ። ንግደት ሓደ ሓደ ግዜ ኣነ ናይ ኣርቂ ስኢነ ትርፈሉ ኣሎ። ካብ ፈታዊ እየ፣ ካብ ኣዕሩኽተይ። ሕጂ እንታይ እዩ፣ ሰብ ቁሊሕ ምስ በልካ ከምዝስ፣ እታ ኣጻብዕትኻ እቲ ኢድካ ርእዮ። ናብ ትሕዝቶ ገጹ ከይዱ። ጥምቀት ከምኡ ናብ ትሕዝቶ ሰለስተ ጀሪካን እዮም ቅድሚ እቲ መግቢ ዝቕረብ። ናይ ኣረቂ መቐመጢ፣ ናይ ሽኮር መቐመጢ ተባሂሉ። ነውሪ እዩ ዝበሃል የለን። ምክንያቱ ቀደም ቆልዑ ከለና ንሕና ኣዴታትና መሶብ እንጀራ ድዩ ሕምባሻ ኢና ንስከመለን ነርና። ንኸይድ፣ እሱ እዩ ነይሩ ትሕዝቶ። እቲ ገዛ ትሕግዞ ኣለኻ። ሽዑ ኣብ ጥስቲ ገይረን ንዓኻ ሱኬአን ድባኻ። ሎሚ ዝወደይ ዝወደይ ተረፍ ሓፍ ትበልዕ ዶ? ኣይበልዕን። ኣይበልዕን። ዝሰበበ ኣንቂፀን ሽሮ ቅጥን ዝበለ ገይረን ሲ የን ድባኻ ነይረን። ናብቲ ቀደም ክትምለስ ተኾንካ፣ ትግራይ እውን ሽዑ ምዕርግ፣ ሽዑ ፅቡቅ ንግደት ሕምባሻ ሒዘን እየን ዝኸዳ ነይረን። ደርከብናሉ እዩ እዚ። ንግደት ተላ ምስ ዓባየ ኣነ እየ ዝስከሞ። መዓስ እዩ ንግደት ዝኣክል እየ ድብል። ትኾኻኻ ትሰዓዕ። ባሻ ክትስከም። መዓስ እዩ መርዓ እየ ድኸይድ ድብል። ሎሚ መርዓ ክብድ ኢሉ፣ ምስቲ ወፃኢታት ማለት እዩ። ጥምቀት ከም ዝበልናዮ ከቢድ፣ ከምዚ ካብ ዓቕምኻ ምግባርሲ ከምዚ ፋሽን ኮይኑ እንዳኸደ ኸይድ ኣሎ። ዋላ እቲ መርዓ ንረኣዮ፣ ጥንስቲ ኮይና ትሰኣል፣ ገለ ዶ ሽም ብእንግሊሽ ኣለዎ ነናቱ፣ እንዳኸደ፣ ቅድሚ መርዓስ መዓት ወፃኢታት ተውፅእ። ካበይ ክትካእ? ነይትካእ። ፅባሕ ቆልዑ ኣለዉ። ፅባሕ ሓዳር ኣሎ። ሽዑ እንታይ ይመፅእ? ልክዕ ከምቲ ገዝኡ፣ ኣብ ገዛ ኣሕሊፈቶ መርዓ ሰሊ ዘለዋ መስሎ። እንዳደኸምካ፣ እንዳደኸምካ፣ ተወላዲ እውን ኣነ መርዔካ እንዴ። ከይዳ ሕጂ ናትካ ግበር። ስንድው በየን ትውፃእ ሽዑ። እታ መፃዊ በየን ትውፃእ። ስለዚ እቲ ዝያዳ ተወላዲ እንድዩ ንወደይ ኢሉ ተሃበ፣ ንጓለይ ኢሉ ተሃበ ሓይሽ። ፅቡቅ ጌርካ ሕሜታ ኣሎ፣ ሕማቅ ጌርካ ሕሜታ ኣሎ። ኩላ ኣላ። እወ፣ ወላ ፅቡቅ ጌርካ ኣብቲ ፅቡቅ ሕሜታ፣ እንታይ ንኣሕዋቱ ዶ ይሕግዝ ግዳ ካብ ስኢሉ ገፋሕፋሕ ሓደ ብሎ። ሕማቅ ተጌርካ ደይገድፎ፣ እዚ ድዩ መርዓ ማለት ስኢልካ ማይ ቀጠነ? እንታይ ደኣ ክትገብር ኣለካ? ነዚኦም እንተኾይንና መርዓውቲ ንሕና፣ ንዓና ክሕግዙና ጥራይ ደለዎም። ወይ ከዓ ንሕና እንተኾይንና ወለዲ፣ እቶም ደቅና ኣርማድዮና ንቦም ናይ ፍርጆም ድያ ወዲኡ ኣሎ ሽዑ። ከምኡ ኮይኑ ርድአኒ። ሓቅኻ። ንሕና እውን ርድኢታትና ሓደ እዩ ማለት ምስቲ ዘሎ ኩነታት ርኢኻ። ዘይበይ እስኪ ፍልይ ብዝበለ፣ ደይ ንኽሕዶ ሓቂ ኣብ ደቂ ኣንስትዮ ዝጠፍእ ኣብ ግዜ መርዓ ኣዝዩ ብዙሕ ነገር እዩ። ስለዚ ከም ጓል ኣንስተይቲ መጠን ነዚ ሕጂ ዘሎ ትርእዮ ንስኺ ኣደ ኮንኪ፣ ተምስልዮም ውላድ ኣብ ምእካል ዘለኺ፣ ነዘን ደቂ ኣንስትዮና ንኣሽቱ ዝገብርኦ ዘለዋ ነገራት እንታይ ትመኽርየን? ሕጂ ካብዚ ንሕና ዝተመርዓናሉ ግዜ ስጋብ ኣብዚ ሕጂ ዘሎ ግዜስ ብዙሕ ፍልልያት ኣሎ። ከም ኣብ ደቂ ኣንስትዮ ዘሎ ሕጂ ዝግበር ዘሎ ማለት እዩ። ዝያዳ ግን ዋላ ኣብ ኩሉ ኣብቲ ቁጠባዊ ኣብ ኩሉ ነገርሲ፣ ካብዚ ዘሎስ ጉድል ተበለ ይምረፅ ዝብል ኣነ ናተይ ወገን። ፍሪድን ዶ ገለ ዶ ገለ ዶ ኣሎ ብዙሕ ነገር። ጋና እቲ ቆልዓ ከይፈለጥካ ከይወፀስ ትጠምቆ ኣለኻ ማለት እዩ። ቤቢ ሻወር ኢልካ ቤቢ ዶ ገለ ዶ ሸሽም ሂብካ ሂብካ ኣሎ። ከም ዝበሎ እቲ 10 ዓመት ምሽ ጌርና ካብዛ 10 ዓመት ሲ ዋእ ፅግዕ ኢልካ ክትነብር ድምረፀሉ እዋን ተበፂሑ። ቅድሚ መርዓስ ሕጂ ኸዓ ስእልታት ድመፅእ ዘሎ ሃገር ሰብ እንዳኸድካ ገለ እንዳኸድካ ኣይተመርዐውን ካ ጋና ኣይፋለጡን እዮም ከማን። ሱ ኢልካ ወፃኢታት ባፅዕ ኸይድካ ገለ ዋእ እንዳገፍሐ እንዳገፍሐ እታ ናብራ ኸዓ ለካ ከማይ እያ ሽዑ። ሽዑ መን እዩ ቁሊሕ ድብለካ? ኣመርዒካ እዩ ተወላዲ። ፀጉሪ ይድሕዝ። እቲ ትማሊ ስዕስዕ ነረ ይመፀካኒ። እንታይ ሕጂ ኮረፍረፍ ድብሉ ዓቕሞም ገይሮም ግዳ ደይምርዐው? ግልብጥ። ኖ፣ ኖ፣ ብልክዕ እታ ዘላ። እዋ። እዋ፣ ኣላ። እንታይ ድዩ እቲ መንእሰይ ክነፍዕ ደለዎ? ምክንያቱ ኣነን ዘቢብን እንድሕር ንፃመድ ኣለና፣ መፃኢና እንታይ እዩ? ኣምላኽ ዕድመ ተሂብናስ ነዊሕ እዩ። 70 ድና ንፀንሕ፣ 80 ድና፣ 90 ድና፣ 100 ድዩ ንፀንሕ ኢና። እዚኣ ግን ናይ ሓንቲ መዓልቲ እያ። ንሕጎስ ኢና፣ ንስዕስዕ ኢና፣ ኩሉ እቲ ትግበር ክንገብሮ ኢና። ስለዚ 100,000 ካብ ዘውፀለይ ወላዲ፣ ኣነ ከም መንእሰይ ተኾይነ፣ እቲ መንእሰይ እዩ፣ ዋልታ ኮይኑ ክከላኸል ዘለዎ። እቲ መንእሰይ እምቢታ ክርኢ ዘለዎ። ባባ ኣነ ከምዚ ኣይደልን እየ። እዚኣ ካብ ትገብረለይ ንዓይ፣ እቲ ክንደይ ኢኻ ሓሲብካ ኣለኻ? 100 ሃበኒ። ከመይ ገይረ ካይዶ ንዓይ ይምልከት። ንስኻ ተሓጎስ። ቤተክርስትያን ከይደ እየ፣ ቃል ኪዳን ገይረ እየ። በቶም ዝመፁ ውላደይ ተሓጎስ። ንዓይ ግን ፕሊስ፣ ወፃኢታት እዚ ንኽስቶ ዓርከይ ከማን ኣይጠቕሞን። ንኽስቶ ኢልካ ብኣብነት እናምፀኻ መዓት ውራያት ንኸይድ ኢና ኩላትና። ስለዚ፣ ባባ እዚኣ ግበለይ፣ ማማ እዚኣ ትሕሸኒ፣ ባባ እባ ረድእዮ፣ ባባ ንማማ እባ ረዳእያ። እታ በዓልቲ ቤትካ ከዓ ከምኡ ክትቃለስ ኣለዋ። ናይ ክልቴኻ ውፅኢት እዩ። ንኣብነት ንስኻ ከፅቦ ኢልካ ንሳ ተገፊሓቶ ብተዘዋዋሪ ተጎዲእኻ ኣለኻ። ሕጂ ድኻ ኮንካ ገለ ማለት ኣይኮነን። ብልሒ ኣብ ዘለናዮ ዘበን ምፅባብ ማለት ብልሒ እዩ። ምቕርጣው ማለት ብልሒ እዩ። ካልእ ዋላ ሓንቲ ሚስጥር የብሉ። እቲ ዝሓሸ ናብራ፣ እቲ ዝሓሸ መፃኢ ደሎም ከዓ ንሶም ኮይኖም ይፀንሑ። 30 ማይ ቤት፣ 40 ማይ ቤት ጌርካዮም ንጽባሒቱ ደይ ትረኣየሉ እንታይ ክዓብሰልካ እዩ? ዋላ 10 ላም ግበር እንዶ፣ 20 ላም ተገይሩ እኳ እዩ። ኣይተገበረን ኣይኮነን። ዝበዝሐ እየ ዝዛረብ ዘለኹ፣ ዝበዝሐ ግን ዋላ ሓንቲ ውጽኢት ኣይረኣናን። ካብ ነብሰይ ጀሚርካ ክሳራ ጥራይ። ሽዑ ኣነ ኣይጎራሕኹን። ሕጂ ግን ሰብ ስለ ዘይጎራሕኹ ኣነ ብኸምኣ ክትቅጽል የብላ፣ ክጉራሕ ኣለኒ ንሰብ፣ ክምህር ኣለኒ። ካብቲ ናተይ ሰብ ክመሃር ኣለዎ። ስለዚ ምግፋሕ ናብራኻ እዩ ደግፍሖ። ኣቕርጥው ኣቢልካ፣ ጽብብ ኣቢልካ፣ ለባም እንተኾንካ፣ ሽዑ እቶም ዝመጹ ኣዕሩኽትኻ ኣቑሑትካ፣ ትሕዝቶኻ ምስ ረኣዮ፣ ዋው እዩ ድብል። ተጨቢጥካ ኣብ ሓንቲ ኣንጎሎ እንዳተቐመጥካ ክንድኡ ውራይ ጌርካስ ጽባሕኸ ናይቲ ሓደ ገጽ ክትርኢ፣ ቴሌፎን ክትዓጹ፣ ኣብ ዘይተደልየ ቦታ ክትከይድ፣ ክትሃድም፣ ብዙሕ ነገር ብዙሕ፣ ሽዑ ብዙሕ ኣሎ። ነዚኣ ከይረኸብካያ፣ ውላድካ ከይረኸብካ ፋሕ ብትን። መን ደምጽኦ እዩ እዚ? እቲ ኣብቲ ቀዲምካ ዘይምሕሳብ። ኣቦኻ ክሕጎስ ደልዩ፣ ብኻልእ ኣሕጉሶ። ብውላድ ኣሕጉሶ። ተመሪዕኻ እውን እኳ ውላድ ክትረክብ ዲኻ ኣይትረክብ ናይ ፈጣሪ ነገር እዩ። ግን ብዝተኻእለ መጠን ብኡ ክትሕጉሶ ኣለካ። ስጋብቲ ድህብን ድኸልእን ካብ ሃለዎ ማለት እዩ። እቲ ገፋሕፋሕ ግን ንጽባሒቱስ ብጣዕሚ ኢኻ ትሓፍር። ክዕልሉኻ ከሎ ወይ ክትዕልል ከለኻ ምስ ሰባት፣ ሰኣን ከምዚኣ ምግባረይሲ መኪና ሸይጠ እኳ እየ ከምዚ ገይረ፣ ትካለይ ዓጽየ እኳ እየ ከምዚ ገይረ፣ ኣብ ባንኪ ነበራ ሕጉግ ኣቢለ እኳ እየ ተመሪዐ ይብሉኻ። ሽዑኸ? እሞ ሽዑ ነጢረ ዘሊለ ኣነ፣ ዝበሎ ካሜራማን ዘሊሉ፣ ኩላትካ ሽዑ ሶኒ ኣብታ ናይ ዕድመ ምስ ተረከበ ኢኻ ትመጽእ። ሳበይ፣ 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 ልብኻ እንዳኸደት፣ ልብኻ እንዳኸደት፣ ኣብ መንጎኡ እውን ገሊኦም ጥብ ድብሉ ኣለዉ። ይብሉ። ካብ ከምዚ ሕጂ ክንስወር ኣለና። ሓቅኻ፣ ካብ ገፊሕ ውራይስ ገፊሕ ሓዳር ይሓይሽ። ይሓይሽ፣ ብ10 ኢድ። መካረይ፣ መካረይ ዝስእኑሉ እዋን እኳ እዮም ሽዑ ዝበጽሑ። ገዛ ክራይዎ። ገዛኺ ጽንሒ፣ ገዛኻ ጽንሒ። ሓዳር ዘይኮነ። ስለዚ ገፊሕስ ገፊሕ እዩ ኩሉ ግዜ። ዋላ ትርፋ ኣለኻ። ተኽኢልካ ከኣ ኣይትሓዝለይ። ከምዚ ትገብርዎ ለባማት ኣብዚ እናሰዓል ከይድካ ትምርዖ። ምሻሎ? እቲ እኽለ ማይካስ ኣብኡ ከማን ጠፍእ። እናሰዓል ከይድካ ኣብ ካልእ ካልእ እውን፣ ካልእ ካልእ ኣለዉና። ድክሎ፣ ደቂ ስውኣት ኣለዉ፣ ካልኦት ኣለዉ። ኣብ ካምፕ መሳሊ ዝቕመጡ ኣለዉ። ናይ ድኻታት ከባቢ ኣሎ። ትሕጎስ። ሕጂ እዚኦም ሓደ ሓደ በላሕቲ ገብርዎ። እዚኦም ሕጂ ቀዲሞሙና። ብኩሉ ነገር እዚ ሕጂ፣ ቤላ ኸውን። በዚ እሶም ምሳኻ እዮም ንምርዓው ዘለዉ። ሓጎስካ ተኻፈልቲ እዮም። እቲ ትገብሮ ዘለኻ ኣበርክቶ እውን ፈጣሪ ዝፈትዎ እዩ። ድክሎ ቶርታ ምሳኻ ክበልዑ እዮም፣ ተኽለማይ ምሳኻ ክቋደሱ እዮም፣ እቲ ባዕኸ ድዩ እቲ ስዋ ምሳኻ ክቋደሱ። ሕጂ እዚ ብኩሉ ነገር በረከት ኣለዎ። ከምዚ እውን ምግባር ይከኣል እዩ። እንድሕር ሃሊካ ጸጋ፣ ካብ 20 ማይ ቤት እንዳሰዓል ድዩ ካልእ ከይድካ፣ እቲ ድኻ ዘለዎ ሰፈር ከይድካ ምስኦም ምውዓል እውን ሓደ ጸጋ እዩ። ኣብ ተዘካሪ ቦታት ምኻድ ይሓይሽ። እወ፣ ሓደ ጸጋ እዩ። ጽቡቕ። ከምዚ ክንብሎ ዝጸናሕና ንሰማማዓሉ፣ ርእይቶ ከም ምዃኑ መጠን ኩልና ኢና ክንድግፎ ዝግብኣና፣ ወላ ደቂ ኣንስትዮ ኮንካ ደቂ ተባዕትዮ፣ ብመጠን ስድራ፣ ብመጠን እቶም ናብራን ሓዳርን ዝምስርቱ ዘለዉ ሓደሽቲ መርዓውቲ እውን ኩሉ ርድኢታትና፣ ናብዚ ከብል ተስፋ ንገብር። ብፍላይ ድማ ኣብዚ ግዜ እዚ፣ ነብስና ከይነቐፍና ከይንሓልፍ ደቂ ኣንስትዮ ኢና ንውራያት፣ ቁሩብ ዓቐን ውስኽ ነብለሉ ዘለና። ምኽንያቱ ኣብ ወጻኢታትና ብዙሕ፣ ንሓትት፣ ብዙሕ ነውጽእ፣ ብዙሕ ንህልኽ እውን ስለ ዘለና። ስለዚ በዚ ኣጋጣሚ እዚ ዘቢብ ከም ጓል ኣንስተይቲ መጠን እሞ ድማ፣ ናይ ነዊሕ እዋን ተመክሮ ናይ ሓዳር፣ ከም ዘለኪ መጠን መሰረት ነዘን ብሕጂ ዝምርዓዋ ዘለዋ ወይ ድማ ናብራ ዝገብራ ዘለዋ ደቂ ኣንስትዮና እንታይ ምኽሪ ክትብየን ትደሊ? እዋ፣ ማስ ሞር ናብቲ ዘብረቕርቕ ነገራት፣ ናብቲ ዘሎ ሕጂ ዝተጋነነ ነገር ዘሎ፣ ኣድህቦ ናብ ከምኡ ክንገብር ከም የብልና ንብል ኣነ ብወገነይ ከም ዘቢብ። ብዝያዳሲ ብዓቢኡ ኣብቲ ሓዳር ምስ ኣተኻ ዘሎ መንፈዓት ናብኡ ደኣ ክትብል ኣለካ እምበር፣ ንሓንቲ መዓልቲ ንክትረኣየልካ ናይ ኣሽሓት ኣጥፊእካ ኩሉ ምስቲ ወጻኢታት ኣየድልን እዩ። ካብኡስ ቁጡብ ንበል ክብል እኽእል። እወ፣ እልይ ክንብለሉ ዘለና መንገዲ ኣለና ብሓቂ። እወ። እንታይ ድዩ ከምዚ ዝበለቶ ክውስኸላ? ጓል ኣንስተይቲ ሲ፣ ንዓኻ እያ ትምርዓወካ ደላ እምበር፣ እቲ ገንዘብካ ኣይኮነን። እቲ ገንዘብ ከኣ ናትካ ይጠፍእ ደሎ ብተዘዋዋሪ ማለት እዩ። ናትካ ናታ እዩ። ሕጂ እሳ ተሓጊዛትካ እሞ ዓቢ ነገር እዩ። ግደ ኣለዋ። እታ ጓል ኣንስተይቲ ግደ ኣለዋ። ምክንያቱ ንሜዝየም ኢላ ተኣዚዛ ንኣብነት ተምጺኻ፣ ሕሉፎት ክግበር ኣለዎ ተኢላ ክተምጺኻ፣ እንዲ ክሎ፣ ሸላማይ 20,000 ትህርትብ ኮንካ፣ ኮኮ ክስቶ ኢኻ ተምጽኦ ትብል ተኾይና፣ እስኻ ጋና ስለ ደይተጻረኻ፣ ዝኣዘዙት ኢኻ ትገብረላ። ኣይርድእካን እዩ፣ ፍቕሪ እውን ኣሎ። ስለዚ እሳ ተሓጊዛትካ ግን እቲ ወዲ ቀረባ እዩ ኮይኑ ይስምዐኒ ንዓይ። እተን ደቂ ኣንስትዮና ከዓ ናይ መጻኢ ትሪኣ ይሓይሽ። ዝዓበየ ዝጽበየካ ዘሎ ጎቦ ኣሎ፣ እቲ ናይ ሓዳር ጎቦ። እዚ ጎቦ እዚ ክትውድሆን ክትውድሆን ኣብ ምቑጣብ ካብ መጀመርያ ሓዳር እዩ። ድሕሪኡ ጸገም የብሉ። መንገዲ መሪሕካ እዩ። በዚ ተጋጭኻ ናብዚ ክትከይድ ኢኻ፣ ፈኢጥካዮ ኣለኻ። ቅድሚኡ ግን መዓት ዘይትፈልጦም ነገራት ኣለዉ። መዓት ዘይትፈልጦም ነገራት ኣለዉ። ስለዚ ንዓይ ክተብልዕኒ ደለኺ ወይ ንዓኺ እዩ ደብልዕ ደሎ። ዋላ ሓደ ኣይኮነን። ከምዚ ዝበልና ክነመስግና ወይ ከዓ ምስጋና እኳ ክንደየናይ ነቐፌታታት ክመጽእ እዩ። ካብ ከምኡ ግን መርዓ እንዲ ተደልዩ። መርዓ ማለት ቤሎ ኣይኮነን። መርዓ ማለት ላም ኣይኮነትን። መርዓ ማለት ጸኒዕኻ ምንባር። ከም ኣብርሃምን ሳራን እዩ። ምምካት እያ። ዲክሎ ጥሙይካ ድዩ ጽጉብካ ድዩ ምምካት እያ። እዛ ምምካትካ ኣብዚ ደጥፋእካዮ 200,000 መዓስ ኢኻ ትመልሶ? ወላ ኣዴኻ ተሓይልካ፣ ሰበይትኻ ተሓይልካ፣ እስኻ ሓይላ እውን። ግደ ግን ናይቲ ወላድን ናይታ ሰበይትን ክኸውን ኣሎ ማለት እዩ። እታ ሰበይትኻ፣ እታ በዓልቲ ቤትካ፣ እታ ትምርዖካ ደላ ኣብቲ ዘብለጭልጭ ነገር፣ ኣብቲ ድሃፍፍ ነገር ክትርኢ የብላን። በናኒ እዩ። ንሻዕ እያ። ሻዕ ዝበልናዮ ኢንተርነት ክትዝርጋሕ ኢኻ፣ መጺኡ ኣሎ ሎሚ። ዝርጋሕ ኢኻ፣ ቤላ፣ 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 ቤላ እዮም ድብሉኻ። ሓሚመ ኢልካዮ ሽዑ፣ ወላ ናይ ደገ ኾን፣ ወላ ናይ ውሽጢ ዓዲ፣ መን ይሕግዘካ? ወላ ሓደ። ዋ፣ ኣብ ጽጋብካ፣ ዋ፣ ኣብዚሕካዮ እኮ ኢኻ። እንደዚ ኢኻ ትበሃል። ስለዚ እተን ደቂ ኣንስትዮ ኸኣ በዚ ኣጋጣሚ ሕግዝ ኣብላና። ግርም፣ ሓቅኻ ኢኻ። ብዙሕ ነገር ክበሃል ዘለዎ ኣሎ። ብመጠኑ ግን እዚ እቲ ኣሰካፊ እንብሎ ዘለና ኣብቲ ሕብረተሰብ እውን ዝኣቱ ዘሎ ነገር ስለ ዝኾነ ከነልዕሎ ስለ ዘለና ኢና። ብሓፈሻ ድማ እዚ እንብሎ ዝጸናሕና ናብራኹም ሓዳርኩም ናይ 13 ዓመት ተመክሮ ሓዳር ቀሊል ነገር ኣይኮነን። ምስኡ ድማ ምስ ኣተዓባብያኹም መሊእካ ኸኣ ዝዓበኹሞ ቤተሰብ እውን ንናብራን ንሓዳርን ኣማሚቑ ክኸይድ ዝኽእል ቤተሰብ ክሳዕ ምዃኑ መጠን ብዙሕ ነገር ተማሂሩ ክኸውን ይኽእል ሰማዒና ተዓዛቢና ክብል እደሊ። ደጊምና ኣዚና ኢና ነመስግነኩም፣ ብጣዕሚ ኢና ነኽብረኩም። ሓዳርኩም የዳብሮ፣ እቶም ተወሊዶም ዘለዉ ውሉዳት ከኣኒ ኣምላኽ እስኪ ኣብዚሑ ኣፍርዩ ፍረ ጻምኦም ከኣ ኩሉ ንዓኹም ከኣ ፍረ ጻምኦም የዕኹኽኩም ክንብለኩም ንደሊ። የቐንየልና፣ ኣዚና ኢና ነመስግን፣ ክብረት ሃበልና። ጽቡቕ እሞ ውሉዳት ካብ ኣልዓልና ንውሉዳትና ድማ ካብ ተላለና ከኣ ኣቐድም ኣቢልና እስኪ ካብ ሞያኻ ካብ ውሉዳትካ ንሞያኻ ዝወረሰ ወይ ድወስድ ዘሎ ኣለካ ዶ ፊሊ? ወብልክዕ፣ ምክንያቱ ሙሉእ መዓልቲ ክትጽሕፍ ኢኻ ትውዕል ኣብቲ ገዛ፣ ፊልምታት፣ ተዋሰእቲ መጹኻ፣ ገለ እንድዩ። ሕጂ ኣነ ከምኡ ከም ደለዋ ኣይፈልጥን እየ ነይረ። ላዕለታት ሓደ መዓልቲ ግን ባዕላ ከምዚ ገይራ ስኢላ ገለ ግጥሚ ምጽያትለይ ማለት እዩ። ናይ ናጽነት ግጥሚ እዩ። ሽዑ ውሒጠ ኣነ ስቕ ኢለ፣ ንፍዕቲ ሕማቕ ኣይበልኳን። ከም ሰብ ግን ብዙሕ ሰብ ኣርእየ። ኣታ እዛ ቆልዓ ኣድፈና፣ ኣታ እዛ ቆልዓ ኣብሉኒ። እንታይ እዚ ናይ ሓቂ ኢለ፣ እወ። እንዳ ምስ ሸምደድኩዎ ምስ ከድኩ እንዳረኣኽዎ ግን ንዓይ እውን ገለ ክምስጠኒ ጀሚሩ። ሕጂ ኣብ ከም ተዋስኦ፣ እዚ ሳዕስዒት፣ እዚ ምሽምዳድ ግጥሚ፣ ዋላ እኳ ንሳ ኣይትጽሓፎ፣ ገለ ካብቲ ታለንት ርእየላ ኣለኹ። ሕጂ ኣብዚ ናይ ግንቦት 24 ኣነ እውን ኣብ ደለኹ ኣጋጣሚታት ናይ ኣሃዱ እንዳ ሱሳ ናይ ጉጅለ ባህሊ ጠርናፊ እየ ደለኹ። ኣብኡ እውን ሒዘያ ከይደ። ናይ 20 ሰነ ኣብተን በዓላት ምሻ ኣለዋ። ምክንያቱ እቲ በዓልቲ ዋላ እቲ ቆልዓ ክሳተፎ ኣለዎ። 20 ሰነ ማለት እንታይ ማለት እዩ? ግንቦት 24 ማለት እንታይ ማለት እዩ? ክንዮ እቲ ፌስቱ እቲ ካልእ ኸኣ። ስለዚ ኣብኡታት ገለ ገለ ዝሰኣለቶ ኣሎ፣ ስጋብ ሕጂ እኳ ኣይጸዓንክዎን። ምክንያቱ ሓደ ሓደ ግዜ ኸኣ እንታይ ትፈርሕ፣ ከይትሰክር ከኣ ትፈርሕ። ንእሽተይ ስለ ዝኾነት ማለት እዩ። እቲ ቪድዮ ተረኣያ ገለስ ናቱ ጽልዋታት ስለ ዘለዎ እምበር ከም ንፍዕቲ ተዋሳኢት ኮይና ትስምዐኒ በዚ ዝረኣኹዋ ማለት እዩ። ሳዕስዒት ትደግም ከኣ ዘረባ። ኣብዚ ዝረኣየቶስ ከምዚ ንላግጽ እንድዩ፣ እንዳረኣና ስላገጸለን ማለት እዩ። ዝዓበየ ነገር ግን ገለስ ኣለዋ። ገለ ኣብቲ ኣርቲስት ኣሎ ተውህቦ። ኣበይ እያ ክትዓልብ እዩ ተደልዩ ዘሎ ሕጂ? ኣነ ሕጂ ድደሊ ከም ፊልሞን ኣብ ሳዕሳዒት ኣይደሊ፣ ኣብ ተዋስኦ ይደሊ፣ ኣብቲ ግጥሚ ተዝምብል ንዓይ ደስ ምበለኒ። ጃስት መጽያ ገጢማ ጽባሕ ንግሆ ባዕላ እንተጽሒፋ ደስ ይብለኒ። ምክንያቱ እታ ኣነ ጽቡቕን ሕማቕን ዘሕለፍኩ ኣብ ተዋስኦ ክትሕልፍ ኣይደልን እየ ከም ወላዲ። ምክንያቱ ብዙሕ ጽቡቕ ርእየ፣ ብዙሕ ከዓ ሕማቕ ርእየ። እሱ ኣብ ጓለይ ክድገም ኣይደልየን እየ። ሕጂ ከም ጓል ኣንስተይቲ ከዓ ኣብ ተዋስኦ ከዓ ከም ጓል ኣንስተይቲ ክሪኦ ከለኹ፣ ምናልባት እቲ ህዝቢ ድብሎ ልክዕ ድዩ ኣይልክዕን ካልእ ኣርእስቲ ኣለዎ። ኣነ በዚ ዝረኣኽዎ ከምዚ ዓንተወይ ደልና ጽቡቕን ሕማቕን ግን ኣብ ጓለይ ይኹን ኣብ ካልእ ሰብ ከማን ክድገም ኣይደልየን እየ። ከምዚ ኢለ ካብ ገዛ ኣይምጽን እየ። ተዋሳኣይ ተዋስእኒ ኢላ ተመጺኣ ከዋስኣ እየ። ባዕለይ ግን ናብኡ ክደፋፍኣ ኣይደልን እየ። ተስዒራትኒ ዝገብሮ ነገር የለን። ኣብ መጻኢ ድረአ እዩ። ከም ፊልሞን ግን ኣብቲ ግጥሚ ክዝምብል ኣብኡ እየ ደፋፍኣ ዘለኹ። ጓል ክንደይ ዓመት እያ? ምምጽኤ ገለ ክንደይ ገይራ ኣላ? 12። 12። ናይ ዓመት ንዓይ ሂበያ። 11። ቦኽሪ ጓልኩም እያ። 11። እቲ ናይ ዓመታት ንዓይ ሂበያ። ጽቡቕ። እሳ እያ ትሕዘለይ። እወ፣ ቁጽርስ ደሓን። ቁጽርስ ትሓዞ። ቁጽርስ እያ ትሕዘለይ። ነዊሕ ኢና ሒዝናኩም፣ ናይ መወዳእታ፣ ናይ መወዳእታ እንዳበልኩ ጌና ዘይተወድአ ሕቶታት እየ ደምፀልኩም ዘለኹ ምስ ናይ ይቕሬትኡ። እስኪ ፊሊ፣ ከምቲ ኣዝዩ ብሉፅ ስራሓት እተፍርየልና መንእሰይ ከም ምዃንካ መጠን፣ ካባኻ ኣብ መጻኢ መደብካ እንታይ መደባት ኢኻ ሒዝካ ዘለኻ? እንታይ ኢና ክንጽበ እስኪ? ጽቡቕ እዩ። እቲ ክገብሮ ድኽእል እኒ ሕጂ ክዛረብ። ናይ መጻኢ መደብ ብዙሕ እዩ። ካብቲ ሕጂ ልዒልየ ዘለኹ ፍልይ ብዝበለ ካብቲ እቲ ተዋስኦ ቁሩብ ድኽም ኢለ። ምክንያቱ መብዛሕትኡ ግዜ ኣነ ባዕለየ ድምውል ነይረ። ባዕለየ ድሰርሕ፣ ንሳባና ከዓ ድሸይጥ ነይረ ማለት እዩ። ሕጂ ቁሩብ ደኺመ። ምክንያቱ ሓደ ግዜ እዩ በዚ ኣጋጣሚ ንሓደ ሰብ ፊልም ሒዘሉ ከይደ፣ ድሕሪ ኮረና ይመስለኒ፣ ሒዘሉ ከይደ፣ ረኣያ እሞ እዚኣ ናይ 6 ሰዓት ድያ ገለ እያ ነይራ ተኸታታሊ ሽዑ ዝጀመረሉ እዋን እዩ። እዚኣ ረኣያ እሞ ዋጋ ንሰማማዕ ኢሉ። እንታይ እያ? ሲሪየስ? ባእታ ፊልሙን መስዓቕ ዶ ይፅሕፍ ኢልኒ። መስዓቕ ኣብቲ ዛንታ ኣሎ እንዶ ባዕሉ። ሕጂ ኣነ መስዓቕ ጥራይ ናብ ላግፂ ድዩ ተቐይሩ ኢለ እየ። ድሓር ኣብቲ ዛንታ ወላ ቅድሚ ሕጂ ማሕላ ሰሪሐ ነይረ፣ ምስ ራጃ ኮይና ማለት እዩ። በላይነሽን መብራህቲ ሰሎሞን ዝሰርሕዎ ሲ ኣብ ሲኔማ ምስ ረኣኽዎ ሰብ ስሒቑ። እሱ እቲ መስዓቕ ኣብቲ ዛንታ። እሞ ኢለዮ ሽሙ ብዘየገድስ ናይ ሓደ ኮሜድያን ደስሕቕ ሰብ ማለት እዩ፣ ናቱ ዓዲግዎ። እቲ ሲረስ ተደርብዩ። ሕጂ ከምዚ እናኾንኩ እንዳተገለልኩ እንዳበልኩ እንዳበልኩ ኢደ ሂበ ማለት እዩ። ኢድካ እኳ ይወሃብኒ ንግዜኡ ግን ተዓቂበ ኣለኹ ማለት እዩ። ትወስድ። ወሲደ እወ። እዚ ፒሮ ኣይሰቐልኩን። እወ ግድን ኣይስቀልን እዩ ፒሮ። ናብ ምንታይ እየ ግን ሕጂ ኣነ ዝያዳ ኣተኪረ ዘለኹ? መጀመርያ ናብተን ዞባታትና ኣብ ሸዊ ማለት እዩ። ሸዊ እየ ዝሰርሕ ዘለኹ ሕጂ። ዞባታት ሕብረ ብሄር ኣስመራ ጥራይ ድያ ናይ ጋዕዳ ዘለዋ? ትግርኛ ጥራይ ዲኸ ናይ ጋዕዳ? ኣይኮነን። ጋዕዳ ማለት ሱዳን እዮም ኢሎምና። ከምዚ ሓቢርካ ምዕላል እዩ። ከቢብካስ ገለ ሓቢርካ ምዕላል እዩ። መጋርያ ጌርካ ገለ መለ እዩ። ሕጂ ግድን ድዩ? ስለዚ እዚኣ ንዓይ ከም ፊልሞን ነብሰይ ተንኪፋትኒ። በጋጣሚ ከረን ቤኒፈር ምስ ከድኩ፣ ብስራሕ ምስ ከድኩ ማለት ምስ ቤኒፈር ናይ ዋልታ ኣዋርድ ገለ ነይርዎ፣ ንተሓገዝ ገለ ተባሂልና ተፀዊዐ ማለት እዩ። ሽዑ ርእየ እንታይ ክገብር ኣለኒ? ከረን እንታይ እያ? ቅድሚ ሕጂ ቅድሚ 13 ዓመት ከይደያ ነይረ እየ ኢለ ኣብቲ ሸው ኣድሂበ ማለት እዩ። ብጀካ ሰለስተ ብሄርሲ ኩሉ ተጠቂመሉ። ኩናማ ብኽራር፣ ብሌን ብኽራር፣ ሳሆ ብኽራር፣ ብኽራር። እታ ኩራር ንኹሉ እያ ትውክል። ሕብረ ብሄራት ማለት እዩ። እዚ ሓደ ጽቡቕ ነገር። ድሓር ወዲ ኸረን ክሪኦ ከሎ እንታይ ይስምዖ? ወዲ ኸረን ሲ ብኸረን ዘይሓለፈ ኸኣ የለን። እንተ ብሳዋ ንበሎ፣ እንተ ብገለ ንበሎ፣ ከረን ሲ ንኹሉ ከረን። ጽባቐ እያ። እዋ፣ ስለዚ ካልእ እውን ከምኡ ሓጋዝ እውን ከይደ እየ። ተሰነይ መደብ ኣሎ፣ ኣብ ቁርደት እውን ከምኡ ማለት ሲ ይንጸፍ ኣሎ እቲ መደባት ማለት። ስለዚ ከምኡ እንተኾነ ኸዓ ሓይሽ። ሓደ እቲ ኣየድካምን እዩ፣ ፉስ ዝበለ ስራሕ እዩ። ንስኻ ኸዓ ምህላውካ ተረጋግጽ። ድሓር ብቕዓትካ ኸዓ፣ ካልእ ብቕዓትካ እንታይ እዩ? ንሰብ ተዛረብ፣ ከምዚ ንስኻ ሕጂ ትገብር የለ፣ ከምኡ እውን ትገብር። ካልእ ብቕዓትካ እዚ ተጥሪ። ካልእ ብሄራትካ ትላለ። ስለዚ ምእኽል ብዝበለ ሲ ኣብቲ ሸው እየ ኣድሂበ፣ ናብኡ እየ ኸዓ ክጸቅጥ። ስጋብቲ ዘመነ ፊልም ድመጽእ ማለት እዩ። ግርም። እወ፣ ዘበኑ ይምጻልና እዩ። እወ። ትጽሊ ብሓቂ። ንትገብሮ ዘለኻ ስራሓት ድማ ኣብ ዓወት ክትበጽሕ፣ ከምቲ ናይ ቅድሚ ሕጂ ስራሓትካ ብዓወት ክንሪኦ ኸዓ ኣሜን። ተስፋ ንገብር። ጽቡቕ። ዝኸበርኩም ተኸታተልትና፣ እዚ ተመክሮ ሰብ ሓዳር ኣብ ህድሞና ነባሪት ክቐርበልኩም ዝጸንሐ ናይ 13 ዓመት ኣዝዩ ምዉቕ ክቡር ዝኾነ ሓዳር ተመክሮ ዘለዎም ስነ ጥበበኛ ፊልሞን ንጉሰ ምስ በዓልቲ ቤቱ ወይዘሮ ዘቢብ ኢና ውዒልና። ብዙሕ ነገር፣ ኣዝዩ ብዙሕ ጠቓምን ነገር ቀሲምኩም ክትኮኑ ተስፋ ይገብር። ኣብ ካልእ ትሕዝቶ ብኻልእ መደብ ክንራኸብ ኢና። ቅድሚኡ ግን ንስኻትኩም ንትህብዎ ርእይቶታት እንዳተመርኮስና ነዚ ስራሕ እዚ ስለ ነዳልዎ፣ ርእይቶታትኩም ሓበሬታትኩም ከኣ ክትህቡና በዚ ኣጋጣሚ እዚ ንምሕጸን። ንዘለኩም ነቐፌታ ይኹን ሃናጺ ርእይቶ እንዳተመርኮስና ድማ ስራሕና ክነደንፍዕ በዚ ኣጋጣሚ እዚ ቃል ክንኣትወልኩም ንደሊ። ኣብ ዝቕጽል ዘሎ እዋን ብኻልእ ትሕዝቶ ብኻልእ መደብ ዘሐጉሰኩም ክንመጽእ ተስፋ ንገብር። ንዘለና ትሕዝቶታት ድማ ሼር፣ ኮመንት፣ ሳብስክራይብ እናገበርኩም ከተዕብዩና ከዓ በዚ ኣጋጣሚ እዚ ንምሕጸን። ኣብ ዝመጽእ ዘሎ ትሕዝቶ ብኻልእ ክንራኸብ ኢና። ክሳብ ሽዑ ግን ሰላም፣ የቐኒልና። የቐኒልና። ክብረት ሃበልና።